ኣመሰግናለሁ። الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? እንሻላ ብኸይር። من زمان، من زمان። እስኪ ኣቕሪበዮ ዶ? ኣህላ ወሳህላ። እስከ ሸር ሸር በሉልና። ሪካ፣ ከመይ ደሓን ዶ? መርሓባ፣ ኣህለን ወሳህለን። من زمان። ቡን ክነስትየኩም ዶ? ማይ ወቃዕ ኣሎ ኣብ ኣዲስ። ቡን ክነስትየኩም፣ ሰላም ዓለይኩም ክንብለኩም ኣቲና። كيفكم يا جماعة? እንታይ ኣሎ ሓድሽ ነገር? እስከ እተው ሰላም በሉና። እዚኣ ቡን ስጋብ ንቐልዋ። ማይ ክወቃዕ ጸኒሓ ኣውሪደ ነይረ ቪድዮ። وعليكم السلام، أهلا وسهلا. كيفكم? ደሓን ዶ? ደሓን፣ ኣልሓምዱሊላህ፣ ደሓን ኢና። ጠፊእና። ሶሻል ሚድያ ገዲፍናልኩም። ከመይ ኣለኹም? ናፊቕናኩም፣ ናፊቕናኩም። مشتاقين، مشتاقين። ጽቡቕ ኣለና፣ ኣልሓምዱሊላህ። ከመይ ዓለም ከመይ ትኸይድ ኣላ? እንታይ ይርከብ ኣሎ? እስኪ ንዑ ኣዕልሉና። دردشة بس። ንሕና ኸኣ ናህና ኩነታት ክነዕልለኩም። ከመይ ኣለኹም? ናይ ደብረጽዮን ወላ ኣነስ ረሲዐዮም፣ ወላ ደብረጽዮኖም ወላ ጌታቸውም እንታይ ከም ዝርከብ ዘሎ ብኣቶም ምንም ዝፈልጦ የብለይን። ዝገርመካ ኣብኡ ኣለኹም ንስኻትኩም ስጋብ ሕጂ። ኣላ ምስተዓን። ኣነ ብዚ ቡን የፍልሕ ኣለኹ፣ ርኢኻኒ? ጌታቸው የለ፣ ደብሪጽ የለ፣ ወዲ ኣፎም የለ፣ ገለ የለ። ንሕና ኣብ ቆልዑ ምዕባይ፣ ኣብ ስራሕ ኢና ዘለና። ንስኻትኩም ጋና ብሃለውለው ኣለኹም ማለት እዩ። እወ። ኣነ ናተይ ክነግረኩም እንታይ ከም ዝገብር ዘለኹ ንዑ እተው። ኣዲስ ወላሂ ብጣዕሚ ጽቡቕ ኣሎ። ርኢኻ ማይ ይወቃዕ ጸኒሑ፣ ሕጂ ኣውሪደልኩም ነይረ ከማን ቪድዮ ክትርእይዎ። እስከ ናበይ እየ ክገብሮ? ኦይ፣ ኦይ። ኦይ፣ ኦይ፣ ረሲዐዮ ከማን እቲ ናይ ቲክቶክ ከመይ ከም ዝሰርሕ ርኢኹም ዶ? ማይ ይወቃዕ። ማይ ይወቃዕ ኣሎ። ቀሪበ ይርእየኩም ዘሎ፣ ረእይዎ። ማይ ማሻኣላህ ኣየዕረፍናን። ድምፂ እውን ሰምዕዎ ኣለኹም። وعليكم السلام حبيبتي، وعليكم السلام ورحمة الله وبركاته። ንዑ እዚኣ ቡን ርኢኹም? እዚኣ ነጭነኩም ቡን። ነዴታትና ክንመስል። ምስ ኣረግካ ዶ ነዴታትካ ኣሎ እዩ። ቀደም ዝሓለፈ ነይረ፣ ነይረ ዘፍላሕ። ወላሂ وحشتيني بالأكثر أم عبدي، الله يسلمك። እስከ ንዑ ادخلوا سلموا علينا، تعالوا تكلموا، دردشوا معانا. والله اشتقنا لكم. ሓንሳእ ሓንሳእ እቲ ዋጭዋጭ ናይ ቲክቶክ ይናፍቐካ እዩ። وعليكم السلام ورحمة الله وبركاته. أهلا بيك. تفضلوا، تفضلوا. እንታይ ሽሙ ስደዱ። ሰደደ ሰብ ኣሎ? ወላ ሓደ የለን። እንታይ ደኣ ፈሪሕኩም ደኣ? ሰላም፣ ሰላም፣ ሜሮን። ኩልኹም ሽም ከይጸዋዕኩም። እስከ እተው፣ እተው። ሃይ፣ ሃይ። جماعة السويد ከመይ ኣለኹም? الله يسلمك. من هي تقول أنا مبسوطة؟ شوف وجه، حبيبة قلبي، الله يسلمك. وأنا أكثر، الله يسعدك። እስከ እተው ቁሩብ ዋጭዋጭ ኣብሉልና፣ ኣዕልሉና። መን ዳ እዚ ፍረ ህይወት፣ ፍረ ህይወት ክእትዎ መን እዩ ሰዲዱለይ ድዩ? ናይ ቢድኢን እዩ ዝብል ዘሎ። ኖ ኖ፣ እዚኦም ናይ ፕሌይ ጌም ገለ መለ ኣነ ኣይክእሎን እየ፣ ኣይፈልጦን እየ ናይ ጌም። እሺ፣ ሎማዓንቲ ኢትዮጵያ 2017 ኣቲና፣ ሰሚዕኹም ትኾኑ ኢኹም። ሓድሽ ዓመት። ሓቢብቲ፣ ሓቢቢ፣ መን እዩ ማማ ይናፍቕ ትብል ዘሎ? ረቢ ምስ ማማኻ የራኽብካ መዓረይ ወይ መዓሪተይ። ቆልዓ ጓል ተኾንኪ ወዲ ተኾንካ ረቢ ምስ ቤተሰብኩም የዋጅሃኩም፣ የራኽበኩም ኩልኹም። ዝናፈቐ ምስ ዝናፈቐ፣ ምስ ዝናፈቕ ቤተሰቡ የራኽቦ። ኣህለ ወሳህላ። መርሓባ። እንኳዕ ኣተኹ ጓለይ። በይነይ ረሲዐዮ እኮ ናይ ቲክቶክ በይነይ ምዝራብ። السلام عليكم أستاذة سعاد. أهلا وسهلا. حبيبتي حبيبتي፣ እንዴት ነሽ? ወላሂ ሳይሽ ደነገጥኩ። አለሽ እንዴ? ኣለሁ ኣለሁ። ወላሂ العظيم طبعا ደህና ነኝ حبيبتي። በፌስቡክ ነው طبعا። እሙ ሙባረክ ታውቂኛለሽ። ደህና ነሽ? አልሐምዱሊላህ። ይሰልም። እንዴት ነሽ? ደህና ነሽ? አልሐምዱሊላህ حبيبتي፣ ደህና ነኝ ደህና ነኝ። عمري አንቺ እንዴት ነሽ? ምክንያቱም እዚህ ስራ ስለበዛኝ አልቻልኩም ላይቭ መግባት ምናምን። ምንም ወላ ዩቲዩብ ወላ ፌስቡክ ወላ ቲክቶክ አልገባሁም። አይዋ፣ أهم شيء ጤናሽ ብቻ፣ ሰላም ሁኚ። አልሐምዱሊላህ። ሰላም ናችሁ እናንተ? እኔ ኢትዮጵያ ነው ያለሁት። ዝናብ ማሻአላህ ነው፣ ደስ ይላል። ብርድ። ማሻአላህ ማሻአላህ። من زمان ከሄድሽ ወላ አሁን ነው? አመት፣ አሁን ኦክቶበር አመት ላደርግ ነው። እኮ ያኔ እንደሄድሽ ማለት ነው። አልተመለስሽም? አልተመለስኩም። በቃ ተመችቶሻል ማለት ነው። አልሐምዱሊላህ አልሐምዱሊላህ حبيبتي። ቤተሰብ በሙሉ ደህና ነው? ሀገር ሰላም ነው ሁሉ? ጨመርኩለት። አራት ልጅ አሉኝ፣ አምስት ልጅ አሉኝ አሁን። ማሻአላህ ማሻአላህ። አላህ ኢንሻአላህ። ወላሂ ሚጦ ማሻአላህ። አላህ ያሳድግልሽ፣ አላህ ያሳድግልሽ ኡስታዛ ሱዓድ። ያ አላህ፣ ሳይሽ አልሐምዱሊላህ። ወላሂ ሳይሽ እንዴት እንደሆነ አላውቅም። ቶሎ ብዬ ነው የገባሁት ወላሂ። አላህ ይሰልም። እኔ ደግሞ እስኪ ዛሬ ቡና እያፈላሁ ዝም ብዬ ሰላም ልበላቸው ጠፋሁ። ማሻአላህ ማሻአላህ። جو እኮ حلو، جو حلو مرة። በጣም ነው የሚያምረው ከውጭ ስታሳይን። አሁን ግቢው ራሱ ይጀነን። ማሻአላህ ተባረከላህ። ደስ ይላል። አላህ ይሰልም። እንትን ትናንት የአሲያ ቪዲዮ ምናምን ወርዶ እያየሁ ነበር። ብዙ የተንጫጩ ነበር። አላየሁም። አላየሽውም? ወላሂ አላየሁትም። የሆነ ፎቶ ሰጥታ እንደም ወጥቼ ልናገር አስቤ ነበር፣ አልቻልኩም እንጂ። አሃ፣ ስለምን ነበር? እኔ እንጃ፣ ፈትዋ ሰጥታ የሆነ ነገር በዛ ጉዳይ ነው የተቆጡ ነበር። ወላሂ እኔ አላውቅም፣ ወላሂ አላየሁትም ኡስታዛዬ። እኔም ብዙ ስለማልከታተላት ግን አጋጣሚ ሌላ ሰው ሲናገር ነው የሰማሁት። አይዋ ይሆናል። እኔ እንጃ ወላሂ አላየሁትም፣ የእሷን አላየሁትም። ምን አንቺ የት ነሽ? አብሽር እንግዲህ። ኢሮብ ነሽ ወይ? እኔ ሳዑዲያ። እንዴት ነው ሳዑዲያ? ምን አለ አዲስ ነገር? ነኝ። ቆንጆ ነው። ሰላም ነው። አሁን ምንም የለም፣ ሙቀት ብቻ። ሙቀት፣ አሁን ኃይለኛ ሙቀት ነው ያለ አይደል? አዎ ወላሂ ሙቀት አለ ወላሂ። አልሐምዱሊላህ ብቻ አልሐምዱሊላህ على كل حال። እዚህ የኢትዮጵያ ወይዘር እኮ በጣም ነው ደስ የሚለው ጀው። ዋው አሁን እኮ ወይኔ ስታሳይ ነበር እንጂ ፀሐይ ግን ትንሽ አልነበረም። እኔ ደግሞ ፀሐይ ስለምፈልግ። በጣም ነው ግን የሚያምረው አየሩ የሀገራችን። አሁን ግን ወደ ፀሐይ እየገባ ነው። ማን ሀገራችን። ሰላም አላህ። ቢሆንም ፀሐዩ እንደዚህ አይሆንም። እዚህ ሀገር እኮ ሙቀቱ ኡፍ ኡስታዛ፣ ሙቀቱ እኮ እንዴት መሰለሽ፣ ወላሂ በጣም እኮ ነው። ከባድ ነው። ግድግዳው ከጋለ ቶሎ አይቀዘቅዝም። ሙከየፍ ብታደርጊ ምን ብታደርጊ በጣም እንትን ነው። አልሐምዱሊላህ ደህና ነው። አሁን ክረምት እየወጣ ነው አይደለ? ኢትዮጵያ በቃ አለቀ፣ ክረምት አለቀ። ትንሽ ይቀረናል። አዎ መስከረም። እስኪ አላህ ለሀገራችን ያብቃን ሁላችንንም ኢንሻአላህ። ሰላም ደግሞ አላህ ያምጣው እንግዲህ። ጦርነት ይላሉ፣ ምን ይላሉ አንዳንድ ጊዜ። አላህ ይጠብቀን፣ አላህ ይጠብቀን እንደው ከሸሩ ሁሉ። እነ ግብጽ ደግሞ የተንጫጩ ናቸው። አላህ ያርቅልን አቦ፣ አላህ ያርቃቸው ወደዛ። አሚን። ሕስድ እኮ ነው፣ ሕስድ ሕስድ ነው፣ ሌላ ነገር አይደለም። ምንም አዎ። በጣም። እኛ ብቻ እንጠቀም እያሉ ናቸው። ኧረ بينهم في نحرهم يخلونا ንሕና፣ ይተውን እኛን በአላህ። ሌላ የሚያሳስብ ነገር ይስጣቸው። ወላሂ ይበቃናል። አሁንስ ወላሂ ይበቃናል። እንረፍ ትንሽ፣ ሰላም ይሁን ሀገራችን። አሚን አሚን። ወላሂ ያለ ሰላም ምንም ትርጉም የለውም። በጣም ወላሂ። አልሐምዱሊላህ ብቻ። አልሐምዱሊላህ። የገባ ሰው አለ አዲስ፣ ተስፈኛ። ሰላም ነው። አዎ ተስፈኛው ነው የሚለው። አሰላሙ አለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኡስታዜ፣ ከመይ ኢኻ? ደሕና ዲኺ? አልሐምዱሊላህ። كيف الحال? ከመይ? ኣለና ኡስታዝ ሓቢብቲ። እንታይ ጠፊእኺ? ጠፊኤ። ስራሕ በዚሕኒ። ወላሂ ላይቭ የለኺ፣ ኣይንርእየኪ ኣለና። እወ ላይቭ ክንደይ ገይረ ኣተኹን። እሞ ዓብዲ እንትን ሚት ኣርጊ። ኣንቲ የተመላለሰ ነው። ጀዛኪላህ ኸይር። እወ ጠፊኤ፣ እንታይ መስለካ፣ ስራሕ እንድየ ኮይነ ብዙሕ ኣይኣተኹን ላይቭ። ኡስታዝዋ ኸዚ ላይ ዙና ኣክሱም መስጊድ ምናምን ሪኸ ነርኺ፣ እድሪስ ብቐዳማይ ሸር ገይረልኸ ነይሩ፣ ሸር ላገሩናልኸ ነርና ምምፃዊ ኢኺ። እወ ነጊሩኒ፣ ደዊሉ ነጊሩኒ፣ እስኪ ክኣቲ እየ እሞ ንኢ ክንነግረኪ ኢና ኢሉኒ፣ ቆፀራ ገይሩ ክንገብር ኢና ኢሉኒ፣ ኣይገበረለይን። ምስ ወዲ ሽረ እንዳተዛረበ ግን ሰሚዐዮ ነይረ። ወዲ ሽረ ሽዑ ከማን ኣብቲ ፅሑፍ ንወዲ ሽረ ፅርፍ ኣቢለዮ። ወዲ ሽረ ብጣዕሚ ብጣዕሚ ናብ መጨረሻ እናዲድና በጊዕናዮ ኣብኡ ሪእኽዮ ብጣዕሚ ለሕዝነካ እሱ ሃም እንትን ፍትሒ ለክሱም መስሚል እንዳበለ ሃም ለይምልከቶ ሪእኽዮ ሃም በጊዕ ኮፍ ኢሉ ብጣዕሚ ለሕዝነካ ነገር። እወ ንሱ ንእስልምና ምንም ክንዲዚኣ ቅንጫ ይብሎን እዩ። ወዲ ሽረ ካብ ቀደሙ ካብ መጀመርታ ኣትሒዙ ኣነ ክንደይ ይበኣሶ ነይረ እየ። ኣፉ እኳ ተዝሕዝ ፅቡቕ ነይሩ። ግን ስቕ ኢሉ ንዓኣቶም ክሕጉስ ኢሉ ሲ ሕማቕ እንታይ ሽሙ ዘርኢ ብጣዕሚ እዩ ዘሕዝነካ። ንሕና ክንደየናይ ኣስላም ወየ ወፂኦም ትዛረቡ የብልናን ሲ ተረኺቡ ተተባሃለ ከዓስ እዚ ከዓስ ሓደ ኣምስሎ ንዓኣቶም ክሕጉስ ዘይገብሮ ነገር የለን። ግን ዘኽብርዎ መሲልዎ እምበር ኣየኽብርዎን እዮም። በተኣምር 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 ናብ መጨረሻ ውድቀቱ እኮ ባዕሉ ህንደይናይ ፈራሕ እዩ እኮ እዮም ልብልዎ መጨረሻ ላይ ተረዲእኒ። ፈራሕ እስላም እዮም ክብልዎ። ባዕልኻ ዶ ትዋረድ ኢኻ ወደይ? ሓቂ ሓቂ። ምክንያቱ እንታይ መስለካ፣ ወላ ፀላኢኻ ሓቂ እንድሕር ትዛረብ ሓቂ ትገብር ተኾንካ የኽብረካ እዩ ብውሽጡ ዋላ እኳ ተዘይኣመነልካ። ተረዲኻኒ? ንሳቶም ከዓ ሓቂ ተዛሪብካ ክትከይድ ከለካ ብጣዕሚ እዮም ዘኽብሩኻ። ንሕና ምስዚ ኩሉ ኣነ ሕጂ ምስዚ ኩሉ እንታይ ሽሙ እንዳበልኩ ወላሂ ክነግረካ ኣይክእልን። ብቐዳማይ ኣብ መግረሽን ከይደ ነይረሲ ረኺበየን ተጋሩ እየን ኣብኡ ዝሰርሓ ማለት እየን። ወላሂ ከመይ ተቐቢለናኒ ክነግረካ ኣይክእልን። ይፈልጣ እየን፣ ይከታተላኒ እየን፣ ኩሉ እንታይ ከም ዝዛረብ ይፈልጣ እየን። ግን በቃ ንስኺ ጓል ዓድና ብጣዕሚ ኢኺ ተኹርዕና፣ ብጣዕሚ እዩ ደስ ዝብለና። ምክንያቱ ንመሰል ክትሓትት ከለኻ ንመሰል ዝሓትት ሰብ ዝኣምን ፍትሓዊ እንድሕር ኮይኑ ከዓ ኣይፀልአካን እዩ። ክርስትያን ይኹን ካሊእ ይኹን ኣንሕና ክርስትና ፅልኣት የብልናን፣ ናይ ሃይማኖት ፅልኢት የብልናን። ረብል ዓለሚን እውን ኣይፈቕደልናን ክንፀልእ። ንሕና ግን መሰልና ይከበረልና፣ ኣብ ትግራይ መሰል ኣይተኸበረን ኢና ዝበልና እምበር ካልእ ኣይበልናን። ሕጂ ነዚኣ ንኸይብል ሲ ንሳቶም ዝፈትውዎ መሲልዎ ወፂኡ ዘይበሃል ይዛረብ። ዝገርመካ መሕዘን እዩ። ዝገርመክ ነገር ማለት እዩ ኡስታዝ፣ ብቐዳማይ ኣብ ዝኾነ ገዛ ነርና ሲ እወ። ብዛዕባ ሃሙንታት ነገር ወግዒ ጀሚርና ምናምን። ይቅርታ ከረዳእ እሞ ዓብዲ፣ አንድ ሰው ያለ የሙስሊም ትግራይ የተበደለ ሙስሊም ሆኖ ከሌሎች ሆኖ የማያምንና ብዙ መጥፎ የሚናገር በዛ ነው የተናገርነው። ኡስታዛ እሰማዓለሁ፣ እሰማዓለሁ፣ ኣብሽሪ፣ እሰማዓለሁ፣ ኣብሽሪ። እወ እወ። እወ ቀጽል። እና ኡስታዝዋ ሃሙ እዮም ላዕል ነይሮም ብዛዕባ ሙስሊም ትግራይ ፍትሒ ምናምን ኣክሱም ብቻ የኾነ ሲጀመር ላይ ፍትሒ ለድልዮም መጀመርያ ዝዋና ቀንዲ ኣክሱም መስጊድ ጥቅለና በይ ብኣጠቃላይ ሙስሊም ትግራይ ፍትሒ የድልዮ ምናምን ገላልና ኣብዚ ነገር እዚ ቀንዲ ነገር እዚ ለኢ ሒዝክዮ ዝነበርክ ለኢ ሓቂ ጀዛኺ ረቢ ይክፈልኪ ኡስታዝ ወያ ተረዲከኒ ስኺ ካብ ላይ ምስ ጠፋእኺ እዚ ነገር እዚ ዝሒሉ ጠፊኡ እዩ ነይሩ ተረዲክኒ። እወ። እንታይ ዝመስለካ እሞ ክቡር ሓወይ፣ ሓደ ሓደ ግዜ እንታይ ትሓስብ መስለካ? ናይ ሙስሊም ትግራይ ወይ ኣነ ነቲ እስልምና እየ ስለ ዝከላኸል እየ እምበር ንሙስሊም ትግራይ ኢልካ እንድሕር ኮንካ ገደል እዩ ዝእትወካ። ሓደ እቲ ፅቡቕ እንታይ ይመስለካ? ንሊላህ ኢልካ ክትሰርሕ ኣለካ። ካብ ረቢ ኢኻ ትፅበ። ካብ ሙስሊም ትግራይ ዋላ ካብ ሙስሊም ኢትዮጵያ ኣይኮንካን ትፅበ፣ ካብ ረቢ ኢኻ ትፅበ። ግን ካልእ ሙስሊም ኢትዮጵያ ሓቦ ኣለዎ፣ ተረዲእካ? ሓቦ ኣለዎ። ወላ እዩ እንዳሞተ፣ ወላ እንዳተፀረፈ፣ ወላ እንዳዝተበደለ ነቲ ዲኑ ሲ ቅይር ኣለዎ። ኩሉ እስላማይ ናይ ኢትዮጵያ ካብ ጫፍ እስካብ ጫፍ ኢላ ሙስሊም ትግራይ። ኣነ ብጣዕሚ እዩ ዝገርመኒ። ማለት ኩሉ ከ ኣጠቓሊልና ዘይኮነሲ ኣብ መብዛሕቱ በሎ፣ መብዛሕቱ ኣብ ምንታይ ይርከብ ተበልካዮ ሙስሊም ትግራይ? ኣብ ጓይላ፣ ኣብ መርዓ፣ ኣብ ስዕስዒት፣ በቃ ዘልኣለም ዘልኣለም ብከምዚ እዩ ዝፍለጥ። ሙስሊም ኤርትራ ንኣብነት ይሓምም ብዲኑ፣ ኣምሓራይ እስላማይ ይሓምም ብዲኑ፣ ካልእ እስላማይ ይሓምም ብዲኑ። ሙስሊም ትግራይ ግን ብጣዕሚ ብጣዕሚ ውሑድ ውሑድ፣ ማለት በፃብዕቲ ዝቁፀር ተዘይኮይኑ ሲ መብዛሕቱ ኣጠቃላላይ ሲ ኣጠቃሊልካ ክትሪኦ ከለካ ንእስልምና ደንታ የብሉ። እንድዕሉ እቲ ታሪክ እቲ ወፅዓ ድዩ ከምኡ ገይርዎ ወላ እንታይ እዩ ከምኡ ገይርዎ? ኣነ ሓደ ሓደ ግዜ ብጣዕሚ እዩ ዝገርመኒ። ምክንያቱ ንምንታይ እዩ ከምዚ ኮይኑ ዝብል ሕቶ ኣለኒ። ኡስታዝ ዋሱ ሓሚድ ኢል መስለኪ ሓደ እዚ ትብልዮ ኣለኺ ትኽክለኛ። ዝወፅዓና ዙ ኣተሓሳስባ ለዓወዮ ሓደ ዙ ሙስሊም ትግራይ ዓደይ ይነብር ኣለኹ ኢሉ የኾነ ልሓስብ ኣብ ርእሱ ሃምዚ ዓዲ ክስታን ሃምዚ ፅግዕተኛ ኮይኑ ልነብርሉ ዓይነት ኣተሓሳስባ ልሓስብ እንዮ። ካልኣይ ለኢ ብደንቢ ስራሕ የተሰርሖ እዩ። እዚ ነገር እዚ ሙስሊም ትግራይ ልምንቃሕ ኣብዚ ኸዝታት እዩ ንእሽተይ ተጀሚሩ። ይርሓሙላህ ረቢ ይርሓሙሉ ብል ዓብዱልውሃብ ምናምን ንእሽተይ ነይሩ እምበይ ኸዚ ለኢ ዓብዪ ስራሕ ልፅበ ምንቃሕ እዩ። ኩሉ ነገር ለንቅሖ ሶሻል ሚድያ ባይዘወይ ልንዓቕ ነገር ይኾነ ብጣዕሚ ዓብዪ ተፅዕኖ ዘለዎ ነገር እዩ። ሶሻል ሚድያ እዩ። ትኽክል። ሙሉእ ሙስሊም ትግራይ ኣንቂሕኻ የኾነ ኣክሱም መስጊድ ካሊእ ነገር ለይንገረሉ ተኣምር የለይ። ብስነ ስርዓት እንድሕር ኩለና ነቂሕና ሃምሉ ወዲ ሽረ ዓይነት ነገራትና ዲና ላተነኸአ ጉም ልብል ለይኾንና ነገርና ኩለና ዲን ኣስተዋፅኦ ንገብር ኩለና ብሓደ እንድሕር ቆይምና ምንም ዓይነት ዓብዪ ደረጃ ለይንበፅሖ ተኣምር የለይ። እወ ተረዲኤካ። እንታይ ድዩ መስለካ እሞ ኣነ ዝብለካ ዘለኹ ማለት ሲ ብንእሽተይ ቢኹም ይዕበይ ይንኣስ ሲ ኩሉ እስላማይ ቀርኒ ኣፍሪቃ ዘሎ ሲ ብዲኑ እንዳሓመመ ሲ ንምንታይ እዩ እቲ ናህና እስላማይ? ኣነ እኮ ልክዕ ከምቲ ጓይላን መርዓን ዝኸዶ ዝግደሰሉ ነቲ እስልምና ፍርቂ ፍርቂ ከምኡ እንተዝህብ ነይሩ እኮ፣ ብሕልፊ ብደቂ ተባዕትዮ ክትርኢ ከለኻ ከዓ ኣይትረክብን ኢኻ። ደቂ ተባዕትዮ ብዙሓት ኣክቲቭ ኮይኖም፣ ምክንያቱ ንሳቶም ኣብቲ ሕብረተሰብ ሲ ተቃሊሶም ከቃልሱ ዝግብኦም ኣይትረክብን ኢኻ። ንምንታይ? ንምንታይ ቁሩብ ትለይ ዘየሕምሞም? ንምንታይ ዘይስምዖም? ኩሉ ግዜ ኣብ ገዛኻ ጥራይ። ንሕና እኮ ክንዓቢ ከለና ዝገርመካ ኣብ ገዛ እንዳተዛረቡ ኢና ንሰምዕ ነርና። በቃ ወፅዖኦም በደሎም ጥራይ ኩሉ ግዜ ብድሕሪት ኮንካ ምስኦም ክራኸቡ ከለዉ ዝገርመካ ምንም ከም ዘይተረኸበ ምንም። ሕጅስ ናይ ወዲ ሽረስ ከምኡ ዓይነት እየ ዝብለካ። ንዓኣቶም ክሕጉስ ክብል ሲ ብዛዕባ ዲኑ ዘይሓምም ምዃኑ ዘርእየካ። እዚ ከዓ ረሱል ሰለላሁ ዐለይሂ ወሰለም ኢሉ በልጉ ዓኒ ወለው ኣያ። በታ ትኽእላሲ ንእሽተይሲ ክተብፅሕ ትኽእል ኣለካ ንዲንካ። ክሕመካ ክኽእል ኣለዎ፣ ክስማዓካ ክኽእል ኣለዎ። ኣነ ንኣብነት ሲ ኣነ ንዓይ ነፃነት ጎዲሉኒ ወይ ተወፂዐ ንዓይ ኢለ ኣይኮንኩን። ኣልሓምዱሊላ እንታይ ኣነ ዕድመይ ምሉእ ኣልሓምዱሊላ ኣብ ዝኸድክዎ ብነፃነት እስልምና ወላ ኣብ ዓዲ ከለኹ ወላ ምስ ተሰደድኩ ወላ ኣብ ስደት ኮይነ ወላ ተመሊሰ ኣልሓምዱሊላ። ግን ወፅዓ ናይ ካልእ ስለ ዘሎ ስለ ዝፈልጥ ኣነ እቲ ካልእ ሰብ ከዓ ከይተወፅዐ ክነብር ከምኡ ከዓ ይደሊ። ትፈደሉ ጫኑ ጨንወኩም ዘሎ። እዋ ይስማዓል። እወ እናስ ከምኡ ክትከውን ደስ ይብለካ። እንተዘየለ ግን ኣነ ስለ ዝጠዓመኒ ወሓታ ረሱል ሰለላሁ ዐለይሂ ወሰለም ከምኡ ኢሉ መን ለም የህተም ብኣምሪ ልሙስሊሚን ፈለይሰ ሚንሁም። ብዛዕባ ሙስሊም ኣሕዋትና ዘይንግደስ ተኮይንና እንኳን ዶ እስላማይ ሓውካ ወዲ ዓድኻሲ ኣብ ዓለም ዘሎ እስላማይ ሓውና ዝብደል ዝውፃዕ ክሕመና ክኽእል ኣለዎ ክስማዓና። ምክንያቱ ኢነማ ልሙእሚኑና ኢኽዋ ኢሉና ረብል ዓለሚን። እንደገና ከዓ ኣልሙእሚኑና ከልጀሰድ ከምዚ ኣካል ሓንቲ ኣካል ከምኡ እዮም ኣስላማይ ኮይኑ ክኸውን ዝግብኦ። እንድሕር ሓደ ርእስኻ ተሕሚኳ ኩሉ ኣካልካ ይሕመካ። ኢድካ ተሕሚምካ ኩሉ ኣካልካ ይሕመካ። ስለዚ ንሕና ከዓ ኣብ ሓደ ቦታ ክሕመና እንከሎ፣ ከም እስላማይ መጠን ኣብ ሓደ ቦታ ክብደል ከሎ ብዱዓ ካልእ ይትረፍ፣ ወላ ሓንቲ ካልእ ነገር ክገብር ተዘይኽእሉ ዱዓ ይገብር። ረቢ ይፈርጆም፣ ረቢ ምስኦም ይኹን፣ ረቢ ሰብሪ ይሃቦም፣ ረቢ ይሓግዞም። ፈለስጢን ኣሕዋትና እንታይ ዶ ጌርናሎም ኢና ለብዘበን ትሪኦም እንደለኻ። እንተ እታ ኣላ ተተባህለት ሲ በቃ ንሓዝን ንበኪ ምስኦም ይስማዓና ዱዓ እንተጌርና እምበር ወላ ሓንቲ ይገበርና። ላኪን ወላ ሓንቲ ከም ዘይርከብ ዘሎ ግን ዘይተገደስካ ስቕ ትብል ተኾንካ ግን ከቢድ እዩ። እና ትፈደል። ኣሰላሙ ዓለይኩም። ወዓለይኩም ሰላም። ዝኣተወ ሰብ ኣሎ ካልእ? ኣነ ዓርኩ ንውዑይ እስላማይ ትግራዋይ። እሺ ትፈደል። እና ኡስታዝ እንታይ ደ ክብለክ ደልየ፣ ኣልጀህለ መረድ ኢሎም፣ ያኒ ጅህልና ዓብዪ ሕማም እዩ። ናይ ዝወድ ሽራ ያኒ ለይምፍላጥ ፀልማት እዩ ዝብል። ሰብ ከድንቐኒ እዩ ወይ ክስምዓለይ እዩ፣ ዝኾነ ፎሎወር ክውስኸለይ እዩ ኢሉ ለይኸውን ካብ ዲን ወፃኢ ልዛረቦ እንታይ ዝበሃል ኣሎ መሲልክ ኣበሃህላ፣ ናይ ባዕልኻ ብዓኾር ተወቂዕካሲ ጓና እውን ብእምኒ ይሓድገካ ይልበሃል ኣበሃህላ ኣሎ። እና ኣብ ትግራይ ለሎ ካብ ለይ ምፍላጥ ዝተለዓለ ኣብ ርእሱ ዝተቐበሎ ናይ ድኽመትና ናይ ስንፈት እንትን ኣሎ። እወ። እዞም ናትና ነውራ ኣመራርሓ 27 ዓመት ተብለዋ ዓፋር ህዚ ምንም ዓይነት ክርስትያን የለይ። ብቅርሺ ድዩ ብግዛዕ ላበሉ ቤተክርስትያን ይሰርሑ። ኣብ ሶማል እውን ከምኡ። እወ። ኣብ ሶማል ክርስትያን ሃልዩ ይኾን። ኣይዋ፣ ኣብ ዓፋር እውን ክርስትያን ሃልዩ ይኾን፣ ግን ክንደይ ቤተክርስትያናት ሰሪሖም። ክርስትያን ና ክርስትያን ዓዲ ኮይኑ ይኾን፣ ግን ኣብ ትግራይ ዝኽልክልሉ ምኽንያት ከምዙ በዓልና እያለቕለላ ጌላስ በዓል ዕዳ ይቀበላ ዝበሃል እኒኦ መሰላ። ናይ ባዕልና ሰብ ስለ ዝሰነፈ እዩ እምበር ኣክሱም ትግራይ ናይ ክርስትያን እያ ዝበሃል ኣበሃህላ እሳቶም ዝተናገርዎ እዩ እምበይ ሰብ ናኩለና ዓዲ እያ፣ ናይ ሙስሊምም ናይ ክርስትያንም። ከምቲ ዓንቶ ዝበልካዮ እቲ እስላማይ እውን ሲ ዓደ እዩ፣ በቃ ናተይ እዩ፣ መሰለይ ክኽበረለይ ኣለዎ ኢሉ ክሓምም ክኽእል ኣለዎ፣ ክስምዖ ክኽእል ኣለዎ። ክጅምር እንከሎ ሲ ናይ ግድን መስዋእትነት ከዓ ክትከፍል ኢኻ። እቲ ኣህሉ መካ ኣድራ ብሽዓቢኣ ከዓ ንኣብነት ሕጂ እቲ ናይ ኣክሱም ጉዳይ ወዲ ኣክሱም እስላማይ እንድሕር ዘይተስእሲ መን እዩ ክትስኣሉ ኢልካ ትሓስብ? ኣብ ኢትዮጵያ እኮ ፍትሕ ለሙስሊም፣ ለኣክሱም ሙስሊም ተባሂሉ ክንደይ ዓመት ተቓሊስሉ እኮ እዩ ኢትዮጵያ ሙስሊም። ፍትሒ ግን ከምፅእ ዶ ይኽእል? ኣይክእልን እዩ። በዓል ዋና ዘይተስአ፣ ኣብኡ ዘሎ ዘይተንቀሳቐሰ ካልእ ፍትሒ ከምፀሉ ይክእልን እዩ። ንኣብነት ደቂ ፈለስጢን ረኣዮም፣ ከማ ማለት እያ። ደቂ ፈለስጢን ተዘይቃለሱ ባዕላቶም ዓለም ምሉእ ምስ ኣብ ጎኖም ዶ ጠጠው ምበለ? ኣይምበለን። ንሳቶም ስለ ዝቃለሱ ዘለዉ ንመሬቶም፣ ንዓዶም፣ ንዲኖም፣ ንኩሉ ስለ ዝቃለሱ ዘለዉ ረኣዮም ክንደይ ዓመት፣ 70 80 ዓመት ክንደይ ሰብ ሞይቱ። ሕጂ ግን ወዲ ኣክሱም ኣብኡ ኮይኑ እንታይ እዩ ከምዚ ሓደ ሓደ ዝነግሩና ሲ ምስኣቶም ኩፍየት ይኸደኑ ንመስጊድ ክኸዱ ከለዉ፣ እንዳ መስተ እንዳ ስዋ ኮፍ ክብሉ ከለዉ ከዓ ኩፍየት ኣውፂኦም ኣብ ጅቦም እትዮም ምስኦም ኮፍ ኢሎም ስዋ ይሰትዩ። ከምዚ ዓይነት እስላማይ ሲ ከመይ ጌርካ ክዕወት ኢልካ ትሓስብ? ከምኡ እንዲ ኡስታዝ እንታይ ድዩ መሲልክ፣ ሓደ ሰብ ወሪዱ ኢልካ ብኡ ደረጃ ኣይትወርድን። እና ዝተወሰኑ ሰባት ሕማቓት ክህልዩ ይኽእሉ እዮም። ኧረ ብሓፈሽኡ ኖ፣ እንታይ መስለካ? ርእስና፣ إن الله لا يغير ما بقوم حتى يغيروا ما بأنفسهم ኢሉ ረብል ዓለሚን። ለውጢ ክመፅእ ዝኽእል ባዕልና እንድሕር ተቐይርና ኢና። ረብል ዓለሚን እውን ክንቅየር ኢና ኢልኩም ተተበጊስኩም እየ ዝሕግዘኩም ኢሉና እምበር ስቕ ኢልካ ምቕያር የለን። እዚ ድማ ክውቀስ ክኽእል ኣለዎ። ወዲ ኣክሱም ኣስላማይ ሲ እንታይ ይገብር ኣሎ? ኣነ ሓንቲ ግዜ እንታይ ገይሮም ነይሮም፣ ሓደ ሓውና ይዕልለኒ ሲ፣ በዓልና ስለ ዝኾነ ሲ ጅምዓት ኣጋጣሚ ኣብ ናቶም በዓል ኣብ ጅምዓት ውዒሉ። ሕጂ እንታይ ኢሎሞም መስለካ? ጅምዓት ስለ ዝኾነ ናህና በዓል ሲ ሰላትል ጅምዓ ኣይትግበሩ ኢሎሞም። እንግዲህ እቲ ዝወዓለ ሰብ እዩ ከምኡ ኢሉኒ። ኣይትግበሩ ምስ በልዎም ብጣዕሚ ሓሪቖም እቶም እስላም ናይ ኣክሱም። ራእዮ ክትስእ ከለኻ ከመይ ከም ትኸውን። ከምኡ ምስ በልዎም ገዛ ገዛ እንዳኸዱ ሰብኣይ ሰበይቲ ቆልዑት ወላ ሓደ ሰብ ከይተርፍ ኢሎም ክንረኣየ ኢና። ጅምዓት ንዓና ጠጠው ዘብሉና እንተኮይኖም ሓደ ኣላ ኢሎም ማለት እዩ። ድሕሪኡ ምስ ረኣይዎም ኩሉ ሰብ ምስ ተሰአ ምስ ረኣይዎ ፈሪሖም ሓላዊ እዚ ኣብ ዳዕሮ ዝሰግድዎ እኮ እዩ። ነቲ ኣብ ዳዕሮ ኣብ ደገ ዝሰግድዎስ ንዕኡ ከዓሲ ጅምዓት ናህና በዓል ስለ ዝውዕልሲ ጅምዓት ተራእዮ ሰላትል ጅምዓ ጠጠው ኣብልዎ ኢሎም። ስጋብ ከምዚኦም ትምክሕተኛታት፣ ስጋብ ከምዚኦም ነስላማይ ዝንዕቅዎ ኣብ ትግራይ ተረዲእካ? ንዕቐት ተዘይህልዎም ደቂ ዓዲ ጅምዓ ኣበይ ዓዲ ጅምዓ ተቐይሩ ይፈልጥ? ጅምዓ ተባሂሉ እኮ ጅምዓ እዩ። ዓርቢ ይብልዎ እሳቶም ከማን። ስለዚ እንታይ ገይሮም ሽዑ ፈሪሖም እምበኣር ስቕ ሕራይ ስገዱ ኢሎም ከልኪሎሞም፣ ፈቒዶምሎም። ሕሰብ እምበሺ ሓላዊ ተገይሩ ሽዑ ፈሪሖም ስለ ዝነበሩ እምበኣር እዞም እስላም ክትስኡ እዮም ኢሎም ይፈልጡ እዮም። እስላማይ ክትስእ ከሎ ንድሕሪት ከም ዘይብል ተተሲኡ ተተላዒሉ ንህይወቱ ክንዲዚኣ ስለ ዘይብለላ ስለ ዝፈልጥ ሸሃዳ ስለ ዝደሊ ይፈልጡ እዮም። ግን ኣበይ ኣሎ ከምኡ ዓይነት እስላማይ? ካባይ ጀሚሩ ርኢኻ ፈራሕ እስላማይ? ሓቆም እዮም ፈራሕ እስላም ክብሉና ኣብ ትግራይ እኮ ሓቃቶም እዮም። ሓቃቶም እዮም ፈራሕ እስላማይ ክብሉና። ምክንያቱ ኣብ ትግራይ ዝረኣይዎ እስላማይ ፈራሕ እዩ። በቃ ብሓፂሩ ፋክት እሳ ፈራሕ እዩ። ኣብ ካልእ ንሕና እኮ ከፊእና ዘሎ ናይ ኤርትራ እስላም እምበር ናይ ትግራይ እስላም ኣይኮኑን እኮ ይብሉ ነይሮም። ንምንታይ? እና ኡስታዞም ስለዚ እንታይ ድዩ መሲልክ? ክትፍምሲ፣ በዚ ክትፍምሲ ይብለኒ። እንታይ ክፍምስ ደኣ? ካብኡ ላዕሊ እንታይ ክገብረለይ ምፍማስ? ኣይትፈልጠንን ዲኻ? ሕጂ ደ ፌመስ ኮይነ? ፌመስ ረቢ ክገብረካ ተደልዩ እኮ ሰብ ኣይኮነን ፌመስ ዝገብረካ። ስለዚ ሲ ንሕና እቲ እስላማይ ናህና ኣብ ትግራይ ዘሎ ክለዓል ኣለዎ፣ ክቕየር ኣለዎ ኣተሓሳስብኡ፣ ሓድሽ ጀነሬሽን ዘፍርዮ፣ ኣይፋለይን ክብል ክኽእል ኣለዎ፣ ኣክሰፕት ክገብር የብሉን። እምበር ርኢኻዮ እንዶኒ፣ ካልኣይ ናይ ዓለም መስቀል ድሕሪ በራዚል ድዩ ድሕሪ ምንታይ ዓዲ እዩ ኣብ ኣክሱም ኣብ መቐለ ክገብሩ ከለዉ ደኣ ነስላማይ ደኣ ዘይፈቕድሉ ደኣ? ይግበሩ፣ ናቶም ናይ ኣቦኦም እዩ። ፈቐዶ ጎቦ ይኹን ፈቐዶ ኩሉ ይግበሩ፣ ፀገም የብሉን። ግን ንምንታይ እስላማይ ከ ዘይፍቀደሉ? እናስ እቲ ናይ ፀገም እቲ ናይ እስላማይ እዩ። እቲ ቀንዲ ቀንዲ እቲ ፀገም ዘሎ እስላማይ እዩ። ወፂአን ሙስሊም ተጋዳላይ ትግራይ ተጋዳላይ እንዳበላ ክስዕስዓ እንድየን ዝውዕላ ዘለዋ። ኣየይ ተጋዳላይ፣ ኣየይ ተጋዳላይ። እንታይ ተጋዳላይ? ተጋዳላይ ሙስሊም ተጋዲሉ እንታይ እዩ ረኺቡ? እስከ ንገረኒ። እንታይ እዩ ሽመት ረኺቡ? እንታይ እዩ ተዋሂቡ? እንታይ እዩ ስልጣን መፅዩ? እንታይ እዩ መሪሕነት መፅዩ? ይመውት እምበረ እንታይ ተጋዳላይ ሙስሊም ተጋዲሉ እንታይ ዘኽበረሉ ነገር ኣሎ? ሕጂስ ወፂአን ከዓሲ እንዳበኸያስ ተጋዳላይ፣ ኣደ ተጋዳላይ ዶ ትግራይ ተጋዳላይ ዶ ተጋዳላይ እንዳበላ ክስዕስዓ ዘይሓፍራ። ኣላሁ ልሙስተዓን። ርኢኻዮ እንዶ ነርካ? ወላ ኣነ ጥራይ ርእየ? ርኢናየን። ኣብ ፅሑለን እስከ። መሲልክ ስታዘ፣ ያኒ ሓደ ሰብ ወሪዱ እዩ ኢልካ ኣብ ናቱ ደረጃ ትወርድ ኣይትኽእል። ናብ ባዕልኻ ኢኻ ትኸይድ ትኽእል። እና ኣብዚ ናይ ሙስሊም ድኽመት ድወለልካ ኣሎ። ሃም ዘሎ ኮይኑ፣ እስላማይ ናይ ረቢ ፍርሓት እምበይ ናይ ሰብ ፍርሓት የብሉ። እስላማይ እውን ኣብ ትግራይ ጥራሕ ዘይኮነ ዘሎ፣ ኣብ ዓለም ሙሉእ ለሎ እስላማይ እዩ። ማንም ይኹን ማንም ኣብዚ ትግራይ ልሎ ጥራሕ ይጭቆና እምበይ፣ እያንዳንዱ ኣብ ትግራይ ሓሊፉላ ለሎ ዓዲ እስላም ከይዶም እዮም። ካብዚ ከይዶም ጅቡቲ ዓዲ እስላም እዩ፣ ካብኡ እውን ቀፂልኺ የመን ዓዲ እስላም እዩ፣ ካብኡ እውን ቀፂልኺ ስዑድ ዓረብያ ዓዲ እስላም እዩ። ኣብዚ ናትና ልውሎ ለኩም ዲነኩም ወልየ ዲን፣ ንሶም ብሃይማኖቶም ንስኩም ብሃይማኖትኩም። ግን ንሳቶም ቢልዓክስ ካሊእ ብተቃራኒ ናይና ንምጥፋእ እዮም እንትን ዘብሉ። ግን ንሶም ከጥፍአካ ሓስብ ሰብ ጠንኪርካ ኢኻ ክትፅበዮ ትኽእል እምበይ፣ ከጥፍአካ ላመፀ ስኡ ኢልካ ኢድካ ኣጣሚርካ ክትፅበዮ ኢልካ። እሞ እሳቶም ርኢኻ ብምንታይ ትንኩልና ይሓስቡ? ረብል ዓለሚን ከዓ የምክሩና ወየምክሩ ላሁ ወላሁ ኸይሩል ማኪሪን። በየን መፂዎም ከዓ ርኢኻዮ፣ ለብዘበን እኮ ርኢናዮም። ኩሉ ንእስላማይ ዓላማ ገይሮሞ ዝነበሩ ሓሳቦም መጨረሽኡ ናበይ ርኢኻዮም? ተማም። ስለዚስ መሲልዎም ደኣ እምበረይ ምንም፣ ኣስላማይሲ ከም ሰቡ ተጎዲኡ በቃ ሓፂሩ ንበይንኻ ጉድኣት ዝመፅእ የለን። ካልእ እውን ንሳቶም እውን ክንደይ ተጎዲኦም። እንታይ ዲ መሲልክ ስታዘይ ለሓደ ልመፀ ባላእ ልኩለኻ እዩ ዝመላላእ። ግን ኣምዙ ናይ ፍርሓት ትብልዮ ኣለኺ ብሰንኪ ሓደ እንትናት ብሰንኪ ንቁፂ ይነድድ ርሑስ ዝበሃል ዝተወሰኑ ሕማቕ ምስኣቶም ልመሳሰሉ ኣብ መስተ ልውዕሉ ወይ ምስኣቶም ናይኣቶም ባህሊ ሓታው ዛ ናትና ኣከባቢ ምንጭኣል እዩ፣ ኪዳነ ምሕረት እዩ፣ ገለ ማሕረስ የለ ገለ ዋላ ሙስሊም ለሃለና ኣይኽየድ ገለ ይብሉና ነይሮም ወለድና። እና እዚ ጅህልና ዓብዪ ሕማም እዩ። ግን እዚ ጃሂል ክጠፍእ ለለዎ፣ ኣይሰምዑ ወይም ደካማታት እዮም ኢልካ ሱቕ ክትብል እንተይለኾነ ስታዚ እስኺ ብዓለም ኣቀፍ ተፈላጥነት ዘለኪ ትናገር ኣለኺ ተሰማዕነት ስለለለኪ ክትዛረብ ኣለኪ። ሱቕ ኢልኺ ሱቕ እንድሕር ትብሊ ንሳቶም ደስተኦም እዩ። ግን ህዝቢ ናትና ኣነስ ከም ዝበልኩ ሓደ ሓደ ስራሕ ንቐደም ከዳራጁ ንዑ ክውድእ ኢለ እምበረይ ኣይበልክዎን ኣይገደፍክዎን እኳ። ግን ሓደ ሓደ ግዜ ኣይኾነልካን፣ እቲ ግዜ ኣይተረክብን በትን በትን ስለተብል እምበር እንሻላህ ያዕኒ ቀንዲ እቲ ዓመል ዳዓዊ ንሱ እዩ። ኣነ እቲ ዝርይሓኒ እውን ክምለሶ እየ እንሻላህ ብኢዝኒላህ። ረቢ ይሓግዘና፣ ረቢ ዕምርን ጥዕናን ይሃበና፣ በረካ ናይቲ ወቅቲ ከዓ ረቢ ይግበረና እምበር። ወዓለይኩም ሰላም ወረሕመቱላሂ ወበረካቱ። ፍዕለን እሱ እዩ ዳዕዋ እኮ በቃ ንነብስኻ ንሊላህ ኢልካ ኢኻ ትገብር። ዝሰምዐ ይሰምዕ፣ ዘይሰምዐ ከዓኒ ምንም ኣይግብልን እዩ። ግን ተስፋ ንገብር ኣብቲ ሓድሽ ጀነሬሽን ዝኾነ ለውጢ ክመፅእ ንረቢ ንልምን። እሱ እዩ እንታይ ደኣ ኩሉ ብኢድ ረቢ እዩ። ከምዚ ዝበልከዮ ረሱል ሰለም ዝበልዎ በሊጉ ዓኒ ወለው ኣያ እዮም ኢሎም ናይ መጨረሻ እዮም። ዝሰማዕኽያ እስኺ ክተመሓላልፈ ኣለኪ። ካብኡ እውን እስኺ እዚ ዳዕዋ እንትን ክተብል ኣለኪ እምበይ ህዳያኻ ረብል ዓለሚን እዩ። ኣብ ሰብ ተለኾነ ኣብ ረብል ዓለሚን እዩ። ግን እዚ ሰብ እዚ እንኳን ብትነግረው ብትወጋው የማይሰማ ህዝቢ ነው ኢልዎ እዩ ደርጊ። ዋላ ወዲእኻዮ ኣይሰምዕ ኢሉ። ንምንታይ ሃምዞ ኣውቆ የተኛ ቢቀሰቅሱት ኣይሰማም ልበሃልኒ። በቃ እዚ እንደይ ዓመት ክፍለ ዘመናት ልኣክል በቃ ብናያቶም እንትን ዝተመረዘ እዩ። ዝኾነ ሰዓት በዓል እዩ፣ ሃምዚ ማርያም እዩ፣ ሃምዚ ምንጭኣል እዩ፣ ኣይትሕረሱ፣ ዝኾነ ይተብሉ፣ ሃምኡ ስለ ዝተበለ ሰብዚ ብዙሕ ግዜ ካብ ትውልዲ ላብ ትውልዲ ብከምኡ ላተነገሮ ዝተበለ ህዝቢ ስለ ዝኾነ እና ካብኡ ብላዕሊ ናይ ከተይለኾነ ካሊእ እውን ሰብ ተወሳኺ እንትን ተቢሉ ሰብዚ ብተደጋጋሚ ክዝረቦ ኣሎ፣ ክነገሮ ኣሎ። ተይለ ኮይኑ ሓንቲ ሳዕ ተዛሪብኪ ስታዚ ከምዚ ጥፍእ ተይልኺ ሰብ ኦረዲ ይርስዖ እዩ። እወ ሓቅኻ፣ እሱ እንታይ ደኣ እና በቃ ናትኺ ጥንክርና ክህሊ ኣለዎ እና ለኣኺ እውን ረቢ ይሓግዝኺ። ኣሚን ኣሚን። ረቢ ሓሊኽዮ ለለኽዮ። ንሳቶም ብዙሕ ነገራት ሽጣራታት ወይም ብዙሕ ነገራት ሴራ ከብሉልኺ ይኽእሉ እዮም። ግን ረቢ ይሓልኺ። ኣብኡ እውን ናይዚ ፍርሓት ኣነ ርእየዮም እየ ከም ዝለክ ኣለኹ ኣብ የመን እዚ ዘይበሃል ክርስትያን እዩ እኒኦ። እያንዳንዳ ምሕፃብ ለይትፈልጥ ፀጉራ ከይዳ ዓዲ እስላም እዩ ፀርዮም ቤተሰቦም ለመሓድሩ ኣብኡ ዓዲ ዓረብ ዝተሰርሐ እዩ። ተረዲኽን ኣለኺ? እሳቶም ንመስሎም ኣብ እስላም ትግራይ ለሎ እስላም ወይ ደካማ ስለዝኾነ ካሊእ ዓይነት እስላማይ ኣብኡ ለሎ በቃ ካሊእ ዓይነት እስላም እዮም ገይሮም ዝወስድዎ። ኩለን ኣብ ዓለም ለሎ እስላማይ ሓደ እዩ። እሱ እስከ ረቢ ይወድኣሉ መቸም። እና ናትና ጥንካሬ የድሊ። ለኣኺ እውን ረቢ ይሓግዝኺ። ኣይትጥፍኢ ኢኺ። ሰላም ዓለይኩም። ወዓለይኩም ሰላም። ጀዛከላ ኸይር። መርሓባ። ክመፅእ እየ እንሻኣላህ። ሕጂ ከማነይ ከይትርስዑኒ ኢለ መፅየ። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ወሳህለን ነጃሺ ፋውንዴሽን። ኩልኹም ብኼር ሰላም ዲኹም? ኣልሓምዱሊላህ። እወ እሱ እንታይ ደኣ ወዲ ሰብ ንዓላማ ክነብር ኣለዎ ማለት ሲ፣ ኣነ ኸነ ንምንታይ ከም ሰበይ ኢሉ ቁሩብ ትለይ ክስምዖ ክኽእል ኣለዎ። ልክዕ ከምቲ ኣብ ካልእ ዝጓየ ዝውዕል ሲ ንምንታይ ኣብታ ናይ ዲኑ ጉዳይ ዘይጓየ? ንምንታይ ዘይሓስብ? ንምንታይ ዘይሕሞ? ክሕምሞ ይግብኦ። ስለዚስ ኣልመፍሩድ ኣስላማይ ትግራይ ይኣኽለና ክብል ክኽእል ኣለዎ እምበር ኩሉ ግዜ عليكم ورحمة الله وبركاته. وعليكم السلام ورحمة الله وبركاته. النجاشي فاونديشن، أهلا وسهلا. كيف حالك؟ الحمد لله. الحمد لله، طيبين. كيف الصحة؟ تمام، الحمد لله. كيف حالكم؟ الحمد لله. موجودين؟ كيف أموركم؟ الله يسلمك. كيف الحال من زمان؟ والله الحمد لله، ماشي الأمور كويسين. كيف الدعوة وكيف أهل يعني اللي يدخلوا على الإسلام وكيف أحوال؟ أنا زمان ما شفت ولا شيء. صح؟ أيوة، الأيامات هذا نحن كمان كنا مشغولين والله، طولت أنا كمان من هناك شوية. كنا مشغولين بمشاريع أخرى، الحمد لله. كان في مشروع بتاع كنيسة، كنيسة اشتريناها الحمد لله، نعورها ونحولها لمسجد. إيه. ما شاء الله، ما شاء الله. دفعنا فيها العربون، جارين في التبرعات الآن، الحمد لله، ربنا يسهل الأمور. نجاشي حقتنا ولا حقتكم؟ حق النجاشي. كل الناس عملنا. حقتنا كلنا. عملناها، إيه، عملناها حنعمله مسجد النجاشي. بعد الأحيان. ما شاء الله، جميل، جميل. بعد الأحيان بشوفهم بيتناقشوا، بيقولوا لا، النجاشي حقتنا، حق، هم دخلوا من إريتريا، حقتنا من إثيوبيا. يا جماعة، تبعنا كلنا. القرن الأفريقي أصلًا أرض الحبشة كانت تعم السودان، يدخل فيها الصومال، تدخل فيها إثيوبيا، تدخل فيها إريتريا. فيعني ما يفسد في الود قضية، يعني. سبحان الله. وهو أصلًا نحن يعني مأمورين، النجاشي تاريخه دخل عن طريق الإسلام، وإلا ما كنا نعرف عنه شيء. لولا الإسلام، هو ما أعلن إسلامه. لولا الإسلام أصلًا، هم المسيحيين لما يقولوا ما عندنا أحد أسلم، معهم حق، لأنه ما يعرفوا. من وين يعرفوا؟ فعلًا. بالضبط. صح ولا لا؟ النجاشي ذاته أول مرة ما تشرع صلاة الغائب، الرسول صلى الله عليه وسلم أمر بصلاة الغائب حين هو توفى. فهو فعلًا يعني يعتبر من التابعين، يعتبر من التابعين لأنه ما شاف النبي صلى الله عليه وسلم وجه لوجه، ولكن آمن به، الحمد لله، آمن برسالة الرسول صلى الله عليه وسلم. هو يعتبر الحمد لله من النصارى الحقيقيين اللي لما أرشدوا بالحق آمنوا بالله سبحانه وتعالى والرسول صلى الله عليه وسلم. فسبحان الله، حتى لما نعمل التبرعات كلهم يتفاعلوا معنا، الأورومو، يعني الأفارقة بصفة عامة. أيوة، يعني لما يذكر النجاشي، مش بس يعني حتى على مستوى إثيوبيا، على مستوى العالم، لما تقول لهم نحن أهل النجاشي وبلال وكذا، وحتى والله يكرموا، حتى النصارى يكرموهم. يعني المسلمين لما يعرفوا إنه واحد نصراني يقول لهم أنا من أرض الحبشة، من النجاشي، يكرموه، يعني يقولوا أنتم من أرض الحبشة، أرض الهجرة الأولى وكذا يعني. فلكن مع الأسف نحن كإثيوبيين، كإريتريين وكذا، بما إنه ما في وئام، ما استفدنا من هذا التاريخ. مع إنه تاريخ مع الأسف. بدل ما يوحدنا ديننا، يعني صارت تفرقنا السياسات والشعائر اللي ما نستفيد منها كمسلمين، لا من بعيد ولا من قريب يعني. والله المستعان. ربنا يسهل الأمور. ألماس، كيف حالك؟ الله يسلمك. إن شاء الله. أيوة. والأهل كلهم بخير. كيف أوضاع المسلمين عندكم في كندا؟ احنا في أوروبا عمومًا ما كويس. يعني في ألمانيا، في السويد، في كذا. الأوضاع متغيرة عندهم، خلاص صار عندهم كره للمسلمين وكذا يعني. والله والشرك هنا ما شاء الله تبارك الله في أستراليا، الإقبال على الإسلام بقى بصورة ما شاء الله تبارك الله أكثر من المتوقع. سبحان الله، بسبب الاسم شنو؟ سبب ايش يقول؟ سبب الحرب اللي حاصل في غزة. فالناس أيوة، هذا بقى يلفت النظر للناس عشان يعيدوا النظر في الدين وفي صبرهم ما شاء الله وفي إيمانهم القوي. هذه الحاجات بقت يعني تعكس صورة يعني ما شاء الله، تعكس خلفية جادة. الحمد لله. أما من جانب هنا جانب الإساءة والحاجات، أكيد قد يكون في بعض الإساءات، لكن الحمد لله ما دام القانون هنا مسيطر في كل الحاجات يعني شبه هادئ يعني الحمد لله. وضعنا أحسن. وضعكم أحسن يعني، الحمد لله. ربنا يسهل الأمور. ربنا يكتب الخير يا رب. المهم، جيت أسلم عليك، إن شاء الله ربنا يسهل. بارك الله فيك. الله يسلمك. بارك الله فيك. شكرا إدريس، جزاك الله خير. ربنا يسهل. ادعوا لنا يا رب. السلام عليكم ورحمة الله وبركاته. الله يسلمك. شكرا. وعليكم السلام ورحمة الله وبركاته. ألماز، كيف الحال؟ الحمد لله، الله يسلمك. وعليكم السلام، peace with Allah. كيف الحال؟ ከመይ ኣለኹም? أخباركم طيبين؟ الحمد لله على نعمة الإسلام. يعني سبحان الله. ወዲ መሬት መሳኪን እንታይ ክንብለኩም? እስልምና ተትፈልጥዎ ነርኩም ባዕልኹም ምኣተኹም ነርኩም። በስ ረቢ ጸሊኡልኩም። እስልምና ትጸልእ፣ ረሱል ሰለላሁ ዐለይሂ ወሰለም ትጸልእ፣ ረቢ ጸሊኡልካ። ምስኪናይ ረቢ ጸሊኡልካ። ብምንታይ ዕድልካ ክትረኽቦ? ብምንታይ ዕድልካ እስልምና ክትረኽቦ? እስልምና ማለት እኮ ቀሊል ነገር ኣይኮነን። ረቢ ሂዳያ ዝሃቦ፣ ረቢ ዝፈትዎ እዩ እኮ እስላማይ ዝኸውን። እምበር ብቐሊሉ እኮ ኣይርከብን እዩ እስልምና። إنك لا تهدي من أحببت ولكن الله يهدي من يشاء ኢልዎ ረሱል ዐለይሂ ሰለም። ንስኻ ትፈትዎ ሰብ ኣይኮንካን ተህድዮ፣ እንታይ ደኣ ረቢ ዝደለየሉ ክሃዲ ዝደለየ እምበር፣ ሓውቡኡ ንረሱል ዐለይሂ ሰለም ከየስለመ ሞይቱ። ጀሃነም ክኣቱ እዩ። ሓውቡኡ ምዃኑ ንረሱል ዐለይሂ ሰለም ኣይጠቕሞን እዩ። ምንም ኣይጠቕሞን እዩ። እዚኣ ገሃነም በቃ ዘለኣለም። ኣቡ ለሃብ፣ ሱረት ልመሰድ ከማነይ تبت يدا أبي لهب وتب እንዳተባሃለ፣ ምኽንያቱ ንረሱል ሰለላሁ ዐለይሂ ወሰለም ደድሕሪኡ እንዳኸደ እንታይ ይብሎም ነይሩ? እዚ እኮ ወዲ ሓወይ ይፈልጦ እየ ኣነ፣ ሓሳዊ እዩ ኣይትእመንዎ ይብል ነይሩ። ላኪን ዘለኣለም ኣብ ቁርኣን እንዳተዘከረ ሕማቕ ሰብ ምዃኑ፣ ሓሳዊ ምዃኑ፣ ኣይተመለስኩን። ከመይ ከመይ ኡስታዝ ሰዓዳ፣ ደሓን ዶ? ሰላም። ሰናይ ሰናይ፣ ኣምላኽ ይመስገን። እንታይ ደኣ ጠፊእኺ እኳ? ጠፊኤ እውን እየ። ሓደ ዝፃረፍ ነይሩ እኮ፣ እዚ ወዲ መሬት ክፃረፍ ፀኒሑ እሞ ብምንታይ ዕድልካ ክትረኽቦ ይብሎ ፀኒሐ። ይኣትዩ ኣሎ። ኣለኹ መፅኤ ኣይመፀኹን። ንዓ ኣብ ኢትዮጵያ እየ ዘለኹ። ሓጂ ሓደ ሓደ ስራሕ ኣለንስ። እዋ ኢትዮጵያ ጥዒማትኪ እያ መስለኒ። ሽወደን ምምላስ ኣቢኺ። እወ፣ ኣልሓምዱሊላህ። ዝገርመካ ካብ ቀደም ፕሮግራም ነይሩኒ እንዲ፣ ከምኡ ዓደይ ክምለስ እየ ዝብል ፕሮግራም ነይሩኒ ካብ ቀደም። ኣነ እኳ ብዙሕ ኣይዝክሮን፣ ግን ብቐዳማይ ይነግረኒ ወደይ ይብለኒ ሲ፣ ኩሉ ግዜ ከምኡ ትብሊ ነርኪ፣ ሓንቲ መዓልትስ ክምለስ እየ ዓደይ ትብሊ ነርኪ ይብለኒ። ሕጂ ሲ ኣኽለና ኤሮጳ ደኣ እሞ ትሪኦም ዘለኻን ኩነታት ኤሮጳ ይኹን ወላ ገለ። ኤኒወይ፣ ኣነ እንድዒ ብኩሉ ነገር በቲ ወይዘር ናይ ስዊድን ብጣዕሚ ድኽም እዩ ዝብለካ፣ 7 ወርሒ ጸልማት። ካላስ ቆልዑት ከዓ ዓብዮም ኩሎም ህይወቶም ኣለዎም። ስለዚ ኣብ በዓል ኤሮጳ ኮፍ ኢልካ ሲ ሓቅኺ፣ ትርጉም ድበሃል የብሉን። ዓድኻ እዩ ዓድኻ። ዓድኻ ይጥዕም። እወ፣ ፀሓይ ኣሎ፣ ዋጭዋጭ ኣሎ፣ ዓድና ፀገም ኣሎ፣ ኩሉ ነገር ኣሎ። ዘሎ ኩነታት ናይ ፖለቲካ ገዲፍካ እምበር፣ ዝገርምኪ ኣብ ኣፍሪቃ ተራእዩ ዘይፈልጥ እኳ ከም ዓድና የለን እኳ። በቃ ኣብዚ ኸድካ ግን እቲ ዘሎ ናይ ፖለቲካ ሲቱዌሽን ብጣዕሚ ሕማቕ ፖለቲካ ኣብኡ ስገ ዝስራሕ፣ እቲ ህዝቢ ሰላም ዝኸልኦ፣ ከም ድላዩ ክኣምን ኣይክእል፣ ከም ድላዩ ክስታይ ይገብር ኣይክእል። ወላ እቲኦም መንግስቲ ነቲ ሃይማኖትካ ነቲ ክስታይካ ፖለቲካ ይጥቀምሉ። በቃ ነቲ ህዝቢ መትሓዚ ክኾኖ ንፖለቲካ ኢሎም ነቲ ህዝቢ ነንሕዱ ከይተኣማመን፣ ነንሕዱ ክስታይ ከይገብር። ሕጂ ሰብሲ ግድን እዩ ዝተፈላለየ ሃይማኖት ክህልዎ፣ ግን ነናትካ ተኸባቢርካ ትኸይድ ማለት እዩ። ከም ደቂ ዓዲ ተኸባቢርካ ተፋቒርካ ነቲ ኣብ ሃይማኖቱ ከይተንከፍካሉ እሱ እውን ከምኡ ማለት እዩ። ክብረት እዩ። ኣብዛ ዓለም ብክብረት ኢኻ ክትነብር ትኽእል፣ ተሓሳሲርካ ዘይኮነ። ሕጂ ኣነ ንኣብነት ኣነ ሃይማኖት ክፀሪፈ ትርጉም ዝበሃል የብሉን፣ ሕማቕ እዩ፣ ጌጋ እዩ። እዚ መዕበየይ ዝበደለኒ ጥራይ ክኸውን ዝኽእል እምበር ወላ ኣብቲ ዝኾነ ሃይማኖት ናይ ዝኾነ ሃይማኖት ፅረፍ ኣይብልን እዩ፣ ጌጋ እዩ እዚ። ናይ ዝኾነ ነቲ ሰብ ዝኣምን ዘሎ ከምዚ እዩ ከምዚ እዩ ክትብለሉ ጌጋ እዩ። ሕጂ ኣብታ ዓዲ ከምዚ እዩ ዘሎ፣ እቲኦም ፖለቲካ ዝጥቀምሉ ከምኡ ገብሩ ማለት ነቲ ህዝቢ መትሓዚ ኮኖም ከምቲ ህዝቢ ዘለዎ ማለት እዩ። እቲ ህዝቢ ኣብቲ ሃይማኖት ክስታይ ተኮይኑ በቲ ሃይማኖቱ መፂኦም የጥቅዕዎ፣ ነንሕዱ ክስታይ ከም ደይገብር ኢሎም ፋሕ ጭንግርሕ ይገብርሉ እምበር ሃይማኖትና ደኣ እሞ ሕሰብ እዩ። ሃይማኖት ኣብ ዓዲ እሱ እንዲ ጀሚሩ ዓዲ ሓበሻ እዩ እቲ ቀንዲ ሃይማኖት ዝነበሮ ማለት እዩ። ኩሉ ብኩሉ ሃይማኖት ኣብዚ ተጀሚሩ። ትኽክል ኣለኻ። መጀመርያ ዝኣተወት ዝዘርግሐና ብስታት እዩ ነይሩ። ኣበይ እሞ ተዓዲሉ ኢልካዮ ኢኻ? ከም ዝበልካዮ እቲ መሬት ሲ እንድዒ ስጋብ ሕጂ ቅሳነት የብሉን። ግን ሓደ ሓደ ግዜ ኣነ ክሓስቦ ከለኹ እቲ ኣብ ወፃኢ ዘሎ ዲያስፖራ ከምዚ እንዲ ከምዚ እንድሕር ክትውስን ኮንካ ኣነ ዶ ካብ 120 ሚልዮን በሊፀ እየ? በቃ ከም ሰበይ ኢኻ ትብል። ከም ሰበይ ይነብር በቃ ዘጋጠመኒ ኣብ ዝኾነ ነገር ዓዲ ዝኾንካሲ እንድሕር ዝተፀሓፈካ ነገር እኮ ኣሎ ኮይኑስ ኣይተርፈካን። ኣብ ስዊድን ኮንካ ሕማቅ ክበፅሐካ ይኽእል፣ ኣብ ዝኾንካ ሕማቅ ፅቡቅ ክበፅሐካ ይኽእል። ስለዚ ኣክሰፕት ተጌርካዮ ከምቲ ታእሽሙኻ እዩ፣ ከምቲ ተሓሳስባኻ እዩ። ኣነ ስጋብ ሕጂ ዓመት ገይረ ብዚ ሓንቲ ሕማቅ ኣይረኣኹን፣ ኣልሓምዱሊላህ። ዝገርመካ ካብኡ ናብኡ ዝኣቱ ዓድኻ በለፅ ምስ ገርመኪ ገፅ ደቂ ዓድኻ ትርኢ፣ ክብረት ኣለዎም ደቂ ዓድኻ። ፃዕዳ ክትሪኦ ከለኻ ብፍላይ ምስ ቆርበት ጥራይ ዘተኣስስር ናይ ሕማም ፀገም ኣለዎም። ሕጂ ኩሉ ሻዕ ኣብ ባህልኻ ዘለዎ ኣብ ዓድኻ ምስ ህዝብኻ ካብኡ ዝበልፅ ነገር የለን። እቲ ዝበለፀ ኣምላኽ ዝዓደለሉ ጥራይ ኣብኡ ክነብር ዝኽእል። ኣብ ዓዱ ዝነብር ሰብ ምስ ህዝቡ ምስ ኩሉ ምስ ክብረቱ ትነብር ኣሎ። ስደት ግን ከምዚ ትፈልጥዮ ልዕሌና ስገ ትፈልጥዮ እስታ ፃዕዳ ሃብትና ኣነ ኸ ጠፊእኺ ገለ እንታይ ዳ ጠፊኣ ዓዲ ብኡ ጥዒምዋ ይመስለኒ ካ ኢለ ቅፀል ትኣትው ስገ ዝነበርኪ። እወ እንታይ ድመስለካ ፕሮጀክት ጀሚረ ገለ ናይ ስራሕ ስለ ዘለኹ ኣብኡ እየ ፎኩስ ገይረ ሕጂ ንዑ እየ ጠፊአ ኣይከኣልኩን ላይቭ ክኣቱ ገለ። እወ። እቲ ናይ ቆልዑት ናይ ኦርጋኒዜሽን ኣለኒ፣ ቆልዑት ዘዕብዮም ሕጂ ወሲኸሎም፣ ሓደ ነይሩኒ ኣርባዕተ ቆልዑት ወሲኸ ሓሙሽተ ኮይኖም። እንደገና ከዓ ንዕኡ ከዓ ናይ ስራሕ ጀሚረ ኣለኹ፣ ንሱ ከዓ ክሳኻዕ ብኡ ተስፋ ገብር። ሕጂ እወ ክንጅምር ኢና። ደሓን ንስኺ ካብዚ ዝፀርፉ ገለ ገለ ይተሓዙሎም ኢኺ። ኦሬዲ ሕማቕ ሰብ ሕማቕ እዩ ዝዛረብ። እንታይ እሞ ካብ ሕማቕ ሰብ እንታይ ክፅበ? ኣምላኽ ጥራይ ባዕሉ ኣብ የማን ምለሶ ኢኻ ክትብሎ እምበር ሓደ ሰብ ጌጋ እዩ። ሓንቲ ከይበልካዮ ሃይማኖትካ ዝፀርፍ ዝፀርፈካ ገለ ንዑ ኣምላኽ ምሕረት የውርደሉ። እናሃለካ ወዲ መሬት ክፃረፍ ፀኒሑ ደቂ መሓመድ ኢሉ ኣትዩ ኣሎ። ሕጂ እስከ ክንሰምዖ እንታይ ከም ዝብል። ወዲ መሬት። ሰላም ኣለኹ። ዓርኩ ናትካ ግበር ስእልካ ለመፅመፅ ኣይትበል። ኣነ ንምንታይ ከምኡ ገይረ ጓለይ ይቕሬታ፣ ኣነ ነቲ ወዲ ስለ ሓደ ግዜ ተራኺብና ስለ ዝነበርና ንዕኡ ክረክብ ኢለ ሓፈሻዊ ከምኡ ክገብር ኣይነበረን፣ ግን ንዕኡ ክሕርቕ ኢለ ዝገበርክዋ እያ እምበር ካብ ልበይ ኣይኮነን። ንሕና ኣስላምና ክርስትያንና ኣብ ሓደ ኢና ተጠርኒፍና። መን ወዲ? ግን ዝብሉ ኣብ ዘይምልከቶ ኣትዩ ከዓስ ከምዚ ከምዚ ኣተዓባብያ ብል ኣተዓባብያ ከዳ ንዓኻ እንደኸፍል ወዲ ጋዕጋዕ። መን እዩ ከምኡ ኢሉ? ንመን ኢኻ ክትምልስ ኢልካ? ቻው ኢልኩ እኮ ወፂኡ እቲ ምሳኻ ዝነበረ። ኣሃ እሱ እሞ እኮ ናይ ትግራይ ዝዛረብ ነይሩ። ንእሱ ብዙሕ ክስታይ ስለ ዘለና ብኸምኡ እየ እምበር ኣነ ነስላማይ ክፀርፍ ሕልና እውን ኣይፍቅደለኒ እዩ። ንዕኡ ንምርካብ ኢልካ ትገብሮ ግን ልክዕ ካልእ ሕብረተሰብ ትልክም ትኽእል ኢኻ። እወ ፅቡቅ ዘይኮነ ምክንያቱ እንታይ ይመስለካ ወዲ መሬት ማለት ንሕና ክርስትና ክንፀርፍ ይሁድና ክንፀርፍ ብዲንና ኣይፈቅደልናን እዩ። ምክንያቱ ወላ ሰብ ዝኣመነ ይእመን ወላ እምኒ ይእመን ወላ እንጭዋ ይእመን በቃ ናተይ እምነተይ ኢሉ ዝሓስ ዝኣምነሉ ተኮይኑ ኣይክብሩሉ ኢና ተባሂልና። ምክንያቱ ብኡ ሰበብ ሲ ብኡ ሰበብ ንዓይ ከይተፅርፉን ኢሉና ረብል ዓለሚን። ስለዚ ንሕና ድማ እቲ ምፅራፍ ንዓና ሓድሽ ነገር ኣይኮነን። እስልምና ኩሉ ግዜ ከም ዝትሪኦ ዘለካ ንቅድሚት እምበር ንድሕሪት ኣይከይድን እዩ። ምክንያቱ እቲ መጨረሻ ዲን ሃይማኖት ተባሂሉ ኩሉ ሰብ ክኣቱ ዝግብኦ ናብ እስልምና ብዘይ ምግዳድ ማለት እዩ። ረቢ እዚ መጨረሻ ሃይማኖት እዩ፣ እዚ እየ ዝቕበሎ እመኑ ኢሉና ንኩላትና። ንዓና ጥራይ ኣይኮነን እስልምና መፂኡ ንኩሉ እዩ። ስለዚ ኣይኣምንን ዝበለ ግን በቃ ምስ ረቢ እዩ ዝተሓሳሰብ እምበር ምሳይ ወላ ሓንቲ ዘራኸብ የብሉን። ኣመነ እመን ኣነ ኦርቶዶክስ ከም ኦርቶዶክስ ኣብ ኦርቶዶክስ እየ ድኣምን፣ ንስኺ መስሌም ከም መስሌም መስሌም ክትኣምን። እቲኣ ድበልክዋ ግን ንዑ ንምሕራቕ እሞ እቲ ፀርፊ ሲ እንታይ የምፅኦ እየ ዝብለካ ምክንያቱ ቅድሚ ሕጂ ምስኡ ስታይ ስለ ዝነበረ። እንታይ እሞ ንዑ ክትረክብ ኢልካ ሲ ንክንደይ ሚልዮን ንክንደይ ሚልያር ዝኣምነሉ እስላማይ ኣብዚ ወፂኻ ብዛዕባ ረሱል ክትፃረፍ ከለኻ ምንም ጠቕሚ ዘምፅእ ነገር የብሉን። ተረዲኻኒ? ፈልጥ ሶሪ። ስለዚ ፅቡቅ ደሓን ንመፃኢ ተቆጢብካ እውን ፅቡቅ እዩ። ምክንያቱ ሲ እቲ ብሓደ ንኣብነት ስኻ ተፃሪፍካ ሓደ ተፃሪፉ ኢሉ ሲ እቲ ሕብረተሰብ ነንሕድሕዱ ብምሉእ እዩ ዝብከን። ንምንታይ ንሕና ከ ሰበብ ንኸውን? እቲ ህዝብታት ኩሉ ብምሉእ ሲ ብዝኣመነ ይእመን ግን ሰላም ገይሩ ፍቅሪ ገይሩ ክነብር ብሓደ ንምንታይ ንዑ ዘይንሰርሕ ሰላም ክገብር? ምክንያቱስ መን እዩ ክጥዕሞ? ንስኻትኩም ኣይጥዕመኩም፣ ንሕና ይጥዕመና እኮ። ኣብዚኣ መሬት ብሓደ ኢና። ስጋብ ብሓደ ዘለና ሲ ቁርታ ቅልውላው ንኩላህና እያ ትትንክፈና። ንስኹም ተቐሊኹም፣ ንሕና ተቐሊና፣ ንሕና ተቐሊና፣ እዚኣ ጽቡቕ ንስኹም ኣይኮነን። ትቕለዉ። ኩላህና ፍጡራት ስለ ዝኾንና ኩሉ እሱ ሓደ ኣብኡ እዩ ሰማማዕ እየ ምሳኻ። እታ እዛ ሓሳብ ኣምፂእኽያ ዘለኹ ቆልዑ ዝበልክኒ ግን ናይ ብሓቂ ኣምላኽ ምሳኺ ይኹን፣ ኣምላኽ ይደግፍኪ፣ ናይ ብሓቂ ንፍዕቲ። ማለት ተፀበቑ ነቲ ክረክብ ኣሜን። ክልክም ይኽእል እየ ግን ማዕለሽ። ክብረት ይሃበለይ። ደሓን ጽቡቕ። ሰብ እኮ ወዲ ሰብ ኮይኑ ዘይጋገ የለን። ኩላህና ተጋገይቲ ኢና። ጸገም የብሉን ወዲ መሬት። ዋና ሰብ ጌጎ ኣሚኑ ምቕያር እሱ እዩ እቲ ቀንዲ። ኣልማዝ፣ ሰላም ዓለይኩም። ሰላም ዓለይኩም። ሰዓድ፣ ሰላም። ሰላም ዓለይኩም። ኣለኹም? كيف الحال؟ تمام። ኣልሓምዱሊላህ። ጸዋር። ሰላም ዲን። ጸዋር። ኣልሓምዱሊላህ። كيف الحال؟ السلام عليكم. ሰላም። ሰላም። ኣይፈትና። ኡስታዛ። እዋ። ንመን እዩ ተፃሪፉ ዝብለኪ ዝነበረ? መን እዩ ተፃሪፉ ዝብል ዝነበረ? እቲ ቅድሚኡ ዝነበረ ሲ ብዛዕባ እንድዒ ይዛረብ ነይሩ፣ ብዛዕባ እቲ ናይ እሱ እውን እኮ ኣይተፃረፈን። ዝገርመካ ንወዲ ሽረ እዩ ኣሕሊፉ ስለ ዝሃበስ ንዑ እዩ ፀርፎ ነይሩ እምበር ንካልእ ሰብ ኣይተፃረፈን። ኦኬ፣ ኣነ ይረከብኩሉ ንዑ ደኣ ግን ንስኻ ድማ ኣይተዛረብካን። ንስኻ ከዓ ብዛዕባ ወላ ሓንቲ ኣይተዛረብካን። ኦኬ፣ ኸይር። ንዓኻ ኣይኮነን። ፀገም የለን። ኢንሻኣላህ። ባረከላሁ ፊኩም። السلام عليكم. እሺ፣ መርሓባ። أستاذة. ኣልማዝ፣ وعليكم السلام، كيف الحال؟ نورت حبيبتي. كيفك؟ أهلا أهلا إدريس. نورتي الشاشة حبيبتي، نورتي الشاشة. أهلا حبيبتي. كيف حالك؟ الله يسعدك، بارك الله فيك بوجودك. ደሓን ኣይተመለስኩን። ዋው፣ እንታይ ጓል ኤሮጳ መሲልኪ፣ ማሻኣላህ። ቡን የንከሽክሽ ነይረ፣ ኣጭንየኩም እኮ ኣፍሊሐ ይኣኽና ኣይሰማዕክን ማለት እዩ። ዓንተው ይነበርክን። ኣትያ ኣላ ገለ ኢለ። እወ፣ ቡን ቀሊና ነስትየኩም። ማሻኣላህ፣ ማሻኣላህ። ማይ ወቃዕ ነይሩ። ማሻኣላህ። ከመይ ኣለኹ? ቆልዑት ወሲኸ ክነግሮም ጸኒሐ ምሽ፣ ቆልዑት ዩሱፍ ወሲኸ ኣሎ ኣሕዋቱ። ከመይ ድዩ መቕሰብ? ቆልዑት ወሲኸ። እንታይ ደይለ ሕጂ ደኣ ወወሊድና ክንርኢ ካብኡ ክንሰደልኪና። ንዐይ ስደድዮም፣ ኣህላ ወሰህላ። ይምፁ ኣብዚ ነዕብዮም። ما رجعت السويد، لا. أنا لسه في إثيوبيا. እዋይ፣ ትኾንዮ ዘለኺ በቃ መራ ኢኺ በቃ ነቲ ናይ ዓዲ ጣፍን ተስተማቕርዮ ኣለኺ፣ ማሻኣላህ ዓለይክ። ማሻኣላህ። እወ፣ ወላሂ፣ ኣልሓምዱሊላህ። ዝገርመኪ ስራሕ እውን ጀሚረ ኣለኹ። ዱዓ ግበሩለይ። ክሳኻዓልና ተስፋ ይገብር። ያዕኒ ዓላ ኣሳስ እሱ ከማን እቲ እቶት ስጋብ ሕጂ እኮ ኣነ እንታይ እዩ ዝበሃል፣ ስፖንሰር ኣይሓተትኩን። ብቐዳማይ ን ይብሎ ነይረ፣ እንዳ ሳሚ ኣትየ ሓደ መዓልቲ ክመጽእ እየ ይብሎ ነይረ። በስ ብጣዕሚ ስለ ዝኸብደኒ ኣብቲ መራ እንድሕር ዘይክኢለ እየ ክመጸኩም። ኣብሽሪ፣ ኣብሽሪ፣ ዋ፣ ከይበልኪ ከማን ንሕግዘኪ ሓይብቲ። እንታይ እዚ ደኣ፣ እንታይ ታሽሙ ድልዎ? ተኻፈልቲ ከኣ ንኸውን ኣብቲ ኸይር ንስኺ ትገብርዮ ዘለኺ ሓቢብቲ፣ ኢንሻኣላህ። እወ፣ ኢንሻኣላህ፣ ኢንሻኣላህ፣ እቲ መሽሩዕ እውን ክዓቢ ስለ ዝደለኽዎ፣ ኢንሻኣላህ ሓቢብቲ። ክንገብርና ንዑ እየ ጠፊኤ። ኦኬ። ኢንሻኣላህ። ማለት ሲ ነቲ ወጻኢ ዘሎ ሲ 50 ዶላር፣ 100 ዶላር ወላ ሓንቲ ይኮነትን። ነዚ ብዘሎ ግን ብጣዕሚ እያ ትጠቅም። ዝገርመኪ ንቆልዑት ንኽዕብየሉ ሕጂ ሲ ንሓፋዛ ድያ፣ ንምኽዳኖም ድያ፣ ንመግቦም፣ ንጻብኦም ድያ፣ ነገለ ብጣዕሚ ትጠቅም እያ። እና ኩሉ ሰብ ከዓ ብንእሽተይ ነገር ዋላ 10 ዶላር ትኹን ብዘይግድስ ክተሓባበር ከሎ ብዙሕ ጠቕሚ ኣለዎ ኢንሻኣላህ። ግን ኣነ ስጋብ ሕጂ ይወጻኹን ኣይለመድክዎን ከዓ ኣነ ከዓ እቲ ምሕታት ሲ ከቢድኒ። ዘይለመድንያ ኮይና እምበር ሓቢብቲ ወላ እንታይ ሽም ተሴርኒ ማዕጾ ተሴርኒ ኢልካ ኢኻ ትልምን ኣብዚ ቲክቶክ ሓቢብቲ ንሕና ለመድንያ ኮይና። እወ፣ ኣሰላሙ ዓለይኩም። ተፈደሊ ሓባይቢ፣ خلاص ኣነ ክህበኩም እዮም ነቶም ካልኦት ዕድል ሓቢብቲ። ሙና ኣይትውረዲ። እወ፣ ስለ ዘይለመድናዮ ከቢድኒ እምበረይ ናይ ግድን ካልእ ሰብ ኾን ቀደም ክንደይ ይሓትት። ግን ሓደ መዓልቲ ኢንሻኣላህ። ስራሕና እዩ ጓል ነጃሽ። ንእሽተን ጀሚርና ኣለና ንሕና ምልማን። እወ፣ እወ። እወ፣ ኣነሲ ወላሂ ካብ ቀደም ዝገርመኪ ኣነ እንታይ መስለኪ ጀምዕያ ከፍቶ ከለኹ ሲ ሓደ ሓውና ኣሎ ሱዓድ ናይ ግድን ምልማን ክትመሃር ኣለኪ ይብለኒ። ኣንታ ወዲ ኣነ ቀደም ኣብ ዳዕዋ ከለና መስጊድ ንዒ ተበሩዓት ለምንልና ይብሉኒ። ኣይትሕተቱኒ፣ ኣነ ኣይፈቱን እየ። ከምዚ ናይ ገንዘብ ኣይሕዝን ውለምኒ ትበሉኒ። ዳዕዋ ግን ክገብር ክፈሉ፣ እዚ ዳዕዋ ረቢ ከምዚ ክብል እየ ይብሎም። ላኪን ባዕለይ ክሓትት ግን ይከብደኒ። ሕጂ ስጋብ ግን ኣብሽር ሓቢብቲ፣ ፀሓፍለይ ብውሽጢ ከማን ኣብ ዝበለት ጓል ነጃሺ ከማን እንሻላ ካብ መዓልቲ ላይፍ ከፊትና ከማን ከነብሎ ንኽእል ኢና። ፀገም የብሉን። ኣይትሰገሩ። እንሻላ ወላሂ ያ ሬት ሕጂ ሳብ ስለዚ ናይ ግድን ሓገዝ ብዘይ ሓገዝ ሓቢብቲ ኮፍ ኢልካ ገለ ሓባይብ ንኸን ዕድል ክንብል ኢና ሓባይብ። السلام عليكم. أستاذة والجميع. مرحبا. أستاذة، كيف حالك؟ مشتاقين يا أخي. الحمد لله، الله يسلمك. كيف الحال؟ بنوت، كيفك؟ أخبارك؟ تمام، الحمد لله. الجنة، الله يسلمك. والله تمام، الحمد لله. الله يسعدك. وين اختفيتي كيفكم؟ يا أستاذة؟ أخباركم؟ والله موجودة. لا والله موجودة والله، مختفية هنا شديد. في أديس أبابا. مختفية شديد يا أستاذة أخي. ትዛረብ ዘለኺ? ወይ ኣበይ ኮይነ ተሓቢኣ ትዛረብ ኣላ? ወይለከ። እዋ ሰምዓያ ኣለኹ፣ ንሪኣ ኣለኹ፣ ሰምዓያ ኣለኹ። እዋ ኣይሰምዑኒ የለውን ማለት እዩ። ይሰምዑኒ የለውን ማለት እዩ። لا، ይስማዕ ኣላ። ካልእ ሰብ ክሰምዓ ኣሎ? ካልእ ሰብ ይስማዕ ኣለኹ ዶ? ኣብ ዘለኹ ሰምዓ ኣለኹ በሉት። ደሓን እዩ። ይሰምዕዋ ኣሎ እዚኦም ኣብዚ ዘለዉ ኣሕዋትና? ሰምዕዋ ኣላ ጓል ነጃሽ? ሰምዕዋ ኣለኹም ንበኑት ዶ? እሳቶም ድዮም ላዕሊ ዘለዉ? እምበር። ጓል ነጋሽ ትሰምዕዋ ኣለኹም? ወላ ንሪኣ ኣለና። እዋይ ሞ ንዓይ ተሓቢኣ። ፀገም። ኦኬ ሓባይብ ገፈኩም እየ። ቀፅሉ እዮም ሓቢብቲ፣ ቀፅሉ። طيب ኣልማዝ፣ እንሻላ ብዋትሳፕ ክረኽበኪ እንሻላ። ስምዕኒ፣ ፅቡቅ ሓሳብ ዘለኪ ዝሓፍተይ መዓረይ፣ ኣምላኽ ይሓግዝኪ። ናይ ብሓቂ ንፍዕቲ። እሺ እሺ፣ ወዲ መሬት የቐንየለይ፣ ክብረት ይሃበለይ ዝሓወይ። ኣብሽሪ ኣብሽሪ ኡስታዛ ሱዓድ፣ ንኣጅሪ ደኣ እሞ ንሕና ኢና እኮ ንደልዮ ነቲ ኣጅሪ። እዚ ግዳ ወላ ሓንቲ ዌብሳይት ግን ናይ ተበሩዓት ዌብሳይት ገለ ክህልወኪ ኣለዎ። እቲ ሰብ ዳይሬክትሊ ማእንታን ናብኡ ከመሓላልፈልኪ እዩ፣ ከይተሰከፈ እቲ ሰብ ዶኔት ክገብር ማእንታ። እስኺ ከዓ ወላ ሓንቲ ኣይትፈሪ። ዌብሳይት ኣሎ ኦልሬዲ፣ ነዊሕ ገይሩ ካብ ዝጅምር ዝገርመኪ ዶኔት ክገብር ትኽእል፣ ግን ሓደ ሓደ ነገር ምስ ዝተኻኸል ኣለዎ። ሰባት ኣብኡ ዘለዉ ዝነበሩ ዝወፁ ምሻለኪ ዓሸን ብኣማና ክኸውን ንዑ ኣስተኻኺለ እንሻላ ክገብረልኩም እየ እቲ ናይ ዶኔት ዝግበረሉ። እንታይ ዝበሃል ናትኪ ወርሓዊ እቲ ሰብ እቲኣ ክትከኣሎ ወርሓዊ ዶኔት ይገብር ማለት እዩ። ማፊያ ሙሽኪላ። ኡስታዛ ወርግን እስከ ምውራድ ኣቢኒ እንታይ ከም ዝኾነ ታሽሙ ገይሩ ፍሪዝ ገይሩ። ንኣጅር ኢና። ሰላም ዓለይኩም። ኣበይ ንረኽቦ? ኣበይ ንረኽቦ? ወላሂ ከምዚ ዓይነት ኣጅሪ ወላሂ ረቢ ምስ ከፍቶም እንታይ ዝበሃል ይግበረና ሓቢብቲ። ኣሚን ኣሚን በኑቲ፣ ባረከላ ፊኩም። እንሻላ ከምኡ ክገብር እየ። ኣዱንያ መክሰባ ሳ እወ መንከም፣ እወ መንከም፣ ማዕለሽ ቀዲምናካ፣ ካልኦት ቀዲሞምካ፣ ስኻ ነዊሕ ጌርካ ጸኒሕካ። እሱ እንደ ክብል እዚ ኣብዚ ጸንሐ ብዙሕ ብዛዕባ ሰበይት ኣነ ንባዕለይ ክርስቲያን እንደ ክጸርፍ እንዲ ጸንሑ ግን ጸገም ዝበሃል የብሉን። ሰብ ዓቕሚ ዝብለካ ይፅረፍ ኣይፅረፍ ፀገም ዝበሃል የብሉን። ኦልሬዲ ፀሪፉ ፀርፍ የብልካን። ብዝኾነ ኣነ ኩላትና ብሃይማኖትና ተኸባቢርና ንኸይድ እየ ዝብል። ቴንክ ዩ ስለዚ ቴንክ ዩ። እሺ ሓራይ ዝሓወይ፣ የቐንየለይ። መርሓባ። ሽክረን ሽክረን። እሺ እወ በኑት ቀፅሊ ሕጂ። ብዝኾነ ኡስታዝ ሱዓድ ማሻኣላህ ረብል ዓለሚን። ከዓ ከመይ ኣሎ እቲ ዓዲ? ደሓን ድዩ ቅራሩ ገለ መሊኡ? ደሓን እዩ ወላሂ። ኣብቲ ሶሻል ሜድያ ኣብ ደገ ዝስማዕ ገለ እምበረይ ኣብዚ ኮንካ ማ ዓርፍ። ኣነ ሕጂ እዚ ናይ ሓርቢ ናይ መስር ናይ ኢትዮጵያ ሲ ብስዊድን እያ መሓዛይ ደዊላ፣ ሱዓድ ከመይ ኣለኺ? ሓርቢ ክጅምር እዩ ገለ መለ ትብለኒ። ዋ ይዋጣወጡ እዮም ዘለዉ፣ እንታይ ፈሊጥና ኣለዎም ኢልክና ኢኺ። እዚ ሰብስ በቃ ኣብ ዝእትዎ ጠፊእዎም በቃ። ስብሓንላህ ወላሂ። ኣነ ከዓ ኢለያሲ ዋ ኣንቲ ስቕ ኢልካ ሃለውለው እንታይ ረቢ ዝተረና እንታይ እሞ ሕጂ ሓርቢ ጀሚሮም ሲ እንታይ እዮም ክጥቀሙ? ወላ ሓደ ሳክት ነሰብ ደኣ ክብልዎ ደልዮም እምበር። ጥቕሚ የለን። እቲ ኣይጥቀም እቲ ይጥቀም መክሰብ እቲ ዝጥቀም ቦትኡ ሒዙ ኣሎ። እዞም ነቲኣቶም ንጥቕሚ ኢሎም እምበር ወላ ሓንቲ ኢትዮጵያ ክትጥቀምን እያ ወላ መስሪ ክትጥቀምን እያ። ኸላስ ክሳራ ክሳራ ናይ ህይወትካን ክሳራ ናይ ማልካን። That's it። ንስኻትኩም ካብ ውፁ። ነዛ 3 ዓመት ዝነበረት ጦርነት ከማን ርኢኻያ ክንደይ ህዝቢ ጠፊኡላ፣ ክንደይ ንድሕሪት ተመሊስና። ሃለውለው ረእዮ ወላሂ ሕጂ ትሓዝኒ ካብ ኢትዮጵያ ሲ ኣብ ዝኸድክዮ ያኒ ከማን ሃይማኖት ዝፈሊ ይኮነን እብለኪ ኣለኹ። ወላሂ ሓታ ሕጂ ሲ ሙነቀባት ሙስሊማት ሽዩኽ ዓበይቲ ኣብ ዝኸድክዮ እግርኺ ዘሕልፈኪ ሰብ የብልክን ብልመና። ያኒ እቲ ደረር ሲ ኣብ ኩሉ እዩ መዓስ በፂሑ። ፅቡቅ ኮይኑ ሓቢብቲ፣ ፅቡቅ መዓስ ኮይኑ? ኣብዛ ሎሚ ግዜ ከዓስ ንዲንካ ኢልካ ጅሃድ ክትወፅእ ተዘይኮይንካ እምበር ስቕ ኢልካ ደሎ እዚ ስቕ ኢልካ ምፍሕፋሕ ምስ ጎረባብቲ ምስ ገለመለ ወላ ሓንቲ ትርጉም የብሉን። እንትርፎ ዕንወት ከምፅእ ወላ ልዓዚም። ንዲንካ ግን ንዲንካ ዘላታ እታ መክሰብ፣ ንዲንካ ክትወፅእ ከለካ መክሰብ ኣላታ። እይ ወላ። ሰሒሕ። እዚኦም ከዓ የሕዝነኪ። ሕጂ እስቲ ጦርነት ሲ ንኩሉ ደረር ከም ዘምፀአ ዋድሕ ዋድሕ እዩ ዝገርመኪ። ያሬት ከማነይ እቲ እስላማይ ላ ፍልዒር ወላ ፍነፊር ዝገርመኪ። ኣብቲ ጉድኣት ግን እሱ እዩ ዝጉዳእ ኩሉ ግዜ፣ ምክንያቱ في النهاية هو طيب الخسران. ما سبحان الله رب العالمين እኮ ይብለና እዩ ኩሉ ነገር እኮ ስቕ ኢልካ ኩናት ክትከፍት ከም ዘይብልካ፣ ንሃይማኖትካ ንሃገርካ ንዕርድኻ ክትወፅእ ተዘይኮይንካ እምበር ንረብሓ ንገሊኦም ንረብሓ ንዕኦም ክጥዕሞም ኢልካ እንድሕር ትወፅእ ኮይንካ ረቢ ልዓለሚን እኮ እንታይ ድበሃል ነስሪ እውን ኣይህበካን እዩ። سبحان الله يعني والله العظيم። ክልቲኦም እዚኦም ከዓ መሳርሒ እዮም ድኾኑ ዘለዉ። ኣነ በዚ ዝሪኦ ዘለኹ በቲ ኣኽባር ዝሰምዖ ዘለኹ መሳርሒ እዮም ድኾኑ ዘለዉ። መሳርሒ ንዓዲ ገሊኦም ይኾኑ ኣለዉ፣ which is not good፣ ፅቡቅ ኣይኮነን ከዓ ንዓኣቶም። እወ ድሓር ሕጂ ሲ ክልቲኡ ዓቢ ዓዲ ብዙሕ ዘለዎ ህዝቢ ሲ ኣብ ጦርነት ኣትዩ ሲ ድሓር ከዓ እዚ ናይ ኣባይ ርኢኽዮ፣ ኣባይ መሊኡ ኣሎ። ያኒ እንታይ እሞ ኣባይ እንድሕር ለኢኾምሎምስ ኻላስ ያኒ ካይሮ ንባዕላስ ብማይ ወላ ሱዳን ከማን ማለት እዩ። ሱዳን ደሎ ወላ ካይሮ ደሎ ራእዩ መሊኡ እዩ ዘሎ እዮም ዝብልዎ ዘለዉ። እወ ኣብ ጦርነት ተኣቲኻ ከዓኒ ንድሕሪት ዝበሃል ነገር የለን። ኩሉ حيدافع عن نفسه ያኒ። ኩሉ ሰብ ክወፅእ ኣለዎ ክዛረብ ኣለዎ። ሕጂ ስቕ ኢልካ ምሽጃዕ ወላ ሓንቲ ትርጉም የብሉን። ነቶም መራሕቲ ምሽጃዕ ወላ ሓንቲ ትርጉም የብሉን። ምክንያቱ እዚኣቶም መሳርሒ እዮም፣ ንህዝቦም ድሓልዩ መንግስትታት ኣይኮኑን ዘለዉ። ኣብዚ ቀርኒ ኣፍሪካ ኣብዚ ሚድል ኢስት ዘለዉ ኩሎም ንህዝቦም ሓልዮት ዝተቐመጡ ኣይኮኑን። እዚኣቶም ንረብሓ ንሓደ እንታይ ዝበሃል ንረብሓ ኢሎም ተቐመጡ ስለ ዝኾኑ ንዚኣቶም ከመይ ጌርካ ትቃወሞም ጥራይ እዩ ዘሎ ሕጂ ወላ ልዓዚም። እምበር ነዚ ህዝቢ ከጥፍዎ እዮም ወላ ልዓዚም። الله لا يوفق ኩሉ እንታይ ዝበሃል ዝገብር ንህዝቢ ዘጥፍእ። ወላሂ ሰብ ሲ ሰላም ገይሩ ከይነብር በቃ እታ ኖርማል ላይፍ ንኸይነብራ በቃ ከሊኦም። ስብሓንላህ። እዚኣቶም ከለዉ ዶ ኣብቲ ዓዲ ኣብቲ ከባቢ ከለዉ እዚኣቶም ሸያጢን እዚኣቶም ዶ ስቕ ኢልካ ምንባር ኣሎ ይመሲልኪ? እዚኣቶም ክወፁ ኣለዎም፣ ተበንቂሮም ብሱሩ ክወፁ ኣለዎም ወላ ልዓዚም። እዞም ሰሃይነ ዝበሃሉ ክወፁ ኣለዎም ካብቲ ከባቢ፣ እንተዘይኮይኑ ኸላስ ቅራር እዮም ከሊኦማ። ሰብ እዮም እኮ ዝገብሩና ዘለዉ፣ ዕግርግር እትዮምላ ነዛ ዱንያ። ኣብ ኩሉ ኣብ ኩሉ ንሳቶም ዘይብሉ ንሳቶም ዘየለ። ኣዑዙ ቢላህ ኣዑዙ ቢላህ፣ ከምዚኦም ከሸሩ ርኢና ኣይፈልጥን። ሕጂ እኮ ዓለነን እዮም ዝገብሩ ዘለዋ። ቅድሚ ሕጂስ ውሽጢ ውሽጢ እንዳተሓበሩ፣ ሕጂ ግን ዓይኒ ዓይነክ እያ። ገዲዶም እንዲዮም ገዲዶም እንዲዮም እቲ ምክንያቱ ሕጂ ካላስ ኩርዓት ተሰሚዕዎም፣ እስትዕላእ ተሰሚዕዎም፣ ላኪን መውደቂኦም ምዃኑ ኣይተረድኦም። أحيانا الغباء جند من جنود الله ዝበሃል፣ الغباء أحيانا جند من جنود الله። እቲ ዘይምሕሳብ፣ እዚ ዓይንኻ ሪኢኻ እንታይ ይዋፃኒ እንታይ ይዋፃኒ ዘይምባል። ስብሓንላህ ረኣዮም። እንሻላህ መውደቂኦም ይኹን ነቲ ህዝቢ ደኣ ክለኻኽምዎ እዮም እምበር። እወ እሱ እንታይ። ረቢ ባዕሉ ሰላም እንሻላህ የምፅኣልና። ወላሂ ንሕና እዚ ኩናት እዚ ንፀልኦ ኣለና። ወላሂ ዘዝተወለደ ክመውት ዘዝተወለደ ክመውት ፀላኢና والله العظيم። يا رب إن شاء الله يجيب الأمن والأمان في بلادنا حبيبتي። እንታይ ዝበሃል ከዓ ውፃኢ ተዛረባ ስኻትክን ከዓ ንሕና ኩናት ኣይንደልይና ኢልኩም ተዛረቡ። እዚኣቶም أعوذ بالله من الشيطان الرجيم ሸያጢን እዮም والله العظيم። ረቢ ሰላም የምፅኣልና ወላሂ። እንታይ ዝበሃል ሰብ ኣይክድሕንን እዩ። سبحان الله الله المستعان። ንኩሉ ተለኻኸም እዩ ተለኻኸም እዩ። ወላ ጎረቤት እውን እኮ ኣይዓርፍን እዩ እንድሕር ኣብ ሓደ ሓደ ጦርነት ኣሎ። ዕርፍቲ የለን። ኣብቲ ትዓርፍ ኣብቲ ትጅመር፣ ኣብቲ ትዓርፍ ኣብቲ ትጅመር። እሱ ከምኡ ገይሮም እዮም ክነብሩ ዝኽእሉ እዚኣቶም ሸያጢን። ከምኡ ተዘይገይሮም ክነብሩ ይክእሉን እዮም። ረቢ ነጃ በለና በስ፣ ረቢ ነጃ በለና። ከም ገለ ገይሩ ካብታ ከባቢና ረቢ ይውፃዮም። ኣሚን ያ ረቢ። ሰላም ረቢ ይምፃእ። መን እዩ ነይሩ? ጓል ነጋሺ ዲኺ ዋላ ኣብዲ? ኣብዲን ዲኻ ዘላ ፃሒፉ ዘሎ ኣብዲ? ኣብዲ ፈደል። ቦብ ማርሌ። ሰላም ዶ፣ ከመይ ቀኒኹም? ደሓን ዲኹም? ሰላም። ሰላም፣ ደሓን ዶ ጥዕና? መስገን መስገን፣ ጽቡቕ። ሕቶ ነይርኒ ክሓተኪ ኢለ እንዴ። እከታተለኪ ሓደ ሓደ እዋን ስሕት ኢሉ ብዛዕባ እምነት ክትዛረቢ፣ which is ደስ ዘብል ነገር እዩ። ኣነ ብዛዕባ እስልምናስ ኣፍልጦ ክህልወኒ ደሊ ብዙሕ ግዜ። ብኡ መንፅር ከዓ ሓደ ሓደ ሕቶታት እውን ይለዓለኒ ንዓይ ከም ሰብ። ብዛዕባ እምነት ኣፍልጦ ክህልወኒ ናይዚ እስልምና ሲ እንታይ ክውከስ እዩ ክትመኽርኒ መጀመርያ ነገር? ወይ ብቐረባ ኣብዚ ናይ ዩቲብ ነገር ክሪኦ ወይ ብዛዕባ እቲ እምነት ሰፊሕ ገይሩ ዝገልፅ ኡስታዝ ኣለዉ ዶ? ብቋንቋ ትግርኛ ይኹን ብዓረብ፣ ብዓረብ እዚ ናይ ኸሊጅ እንድሕር ኮይኑ ቁሩብ ይኸብደኒ እዩ። ከምዚ ናይ ሱዳን እንድሕር ኮይኑ ግን ሙምኪን ክሰምዖ ይኽእል እየ፣ የሸግረንን ብዙሕ። ኦኬ፣ ማለት ሲ ዝገርመካ ኣብ ሰዓት እዚ ሲ፣ ኦኬ፣ ሶሻል ሜድያ ሕማቕን ፅቡቕን እንድዩ ዘለዎ፣ ግን ብጣዕሚ ንፉዓት ኣክቲቫት መማህራን ከዓኒ ብተፈላለየ ቋንቋታት፣ ብእንግሊዝኛ ድዩ ብዓረብኛ ድዩ ወላ ብኣምሓርኛ ብትግርኛ እውን ኣለዉ እዮም። ማለት ስብሓንላህ እንድሕር ሓደ ሰብ ድልየት ኣለዎ ኮይኑ ሲ ናብቲ እምነት ክኸይድ ረብል ዓለሚን እውን መንገዲ ይኸፍተሉ እዩ ማለት እዩ። ንስኻ ብጣዕሚ ርኢኻዮም፣ ንኣብነት ሕጂ ብዚ ናይ ኤሮጳ ዘስልሙ ዘለዉ፣ በዚ ናይ ኣጋጣሚ ናይ ፈለስጢን ዝርከብ ዘሎ ሲ፣ ንሕና ከም ምስላም ብፍፁም ብሰበብ ጦርነት ሲ ሰብ የስልም ኢልና ኣብ ሓንጎልና ከማን ኣይመፀናን እዩ ዝገርመካ። ናይ ረቢ ስራሕ ኮይኑ እምበር፣ እዚ ኩሉ ፀገም እንዳወረዶም ሲ ንሳቶም፣ ንሕና እኳ ጥዑያት ኮይና ኣብ ዓለም መስላም ዳዕዋ ጌርና ንሰብ እሚንና ናብ እስልምና ክነእምኖ ዘይከኣልና ሲ፣ ንሳቶም ግን በቲ ሓቂ ተግባር ዝገብርዎ ዘለዉ፣ በቲ ዝወርዶም ዘሎ ፀገማት ኣልሓምዱሊላህ ጥራይ ምባሎም፣ ሓንቲ እታ ቃል ኣልሓምዱሊላህ ምባሎም ሲ ንብዙሕ ሰብ ናብ እስልምና ከእትዎምን ከእምኖምን ክኢሉ ማለት እዩ። ሕጂ እንታይ እየ ክብለካ ደልየ፣ ወዲ ሰብ ሲ እቲ ሓቂ መንገዲ ደላያይ እንድሕር ኮይኑ፣ ብምንም ፍፁም ረብል ዓለሚን ሲ ኢላ መንገዲ ከፍተሉ እዩ። ስለዚ ስኻ ናይ ብሓቂ ኢንትረስት እንድሕር ኣለካ ኮይኑ፣ እቲ ትኩሕኩሖ ማዕፆ ቀንዲ ቀንዲ ንፈጣሪ እዩ። ማለት ብዙሓት ዘስለሙ ክዛረቡ ከለዉ፣ ክርስትያን ይኹኑ የሁድ ይኹኑ ካልእ እምነት ዝነበሮም፣ እንታይ እዮም ዝብሉ? ኣንታ ፈጣሪ ኣለኻ እንድሕር ኮንካንሲ በቃ መንገዲ ምርሓና። ንሕና ኣብቲ እምነት ዘለዎ ስለ ዘይተኣማመኑ ማለት እዮም። ንስኻ ከዓ ሕጂ እንታይ እዩ፣ እንድሕር ኢንትረስት ኣለካ ኮይኑ ብዛዕባ እስልምና መፃሕፍቲ ኣለዉ፣ መዓት መፃሕፍቲ ተፃሓፈ። ግን ኣየንኡ ማለት እቲ ትኽክለኛ እስልምና ክመርሓካ ዝኽእል ሲ እቲ ሓቂ እምነት ማለት እዩ። ቀንዲ እዚ ገሊኡ እንታይ የእትወካ መስለካ? ኣብ ኣፈላላይ ዘሎ፣ እዚ ሓደ እስላማይ ከምዚ እዩ፣ እዚኦም ከምዚኦም፣ ኣየድልየካን። ምክንያቱ ኣስላማይ ንባዕሉ ተፈላልዩ ንባዕሉ እዩ ዝጠፍእ ዘሎ፣ ንባዕሉ እዩ ኣብ ጌጋ መንገዲ ዝኣቱ ዘሎ። እስልምና ሓንቲ እያ። ኣብ ሱረት ልእክላስ ቁል ሁወ ላሁ ኣሓድ ኣላሁ ሰመድ ለም የልድ ወለም ይውለድ ወለም የኩን ለሁ ኩፍወን ኣሓድ። በቃ ሓደ ፈጣሪ ዘይወልድ ዘይውለድ ንማንም ሰብ ዘይመስል፣ ንሕና ከዓ ኩላና ተፈጥሮ ዝፈጠረና ጎይታ እሞ ናሃቱ ንሕና ደለይቲ ምዃንና ዝገልፅ ሓደ ፈጣሪ ኣላህ ስብሓን ወተዓላ፣ ፈፂምኩም ከይተሻረኩ ብጀክኡ ዝበለኩም መንገዲ እመኑ ዝብል ናሃቱ መንገዲ ሒዝካ ክትከይድ ናይቲ ትኽክለኛ መንገዲ እስልምና። ማሻ ኣላህ ትሪኦም ኣለካ ሕጂ ብዓለም ወላ ብጣዕሚ ፌመሳት ዝነበሩ ይኹኑ ወላ ኣርቲስት ዝነበሩ ወላ ገለ ዝነበሩ እምበኣር ከምቲ እስላማይ ስንፈት ዘለዎ ሕጂ ሲ ኣብ ኩነታት ዘለዎ ሲ እስልምና ሲ ናይ ባዕሉ ረብል ዓለሚን ባዕለይ ክሕልዎ እየ ስለ ዝበለ ደኣ እምበር ዘስልም ኣስላማይ ናብ እስልምና ዝኣቱ ኣይምተረኸበን ነይሩ። ከምቲ ጸላእቲ ንእስልምና ከክፍእዎ ለይትን ቀትርን ዘይገብርዎ ጻዕሪ የለን፣ ዘየፍስስዎ ገንዘብ የለን። ዝገርመካ ግን እስልምና ንቕድሚት እምበር ንድሕሪት ከይዱ ይፈልጥ። ስቲል እስልምና ኣብዚ ጸገም እዚ ከማነይ ኣብዚ ኩሉ ንማዕረ 2 ሚልዮን ጆኖሳይድ ገይሮም ከጥፍእዎ እንዳሓሰቡ ንደቂ ፈለስጢን ዓለም ሙሉእ ግን ኣብ ጎኖም ጠጠው ኢሉ ርኢኻ ፍትሒ ንፈለስጢናውያን ይብል ኣሎ። ንምንታይ? ሰብ ሓቂ ስለ ዝኾኑ። ሶ ሕጂ እንታይ እየ ክብለካ ደልየ፣ ኣነ ብዋትስኣፕ ክትረኽበኒ እንድሕር ክኢልካ እቶም ንፉዓት ዝብሎም ሱዳናውያን ከዓ ማሻኣላህ መሊኦም። እቶም ትኽክለኛ እስልምና ዝኽተሉ ከዓ ብዓረብኛ ናይ ሱዳን ዝርድአካ ተኮይኑ ናብኣቶም እውን ክተብል ትኽእል ኢኻ። ኣብዚ ከዓ በዓል ኢድሪስ ኣለዉ ኣብዚ ቲክቶክ፣ ንሳቶም ምስኦም ክትዘራረብ ትኽእል ኢኻ ብትግርኛ ስለ ዝዛረቡ። ክትሓቶም ትኽእል ኢኻ፣ ክምልሱልካ ይኽእሉ እዮም። ኣክቲቭ በዓል ብዙሓት ኣለዉ፣ በዓል ኣዳምሶን ኣለዉ፣ እዚ ናይ ምንፅፃር ሃይማኖት ዝገብሩ፣ ንዕኦም እውን ሕቶታት ተልዩካ ክምልሱልካ ይኽእሉ እዮም። ስለዚ ረቢ መንገዲ ይኽፈተልካ፣ ልብኻ ይኽፈተልካ። ቀንዲ ረቢ ልዓለሚን ኣብ ቁርኣን እንታይ ኢሉ መስለካ? إنها لا تعمى الأبصار ولكن تعمى القلوب التي في الصدور። ዓይኒ ይኮነን ዘዕውር፣ እቲ ቀንዲ እቲ ቀልቢ እቲ ኣብ ውሽጥና ዘሎ ልብና፣ ንሱ ብርሃን ረቢ ተኸፊቱልካ ሲ ማንም ዝመልሶ የለን እሞ ረቢ ናብቲ ሓቂ መንገዲ ይምርሓካ ክብል እኽእል። እሺ፣ ሓራይ፣ ክብረት ይሃበለይ። ኣነ ሕጂ እንታይ እቲ ኢንትረስት ናተይ፣ ፅቡቕ እዩ ማለት፣ ምስ ሃይማኖት ዝኾነ ጌጋ ርድኢት የብለይን። ምክንያቱ ሰብ እምነት ክህልዎ ኣለዎ። እምነት እንድሕር ሃልዎ እቲ እምነቱ ኣኽቢሩ እንድሕር ከይዱ ውፅኢት ናይቲ እምነቱ ኣብ ግብሩ ስለ ትሪኦ which is ፅቡቕ ኢለ ሳፖርት ድገብሮ። ወላ ሓደ ሓደ ግዜ እምነት እስልምና ሕጂ ካብቲ ካልእ እምነት ብዛዕባኡ ብዙሕ ኣፍልጦ እኳ ተዘይብለይ ክረዲት ደውህበሉ ነገር ግን ኣለና። ኣነ ፐርሰናሊ ማለት እዩ ብነፍሰይ ሕጂ እዞም ኣሕዋትና ፀለምቲ ኣብ ኣሜሪካ ዝነብሩ ዝበዝሕ ግዜ እምነት እስልምና ሴቭ ገይርዎም እዩ፣ ኣድሒንዎም እዩ ካብቲ ዝነበርዎ ናይ ሓሽሽ፣ ናይ መስተ፣ ናይ ካልእ ነገራት፣ ናይ ወልፍታት፣ ናይ ገበናትን ኣድሒንዎም። እዚ ዝፈልጦ ሓቂ ኣነ ማለት እዩ፣ ከም መፅሓፍቲ ዘንበብክዎ ወይ እውን ከም በዓል ሉዊስ ፋራካን ዝበሃሉ ዓበይቲ ናይቲ ፀለምቲ ሙቭመንት ዝገብሩ ኮሚኒቲ ናታቶም ነዚኣቶም ብዙሕ ይጠቒሞም። እስር ቤት ምስ ኣተውስ ኣብ እስር ቤት ንሃይማኖት እስልምና ተቐቢሎም ምስ ወፁ ካብቲ መስተ፣ ካብ ድራግ፣ ካብ ብዙሕ ነገር። ሕጂ ሃይማኖት እስልምና ኩሉ ሃይማኖት ኦፍኮርስ ትኽክል እንዲ ብዛዕባ ናይ መስተ ናይ ከለ ውሰድ ከም ዝውሰድ ድብል የለን፣ ግን ስፔሻል ሃይማኖት እስልምና ሕጂ ኣብ ከምዚ ዓይነት ነገራት ደስ ይብለካ። እቲ ክርስትያን ፕራክቲስ ኣይገብሩን ወይ እቲ ካልእ እምነት ዘለዎ ሰብ ንመስተ ንሓሽሽ ንካልእ ነገራት እምነቱ እንዳተኸተለ እምነቱ እንዳኽበረ ወላ ንቤተክርስትያን ወይ ንካልእ እቲ ዘምልኸሉ ቦታታት እናኸደስ ግን ነቲ ነገራት እናወሰደ እንዳተጠቀመ ይኸይድ። ኣብ እምነት እስልምና እንድሕር ኣሎ ሰብ ግን ቀዳምነት ዝፅየፎ ነገር እንድሕር ኣሎ ንከምዚ ዓይነት ነገራት እዩ። Which is ሕጂ ኣነ ብከምዚስ ክሬዲት ውበይ ደስ ይብለኒ እዩ ማለት እዩ ንዓይ ፐርሰናል። ሕጂ ብዛዕባ እዚ እምነትካ ክፈልጥ ደሊ። ካልእ እንታይ ክሓተኪ ኢለ መስለኪ፣ እዘን ካልኦት ሃገራት ኣለዋ እምነት እስልምና እናተኸተላሲ፣ ንኣብነት ኣብ በዓል የመን ከምዚ በዓል ሑቲ ዘለዉ ሺዓ ሱኒ ዝበሃል ኣሎ፣ ሰሚዐ ነይረ ኣነ እውን። ኣብዚኣተንሲ ፍልልየን እንታይ እዩ? ከምዚ ካቶሊክ ኣብ ናይ ክርስትያን ካቶሊክ፣ ከኒሻ ኦርቶዶክስ ኢሎም ዝፈላለዩ ነገር ድዩ? ካብዚኣተን ከ እቲ ቀንዲ እስልምና ብብዝሒ ቁፅሪ ሒዘን ዝኸዳ ነቲ እስልምና ሲ ኣበይ ናይ ዘለዋ ሃገራት እየን? ብዛዕባ እዚ ኣባ ከተብርህለይ ንእሽተይ። ኦኬ፣ እሱ እንታይ ድመስለካ? ብዓለም ዝፍለጥ መቸም እቲ ዝበዝሕ ኣስላማይ ሱና እዩ ኣብ ኩሉ ዓለም ማለት ብቁፅሪ፣ ብፕረሰንት ወላ እኳ ክትሪኦ እንድሕር ኢልካሲ፣ ወላ እዚኦም ሑሲን ይኹኑ ወላ ኢራን ትኹን፣ ወላ ኣብ ካልእ ዓድታት ዘለዉ ከም ሺዓሲ ብፕረሰንት ብጣዕሚ ውሕዳት እንድዮም። ግን ክጅመር ከሎ መጀመርትኡ ብፖለቲካ ኣፈላላይ እዩ ተጀሚሩ ወይ ድማ፣ ኣለኻ ዶ ወፂኻ መስለኒ? ሰማዕክ ኣሎ። ሰማዕ ኣለኻ ዶ ኣለኻ? እወ። ብፖለቲካ ኣፈላላይ እዩ ተጀሚሩ ክጅመር እንከሎ፣ ግን ድሕሪኡ እንዳገፍሐ እንዳገፍሐ እንዳገፍሐ፣ ብዙሓት ሺዓ ይኹኑ ወላ ኣስላም ኢና ንበሉ ደኣ እምበር ኮምፕሊትሊ ካብ እስልምና ዝወፁ ውሕዳት ዘይኮኑ ሺዓ እዮም። ምክንያቱ ኣብቲ ናሃቶም መዝሃብ ወይ ድማ ኣብቲ እንታይ እዩ ዝበሃል መዝሃብ ብትግርኛ? መትከል ድዩ ዝበሃል መዝሃብ? እቲ መትከል ናሃቶም ሒዞሞ ዝኸዱ ሲ ካብ እስልምና ካብቲ ቁርኣንን ሱና ናይ ረሱል ስ ሰለም ዝመፀ ካብኡስ ዳርጋ ድሒሮም እዮም፣ ጠፊኦም እዮም፣ ከይዶም እዮም። ዝገርመካ ሕጂ ብመዓስ ይሰምዕ ነይረ ብሓደ ኣብ ቲክቶክ ሲ በቃ ንዓሊ ሲ ፈጣሪ ገይሮሞ። ልክዕ ከምዚ ጴንጠ ኢየሱስ ጌታ ዝብሉ ዝውዕሉ እሶም ከዓ ዓሊ ጌታ ክብሉ ይውዕሉ፣ ዓሊ ጌታ ክብሉ ይውዕሉ። ዝገርመካ ካበይ ኣምፂኦሞ እዚ ሕጂ? እስልምና ሲ ሽርክ ከይትገብሩ እንዳተባሃለ፣ إن الله إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ። ሽርክ ዝበሃል ረብል ዓለሚን ኣይቕፍረልኩምን እየ ኢሉና። ሙሽሪክ ተኮይኑ ወላ እንዳሰገደ ወላ ሓጅ ይኺድ ወላ እንዳቀረአ ሙሽሪክ ተኮይኑ ካብቲ እስልምና ዘውፅእ ዓቢ ሽርክ ተኮይኑ ተወዲኡ እዩ። እስላማይ ስለ ዝኾንካ ፋጢማ፣ ሓሊማ፣ መሓመድ፣ ዓሊ፣ ሱዓድ ስለ ዝኾንካ ትርጉም የብሉን። ቀንዲ ኣብቲ መትከልካ ኣብቲ እምነትካ በቲ ትኽክለኛ ዓቂዳ ቁርኣን ዝበለና ሱና ናይ ረሱል ስ ሰለም ዝበለና ንኸይድ እንድሕር ኮይንና ፋይን ኣብቲ መንገድና ኣለና። ተዘየለ ግን ወፂና ኢና። ሕጂ ንምንታይ እስላም ከምዚ ኢሎም ወፂኦም? ንምንታይ ናይ ግድን ክፈላለ እዩ። ምክንያቱ ሸይጣን ከንታ ክሰርሕ ወዲ ሰብ ከንታ ይሰርሕ ሕማቕ ዝሰርሕ መሊኡ ስለ ዘሎ እቶም መጀመርታ ነቶም ኣብ ትኽክለኛ እምነት ዝነበሩ ዘውፅዎም ከምኡ እንዳተጋፍሐ እንዳገፍሐ ይኸይድ ማለት እዩ። እቲ ሓቀኛ ንዑ እዩ ከዓ ንሕና ከዓ ከም ሙስሊሚን ሱረት ኣልፋቲሓ ኩሉ ግዜ ንቐርእ። الحمد لله رب العالمين الرحمن الرحيم مالك يوم الدين إياك نعبد وإياك نستعين ማለት ብጀካኻ ንዓኻሲ ካልእ ኣይንኣምንን ኢና። ላ ጣኦት ወላ ነቢ ወላ ገለ ኣይንኣምንን ብጀካ ንዓኻ። إياك نعبد፣ نعبد ማለት ከ ኣምልኾት ማለት እዩ። ንመን እየ ኣነ ዝሰግድ? ንመን እየ ዝቐርእ? ንመን እየ ዝልምን? ንመን እየ በጊዕ ክሓርድ ከለኹ ዝሓርድ? ንሓደ ኣብ ሱዳን ኣለዉ መሰለን፣ ኣብ ዓድና ኣብዚ ኣለዉ፣ ኣብ ከንደይ ኣለዉ። ሓደ ሸኽ እከለ ሸኽ እከለ ኢሎም ይሓርድሉ። እዚኦም ሙስሊሚን እዮም። ብተፈጥሮ ብተወለዲ ብቤተሰብ ሙስሊሚን እዮም። ግና እስልምና ዝብሎ ኣይኮኑን ዝገብሩ። ሸኽ ዓብደልቃድር ጀላኒ ድዩ ገለ ሸኽ እከለ ድዩ? ዝገርመካ ኣብ ዓድና ዘቕርኦም ዝነበረ ቁርኣን ንቆልዑት ዘቕርእ ዝነበረ ሰብኣይ ደሪሕ ገይሮም መስጊድ እንታይ እዩ ዝበሃል ኣብቲ ናቱ ቀብሪ ገዛ ሰሪሖም ከምልኽዎ ጀሚሮም። ኣንታ ረቢ ትፈርሑን ኣስላም ተባሂልኩም ሲ ንምንታይ ከምኡ ትገብሩ ኢለዮም። ዋ ክሕግዙና ዱዓ ክንገብሮም እሞ ንረቢ ከክልምን። ዋ ረቢ እኮ ንዓይ ጥራይ ለምኑኒ፣ ዳይሬክት ለምኑኒ ኢሉ ንኩሉ ሰብ ተዛሪቡ። ከመይ ጌርካ እስኻ ኣብ መንጎ ካልእ ጌርካ ብኡ ለምነለይ ትብሎ? ባዕሉ ረቢ ኣኽቢሩካ ንዓኻ ንስኻ ኣንተ ኣዳም ክቡር ኢኻ፣ ዩኒክ ኢኻ፣ ንዓይ ዳይሬክት ያኒ ንዓይ ሕተቱኒ ኢሉ። فإذا سألتم اسألوا الله፣ ክትሓቱ ከለኹም ረቢ ዳይሬክት ሕተቱ ኢሉ፣ ንዓይ ሕተቱኒ ኢሉ። ወላ ንረሱል ስ ሰለም ኢሉ إذا سألك عبادي عني፣ ብዛዕባይ ህዝበይ ተሓቲቶምኻ ኢሉ فإني قريب፣ ኣነ ብቀረባ እየ በሎም ኣይበለን ከማነይ። ኣነ ብቀረባ እየ ንዓይ ሕተቱኒ ኢሉ ረቢ። ንምንታይ ኣነ ንሓደ ቀሺ ከይደ ዝገበርክዎ ሓጢኣት ነጊረዮ ንሱ ሓጢኣተይ ክድምሰለይ ይኽእል? ንባዕሉ ሓጢኣቱ ከመን ክድምሰሉ እዩ? ሓደ ሸኽ ከይደ ንዕኡ ኣብ መንጎ ሓግዘኒ ዝብሎስ ንዕኡ ከመን ክሕግዞ እዩ? መን ሂብዎ እዚ ሓላፍነት እዚ ንዕኡ? ፈጣሪ ኣይኮነን፣ ናይ ፈጣሪ ስራሕ እዩ። ስለዚ ዓስሪ ኣትያህኒ እንድያ ክሰግድ እንድየ። ክቡር ሓው ጓል ነጋሺ ኣለኺ ኢኺ ምሽ? እንታይ ሽሙ ግበርለይ ስጋብ እሺ ዝምለስ። እሺ፣ ፀገም ትበሃል የለን። ኣለኺ ዶ? ኣዛን ኣብዚኣ ግን ዓስሪ ፈለው ኢለክ ኣለኹ እንዲ ሕራይ ድሓን ክትሰግዲ። እወ ሰጊደ ክመለሰኩም እየ። እንታይ ኢልክን ኡስታዝ ኣይሰማዕኩን። ተኸታተትለይ። ሰግደ እሞኒ ሓንሳእ ኣይትለኝ እንታይ ሽሙ ግበርለይ። እንታይ ክገብረልኪ? ሓዝዮ እቲ ላይቭ ወይ ክወፅእ ክዓፅዎ። ተኸታተልዮ ነቲ ላይቭ ጓል ነጋሽ። ኦኬ ኦኬ፣ ኣለና ኢና። ኦኬ ሕራይ። ወይ በኑት ወይ በኑት እወ ሓደ ኦኬ ኣለኹ እየ። ሰጊደ ክመፅእ ያላ ተማም። ሰምዓኒ የላን ጓል ነጋሽ፣ ትሰምዕኒ የለኽ እንዲኺ? ሰምዓክ እባ ኣለኹ በኑት፣ ኣይትሰምዕኒ ዘለኺ? ኣይሰምዓኪ ኣለኹ ሓቢብቲ። ከመይ ኣለኺ ኸ? ደሓን ዲኺ? ኣላ ኣልሓምዱሊላህ ብኸይር። ከመይ ኣለኺ? ወላሂ ተማም ኣልሓምዱሊላህ። ጠፊእና። ኣይ ኖ ተጣፊእና ወላሂ ስብሓንላህ ብዙሕ ዘይኣቱ ዘለኹ። ዳርጋ ኩላትና ኢና። ገዲፍኩን ዲኸን ትሰርሓ ነይርክን? ናይ ገደፍና ኢና ኣለና በስ ከምቲ እንታይ እዩ ዝበሃል ሲ ቀደም ኣይኮነን እምበር። ዋ ኣይትዛሕጥላባ። እወ ያው ኣብ መሬትካ እዞም ኣብ መሬት ዝሰርሑ ዘለዉ ኣሕዋትና ከዓ ንዖም ሳፖርት ምግባር ገለ። ያ ያ ስፖርት ግበሩ ኢንሻኣላህ ረቢ ሓንቲ ሻብ ይሓግዝኩም። ይቅርታ እታ ኣጀንዳ ብዛዕባ እንታይ እያ ዘለዎ? ሰላም ዓለይኩም። ورحمة الله ነጋሽ። ወበረካቱ። كيف حالكم كلكم ኣብዚኣ ዘለኹም? ኣልሓምዱሊላህ ብኸይር። ኩለና ኮይሲን። ما شاء الله بارك الله فيك. እንታይ መን ደሓን ምስ ኣነ እየ ደሓን ኣነ ኣቡ ዓብድራሕማን እየ ደሓን እስታዛ ምስ መፀት ደሓን ክሓታ ዳሕረ بارك الله فيكم። ሕጂ ኣነ ስራሕ ኣነ እንዳሰራሕኩ ኣጀንዳ ሰማዕኩም እየ ኣጀንዳ ሕጂ እንታይ እዩ ጓል ነጋሽ? ንጉስ ኣክሱም። ሓራይ፣ ጠይብ፣ ንገሩና ድማ። ኣጀንዳ ኣጋጣሚ እስከዛ ያው ሰላም ክብለኩም እያ ኣትያ፣ ጠፊኣ ቀንያ። እንሻኣላህ ከዓ ናይ ባዕላ ድርጅት ናይ ቆልዑ መዕበዪ ከዓ ከፊታ ስለ ዘላ፣ እንሻኣላህ ከዓ ሓደ መዓልቲ መፅያ ብዛዕባ እቲ ናይቲ ድርጅት ንሳ ትሕግዞ ደላ ናይ የቲም ህፃውንቲ መዕበዪ ቆልዑ ብእስልምናኦም ተበታቲኖም ከይነብሩ፣ ብዲኖም ብፍልጠት ካብ ዲኖም ከይወፁ፣ ሰብ የብለይን ከይበሉ፣ ንሕና ኣብ ጎኖም ኮይና እንሻኣላህ ብዝተኻእለና ዓቕምና እንዳሓገዝና ክነዕብዮም፣ ኣብ ዲኖም፣ ኣብ ሕብረተሰቦም፣ ኣብ ሃገሮም ከዓ ብሉፃት ዝኾኑ ሕብረተሰብ ንክፍጠሩ እንሻኣላህ ካብኡ ደዓለመ ያው ድርጅት ከፊታ ኣላ እሞ እንሻኣላህ ሓደ መዓልቲ ከዓ ክትመፅእ እያ ብዝበለፀ ብዛዕባኡ። ካብኡ ሓሊፉ እውን እዞም ኣምሰሉታት ኣብ ዲኖም ወይ ኣይፈልጡ ወይ ኣየፍልጡ ወይ ከዓ ናይ ሽም ኣስላማይ ሒዞም፣ ብዛዕባ እስልምና ምንም ዝፈልጥዎ ተኣምር ደይብሎም፣ ተዘይፈሊጦም ከዓ ዓሪፎም ንኸይቕመጡ ነገራት ዝሓዋውሱ ከም ንበዓል ወዲ ሽረ ማሜ ድበሃል ጌም ዝፃወት፣ ሓሓንሳብ እውን ኣብ ናይ ቅድሚ ሕጂ ኣብ ናይ ሓገዝ ዝሳተፍ ዝነበረ ኦረዲ ግን ጌመር እዩ። ምስ በዓል እድሪስ ጀበና ንምንታይ ኣብ ኣክሱም ሲ መስጊድ ንክስራሕ ደይትሓትብ፣ ከም ሓደ እስላማይ ንምንታይ ቄራ ደይስምዐካ ክብሎ ከሎ፣ ኣፍልጦ ደይብሉ። ኣብ ኣክሱም የለን፣ ኣብ ኣክሱም መስጊድ የለን፣ ኣብ ነጃሺ ቤተክርስትያን የለን ኢሉ መልሲ ዝህብ፣ ንዲኑ ዘይጣበቕ፣ ንዲኑ ዘይከውን፣ ዲኑ ዘይፈልጥ ከም ንበዓል እዚኦም ከዓ ፌመሳት ኮይኖም ክወፁ ከለዉ ንበዓል እዚኦም ከዓ ዓገብ ክንብሎም ኣለና። እንታይ እሞ ይኽብሎ ንእድሪስ ጀበና ሲ እንታይ ይኽብሎ ዘይኮነ? ንዓውፃእ ዝብሎ ደኣ ዝብሎ ኣለዎ፣ ብዙሕ ነገር ኣለዎ ዝብሎ ደኣ። ስለዚ እዞም ሓደ ሓደ ከምዚ ከዓ ብፍላይ ከዓ ከምዚ ቫይራል ድወፁ ጌመራት ድዮም፣ ፖለቲከኛታት ድዮም፣ ፍሉጣት ድዮም፣ በቃ ነቲ ማሕበረሰብ ኣርኣያ ክኾኑ ወይ ፈሊጦም ወይ ከዓ ዘይፈለጡ ከዓ ኣይፈልጥን እውን ፅቡቅ እዩ። ግን ከምዚ ዓይነት ነቲ ዓማፂ ጓዕፃፂ ሓይሊ ግን ባዕልካ ምስክርነት እንዳሃብካ ከምዚ ዓይነት ክትርኢ ከለካ ከዓ ይሕምም። ንሱ እውን ኢኻ ሕመማ ፀኒሑ ትዛረብ ፀኒሓ። ንምንታይ ይሕዋትና ወይ ዲኖም ኣይፈልጡ ወይ ዲኖም ንኽፈልጡ ኣይፅዕሩ። ስለዚ ከም በዓል እዚኣቶም ይሕዋት ከዓ ካብኦም ከዓ ንጥንቀቕ፣ ነምህሮም፣ ዓገብ ንበሎም ክትብል እያ ፀኒሓ። ባረከላ ፊክ። ቂራ ክህልወልና ኣለዎ። ብዲንካ ቂራ እንድሕር ኣልዩ ንኩሉ ኢኻ ትኸውን። ብዲንካ ንቐደም፣ ዳሕራይ ከዓ ጎረቤትካ ዝኾነ የማንካ ፀጋምካ፣ ዓድኻ ብዓድኻ ቂራ ትገብር። ኩሉ ቂራ ክህሉ ኣለዎ። ብዝያዳ እስኻ ቂራ ክህልወካ ከለዎ እስኻ እስላማይ እታ ናህካ ክተትራ ኣለካ። ምስ መን ምስ ዝኾነ ኹን ክትሰማምዕ ምእንትን። እንድሕር ዲንካ እንድሕር ደየኽቢርካ ማንም ያዕኒ ከኽብረካ ኣይኽእልን፣ ወላ ማንም እውን ክተኽብር ኣይትኽእልን ኢኻ። እታ ዲንካ ግን ክተኽብር ኣለካ። ከምዚ ክትብሎ ስለ ዝጸንሐት እስታዛ ሰዓድ፣ ቁሩብ እየ እኳ ኣርኪበላ፣ ግን ደሓን ምስ መጸት ዝያዳ ድማ ኣስፊሓ ድማ ክትነግረና። ግን ባረከላ ፊኩም። ከምዚ ትብልዮ ዘለኸ ቂራ ክህልወና ኣለዎ ኣብ ኩሉ ሸይ፣ ኣብ ኣሕዋትና፣ ኣብ ደቅና፣ ኣብ ጎረቤትና፣ ማህማ ድኾነ ይኹን ቂራ እንድሕር ኣልዩ ኩሉ ግዜ እንታይ ይበሃል ኣሎ ማለት እዩ። ሕጂ ማዕለሽ ኣነ ድምፂ ከይብለኩም እንዳሰራሕኩ እየ ዝሰምዓኩም ዘለኹ። ምስ መፀት ግን ደሓን ቁሩብ ሰላም ዓለይኩም ክንብላ ኢና። ሕራይ። ኦኬ፣ ሽኩረን። ኣብሽር። ሽኩረን። የሕዋት። ኦኬ፣ እሞ እንታይ ኢኻ ተንፀርፅር ደለኻ? ወይ ስነ ስርዓት ጌርካ ሕቶ ተሊካ ትዛረብ፣ ትሓትት፣ ርእይቶ ተቐምጥ። ተዘይኮይነ ግን ፀርፊ ኩልኩል እዩ። ፀርፊ ናይ ድኹማት እዩ። ንፀርፊ ክነተኣናግድ ግዜ የብልናን። ገዛ ተጋጊኹም ዘለኹም ኣብዚ ትፃረፉ ዘለኹም ሰባት። ኦኬ፣ ኤኒወይ ኣነ ተፃሪፈ ድየ? ወላ እቲ ትፃረፍ እንዲኻ ፀኒሕካ፣ ወላ ሰብ እንዳተዛረበ ኣብ መንጎ ኣቲኻ ሕሹኽሹኽ ምባል እውን ሓደ ካብ ስነ ስርዓት ጉድለት እዩ። ስለዚ ስነ ስርዓት ጌርካ ክትምለስ ኢለ እየ ወሪደካ። ያ፣ ብዝኾነ ኤኒወይ ወላ ሓደ ቴንክ ዩ በቲ መቕፃዕትኺ ብጣዕሚ ተኣሪመሉ ኣለኹ። ቴንክ ዩ። ንመጀመርያ ግዜ እየ ብዝመፅእ፣ ፅቡቕ ትምህርቲ ብሓቂ። እቲ ካልእ ሕቶ እንድሕር ደኣ ሃልዩ ግን፣ ኤኒወይ ኣነ ንዓኹም እየ ክሓተኩም ዝደሊ። ከም ተጋሩ እንታይ እዩ ኩሉ ህዝቢ ተሳትፎ ገይሩ ሓገዝ ክገብር ይኽእል እዩ ኢለ ይኣምን። ሕጂ ንስኺ ከዓ ከም ሽምኪ ጓል ነጋሽ ንጉስ፣ እዚኣ እየ በቃ ኣነ ዝብል ማለት እዩ። እታ ናተይ ኣነ ዝፈልጣ ኣነ እሱ እዩ። ሕጂ ብድሕሪኡ ከምዚ ተዘይኣመንካ ከምዚ ተዘይኮንካ ዋይ እንድሕር ደኣ ኣብኡ ሃሊኻ ንስኻ እንድሕር ደኣ ሃሊኻ ኣሕዋትካ ተኮይኖም ወላ ሓደ ክሳይ ዝግረካ ነገር የለን ማለት እዩ። ኣነ ብኸምኡ እየ ዝኣምን። ስለዚ ኣነ I don't know ስለምንታይ እዩ ማለት ሲ እዚ ኩሉ ህዝቢ እንዳጠፍአ፣ እዚ ኩሉ ህዝቢ ኩሉ ነገር እንዳኾነ ከሎስ ከምዚ ካልእ ትምክሕቲ ሕጂ ንሱ ኣይፈቱን እየ። ብዝኾነ ጽባ ተዛረብ ኮለል ኣይትበል፣ ዙርያ ጥምጥም ኣይትኸድ እሞ እቲ ዘገድሰካ ሕቶ ድዩ ርእይቶ ደለካ? ርእይቶ ተሊካ ርእይቶ ብስነ ስርዓት ኣቐምጥ፣ ሕቶ ተሊካ ከዓ ኣሕፅር ኣቢልካ ሕተት። ኣብዚ ደሎ ከዓ ዝኸኣለ መልስ። ወንጫር እንታይ ድኽን ምልሰልክ እያ ሕልባ ረኸበት። ኢኻ ንኸይድ ኣሕዋት፣ እዚኣ ዓቕምኹም ኣይትሰርሑ ኣይተስርሑ። መስተ ሓራም እዩ ክንብል ከለና ካብ ዝተበጊስና ኢና ኣሕዋት። ዓዘፍዘፍ ይደብለካ፣ ሚዛንካ ይደውርደካ። እሞ እስታዛ ክሳብ ትመፅእ እስከ ብዛዕባ እቲ ናይ የቲም ዝኾኑ ወለዶም ዝሰኣኑ ወይ ከዓ ወለዶም ብጣዕሚ ያው ብኢኮኖሚ ዝተሓቱ ማሕበረሰብ፣ ሙስሊም ማሕበረሰብ፣ ከመይ ጌርና ክንሕግዞም፣ ከመይ ጌርና ክንኣልዮም ኢልና እስከ ኣብኡ ኮመንት እንዳቐመጥና ክንፀንሕ እስታዛ ሰጊዳ ክሳብ ትመፅእ። እንታይ ኸ ረብሓ ኣለዎ? እንታይ ኸ ክሳራ ኣለዎ? ኣብኡ ተመርኪስና ርእይቶ ተንህብ ደስ ይብለኒ። ኣለኹም ዶ ኣሕዋት? ኣለና ኣለና። ክኣቱ ዶ ፈቐደኒ? እወ፣ تفضل. بسم الله الرحمن الرحيم. الصلاة والسلام على أشرف المرسلين سيدنا محمد وعلى آله وصحبه وسلم وبعد. እሺ፣ ካብቲ ኣነ ክሰርሐሉ ዝደሊ ፕሮግራማት ብዙሕ ግሩባት ለይ ብዙሕ ኣስተያየት ኮሜንት ዝብለሉ ዘረባ እዩ። መብዛሕትኡ ኣብ ዓድና ብዓቕሚ ናይ ደፍተር ብምስኣን፣ ናይ መምሀሪ ብምስኣን ካብ ትምህርቲ ኣቋሪፆም ወለዶም ክሕግዙ ድፍእ ቅንዕ እንዳበሉ እዮም ዘለዉ። ከምኣቶም ዝበሉ ሰባት ድማ ናምፂና ኣብ ዩኒቨርሲቲ ዝርከቡ ይኹን ወላጅ ኣልባ ዝኾኑ፣ ወለዲ ደቆም ኣቦን ኣዲኦም ዝሰኣኑ ይኹን ንኩሎም ጠሪፍና ናብ ዝሓሸ ደረጃ ንኸምነፅሖም ኩለና ተሓባቢርና ክንሰርሕ ክንክእል ኣለና። እዚ ቅዱስ ሓሳብ እዩ። ጥራይ ነስላማይ ኩለይ ኣይኮነን፣ ካሊእ ኩለይ ፅቡቅ ክሰርሕ እየ ዝብል ሰብ ተሃልዩ ኩለይ እዚ ነገር ተቐቢሉ ንፅቡቅ ስራሕ ምድጋፍ ሰብኣውነት እዩ። ስለዚ ኣነ በበኩሌ ሙስተዒድ እየ። ተወሰኑ ሰባት ኩለይ ፃውዒት ጌርና ናብዚ ፕሮግራም እዚ ከነምፅኦም ክንሙክር ኢና። ሓሳብ ተሃሊኩም ካሊእ ኩለይ ክቕበል እየ ኣለኹ። ሕቶ ተሃሊኩም ኩለይ ክምልስ እየ እንሻኣላህ። ወረሕመቱላሂ ተዓላ ወበረካቱ። ወዓለይኩም ሰላም ወረሕመቱላህ። ተመሊስክ ዶ? ኣሰላሙ ዓለይኩም። ኣጀንዳ እንዲ ኣጀንዳ ፈጢረ ጸኒሐልኪ። ኣልሙሂም እወ መፅእ ኣሎ ኣሎ። እወ ጀዛኪላ ኸይር ባረከላ ፊክ። እንታይ ድዩ ዝበሃል ለባም ንዓኹ እኮ ኢና ኡስታዝ ሰዓድ ሰላሙ ሓደ ዓለይኩም። ኮንክን ኣቕሚጥናክን። ወዓለይኩም ሰላም ወረሕመቱላህ። ፍትሒ ነስላም ይበሃል። ፍትሒ ነስላም ኣክሱም ሽሞይ እኳ ኣይኮነን። ወዓለይኩም ሰላም ብኣጋጣሚ ንመጀመርያ ግዜ ኢና ብኣካል ንራኸብ ዘለና። ብፌስቡክ እኳ ያው ኣህለን ወሳህለን። ከሞላ ጎደል ንፋለጥ ኢና ዝብል። እወ። ኣልሙሂም እቲ ሒዝክዮ ዘለኻ ኣጀንዳ ኣብ ጎኒ ከለና እንሻኣላህ ሙስተዒዲን ኣይታም መብዛሕትኡ ናይ ዓድና ንዓኺ ይዝረበክ ንዓኺ ጭራሽ ኣብ ማእኸል ትግራይ ስለ ዝኾንከ ፅቢቕ ስለ ዝፈልጠኪ ድማ ብዛዕባ ናይ ትግራይ ጉዳይ ንዓኺ ክዝረበከ ይኽእል። መብዛሕትኡ ናይ ደፍተር ስኢኑ መምህሪ ስኢኑ ዘቋርፆ ትምህርቲ ስፍርን ቁፅርን የብሉን። ስለዚ እዞም ኣሕዋትና እዚኣቶም ትምህርቶም ንኸየቋርፁ ኣብ ዩኒቨርሲቲ ይኹን ኣብ መካከለኛ ትምህርቲ ቤት ይኹን ኣብ ኣቦን ኣዶን ዝሰኣኑ ቆልዑታት ይኹን ሓቢርና ክንሰርሕ በወክሌ ኣና ሙስተዒድ። ኣልሙሂም ሓሳብ ተሃሊኩም ካሊእ እንሻኣላህ እተው ሓሳብ ሃቡ። እንሻኣላህ። ሹክረን ጀዛከላ ኸይር ረቢ ይሓግዝ። ሰላም ዓለይኩም ኡስታዛ። መን ዘይተዛረበ ኣሎ መስለኒ ጓል ነጋሺ። ጠንካራ ማለት ጠንካራ። ወዓለይኩም ሰላም ወረሕመቱላህ። ኣንተር እንታይ ማለት እዩ ኣንተር? ጠንካራ። ዓንተር ዓንተር ስለ ዝኾነ። ኣቡ ዓንተር ዕርፍቲ። ዓንተር እወ። ኣልሙሂም ኬፍ ሰሓትክ? ዓንተር ኣይመሰለንን። ኣቡ ዓንተር ማሻኣላህ። እሺ። ባረከላሁ ፊክ ኬፍ ሰሓትክ? እንሻኣላህ ፊ መዛነ ሓሰናትክ። ኣልሓምዱሊላህ ባረከላህ ፊክ። ጫፍ እኳ ኣርኪበኪ ኣነ ሰርሕ ስለ ዘለኹ ዳሕራይ ከኣ ኣብዚ ጎንኺ እየ ዘለኹ። ኣሚን ጀሚዓን ያ ረብ። ሕጂ እቲ ጀሚርክዮ ዘለኺ ንሕና እንሻኣላህ በታ ቁፅሪ ናህኪ ወርሓዊ ኣነ እንሻኣላህ ኣብታ ክእለተይ ኣብታ ክስታይ ክሰደልኪ እየ። ኣስለን ኣባ ዓብዱራሕማን እየ ግን እታ ቁፅሪ ናህኪ ኣብዛ ናህተይ ነይርኒ እኳ ሕጂ ማድሪ በስ ተደምሲሱ ከይከውን እምበር። እስከ ጓል ነጋሽ ሓንሳብ ባዕላ ተኣኪባትና እንሻኣላህ ወይ ድማ ጓል ነጋሽ ሃብዮ ስደድሉ ናተይ ቁፅሪ። እንሻኣላህ ፊ መዛን ሓሰናትክ ኡስታዝ ሰዓድ። ከምዚ ዝበልክዮ ሸኽ እከለ ሸኽ እከለ ንሕና ኣልሓምዱሊላህ በቲ እንታይ ኢሉ ሸኽ እዚ መን ሽሙ ሳይቕ ተሰደድናሲ ኣቦይሲ ኢሉ እዚ ምስዳድሲ ብዙሕ ነገር ምሂርና ንስኻትኩም ሽዩኽ ኮንኩም እከለ ሽዩኽ ኮንኩም ኢሉ ሕጂ ኣብቲ ዘለዎ እንዲና ነርና። ፈዛሊክ ንሕና ወዲ 13 14 እየ ኣትዮ እቲ ዓዲ ብንእሽተይ ማለት እዩ። ሕጂ ሲ እቲ ክንከይድ ከለና ናብ ዓዲ ሸኽ ኣከለ ሸኽ ኣከለ ሸኽ ኣብ ዓሹራ ሕጂ ኣብ ዓድና ኣሎ ዓሹራ መዓልቲ ፀይምና ንሕና ንውዕል። ሕጂ ንሕና ጠብዓን እጃዛ ኢልና ኢና ንኸይድ ግን እቶም ዓዲ ኩሎም ሓሪዶም ሕሩድ ገለምታት ከምዚ ትብሎም ኻላስ ይፈግኡና ማለት ሲ ንሕና ጠብዓን እቲ ዕልም እታ ድኸኣልናያ ቁሩብ ኢና ንህቦም እታ ንፈልጣ ቁሩብ ዕልሚ የብልናን ዑለማ ኸ ኣይወ ነዓም ነዓም እማ ሕጂ የምፁልና ናብ ገዛ ሕጂ ንሕና ጋይሽ ኢና የምፁልና ላ ንብሎም ሕጂ ትምለስዋ እስኻትኩም ከምዚ ኢኹም ንስኹም ወሃቢይን ንስኹም ገለ ገለ ኢሎም ኣልሙሂም እወ ሕጂ ብዙሕ እዚታት ሽግራት ኣሎ ኣባና ኹን ዋላ ኣባኹም ኹን ኩላህና እዚ ኣሎ ኣብ ኣፍሪቅያ ድዩ ዋላ ሓታ በዓል መስር በዓል ሱዳን እውን ኣሎ። ሕጂ እወ ሕጂ እንታይ እዩ ዘድልየና? ኣሃም ሸይ ከምዚ ጀሚርካ ዘለኻ ተውዕያ ኣወል ሸይ ድማ ናይ ዲንና ክንፈልጥ ኣለና። ቂራ ክህልወና ኣለዎ። መጀመርታ ዲንካ እስኻ ኣትሪርካ እንድሕር ሒዝካዮ በቲ ግቡእ እቲ ኩሉ ክቕየር እዩ። ሕጂ ንሕና ኣይኮንናን ንቕይሮ። መን እዩ ድቕይሮ? እቶም ንኣሽቱ እቶም ድዕለሙ። እንድሕር ንሕና ሰሪትካ ከድካ እንድሕር ዓንዲ እዛ ገዛ እዚኣ እንድሕር ዓንዲ ደይብላ ሰሪትካያ ትፈርስ ቀልጢፋ። ላኪን ኣትሪርና እንድሕር በቲ ግቡእ በቲ ሰሒሕ ጌርና እንድሕር ጀሚርናዮ እንሻላህ ተዓላ ወንሕና ድማ እንሻላህ ኣብ ጎንኺ ኣለና ብእዝኒላህ። ባረከላ ፊክ። እወ። ባረከላ ፊክ። ኣላህ ይሰልመክ። ጀዛከላ ኸይር። እወ፣ ንሕማቕን ንፅቡቕን እኮ ከምኡ እዩ። መጀመርያ እዞም ጣኦት ዝኣምኑ ዝተጀመረ እኳ ሪኢኻ ድሕሪ ኑሕ ዓለይሂ ሰላም ኩሎም እኮ ሳሊሒን እዮም ነይሮም። ላኪን ሸይጣን መፂኡ እንታይ ኢልዎም? ነቶም መጀመርያ ጀነሬሽን ምስ ሞቱ ንዕኦም ኣይኣምንዎምን ነይሮም። ንረቢኦም ዝኣምኑ ከይዶም ዱዓ ይገብሩሎም ኣብቲ መቃብር። ግን ከም ሰብ መሲሉ መፂኡ እንታይ ኢልዎም ሸይጣን? ንስኻትኩም እዚኦም ሳሊሒን ዝነበሩ ሲ ክርስዑ እዮም። ሕጂስ እንታይ ይመስለኩም እንተሰራሕናሎም ቲምሳል ኢልዎም ርኢኻ። ከምኡ እንዳበለ ድሕሪኡ ከም ሓሳብ ተቐቢሎሞ ፅቡቕ ሓሳብ ኢሎም ማለት እዩ። እቲ ዝመፅእ ጀነሬሽን እሱ እዩ ንዓቶም ነቶም ጣዖት ክኣምን ጀሚሩ። ብሓደ ኣይኮነን ዝቕየር። ኩሉ ግዜ ለውጢ ንሕማቕ ይኹን ንፅቡቕ ይኹን ክልተ ሰለስተ ጀነሬሽን እዩ ዘድልዮ። ብሓንሳእ ዝመፅእ ለውጢ የለን። ያዕኒ ሱነት ኣልሓያ እዩ። ከም ዝበልካዮ ሲ ንዑ እዚ ንዑ እዩ ክስርሓሉ ዘለዎ እምበር ኣብ ህይወትና ብዙሕ ለውጢ ዘይክንርኢ ንኽእል። ጀዛከላ ኸይር። ትኽክል ኢኻ ክብለካ እየ። 20 ገለን ዓመት ኣብ ኣስመራ ሓቲተዮ። ዓብዪ ሰብኣይ እዩ። ሓዉ ኣቦኡ ምሳይ ነይሩ። ሕጂ ሓቲትናዮ ሲ ንምንታይ እዩ እዚ ዝያራታት ዓዲ እከለ ዓዲ እከለ ዓዲ እከለ ንምንታይ እዩ ኢልና ሓቲትናዮ። ምስ ሓተትናዮ እዚ ንሕና ነቲ እስልምና ከይጠፍእ ከምኡ ጌርና መተሓቋቆፊ ኢና ጌርናዮ እምበር ንፈልጥ ኢና ኢሉ መሊስልና። ሱብሓነላህ። ሹፊ ሕጂ በጋ እዚ ማዕቢሉ ያኒ ነቲኦም ክትቕይሮም ዘይትኽእል ኮይኑ ሕጂ ከምዚ ማዕረ ከምዚ ሓቲትና ሰሚዕና ማለት እዩ። ሕጂ ሲ ባረከላ ፊኪ። ደሓን እቲ ኮይኑ ንሕና እንሻላ ኣብ ጎንኺ ኣለና። ዝኾነ ይኹን የቲም በለ ድማኒ ዝያዳ ንስኺ ትፈልጥዮ ወረበና ድማ እንሻላ يعطيك الصحة ويعطيك طول عمر إن شاء الله وفي الخير إن شاء الله وبارك الله فيكم። ኣነ ደሓን እንዳሰራሕኩ እየ ሕጂ ክሰምዓኩም እየ ታሕቲ ኮይነ። ባረከላ። በስታ ቴሌፎን እዛ ሓፍትና ስደድለይ ኢኺ። እወ ስደድለይ ኢኺ ኣብዚኣ ኣድ ጌርኪ ስደድለይ። ባረከላ ፊክ። እወ ተቐበልካ ጓል ነጋሽ ትበካ። خلاص ኦኬ ባረከላ ፊክ። ኣነ ደሓን እወ ኣለኒ ኣነ ወይ በዚ ቲክቶክ ውሽጢ ፀሓፈለይ እሞ ኣነ ክሰደልካ። ነጢረ ነጢረ መሰምዕ። ባረከላ ፊክ። ሽክረን። ኣነ ኣቡ ዓብድራሕማን እየ عشان በቃ خلاص تعرفني። ሽክረን። ተማም ሓራይ። ተማም ሽክረን ጀዛከላ። ሓራይ ኣቡ ዓብድራሕማን። እሺ። ሰላም ሰላም። ስፓርታኩስ ስፓርታኩስ። ስፓርታኩስ ኡስታዛ ከመይ ደሓን ዶ? ስፓርታኩስ ስፓርታኩስ ድዩ ዝብል? ናይ ኤርትራ እዩ። ኣልሓምዱሊላህ ናይ ስዊድን ድዩ? Måste vara svensk። ናይ ስም ናይ ኤርትራ እዩ። ናይ ኤርትራ ስፓርታኩስ እንታይ እዩ? ስም ናይ ሰብ እምበር። ናይ ስዊድን ቋንቋ ይመስል። ስፓርታኩስ ቦታ ድዩ? ኧረ እባክህ ክብለካ ደልየ ኣምሓረይቲ ወይነ በቃ። ኧረ እባክህ ኣምሓርኛ እንዲያ ክዛረብ ዝውዕል ዘሎ። ስፓርታኩስ ናይ ሰብ ሹም ኣሎ ብትግርኛ? ሰሚዐ ኣይፈልጥን። ታሪክ እኳ ነዊሕ ኢሉ እንድዩ፣ ግን ሓፈሻዊ ናይ እንታይ ትርጉም ኣለዎ? ኣይትፈልጥዮ እንትኸውን እምበር፣ እዚ ዑቕባ ጋብር ሴርጌንት ዝበሃል ደራፋይ ትፈልጥዮ ዶ? ዙረማ ሃገርካ ኢሉ ዝደርፍ ኣሎ ናይ ዑቕባ ጋብር ዝበሃል። ሕጂ ወዱ ስፓርታኩስ ዝበሃል ነይርዎ እቲ ቆልዓ። ኣጋጣሚ። ኦኬ። ብስዊድን ስፓር ማለት ስፖራ ማለት እታ ስም ብሓፈሻዊ ናይ ግሪክ እንድያ። ሕጂ ሓደ ኣክተር ነይሩ ተዋሳኢ። እቲ ተዋስኦ ቀዳማይ መሰል ንፀለምቲ ኢሉ ዝተቃለሰ እዩ፣ ንናፅነት ፀለምቲ። ሕጂ ዑቕባ ጋብር ከዓ እታ ታሪክ ስለ ዘንበባ ንወዱ ከዓ ከምኡ ንናፅነት ተቃላሳይ ክኾነሉ ኢሉ ስፓርታኩስ ኢሉ ኣውፅእዎ ነይሩ፣ ስም ኣውፅእሉ ነይሩ። ኣጋጣሚ እቲ ቆልዓ ኣይዓበየን፣ ዑቕባ ጋብር እውን ተሰዊኡ ሜዳ ማለት እዩ። ያ ያ። ኖ ፀገም። ኣይ ፅቡቅ እዩ። ኣነ እኮ ንዓኺ ስለ ዝፈልጠኪ ኣትየ እምበር ብዙሕቲ ፕሮግራም ንዓይ ዝምልከት እውን ኮይኑ ኣይስማዕን፣ ምስ ናይ ይቕረታ። ሶሪ፣ ኣብቲ ሓሳብኩም ከም ሓሳብኩም ምስታይ እንድዩ። ሕጂ እቲ ፕሮግራም ግን ንዓይ ዝምልከት ኮይኑ ኣይስማዕን። ኣብ ዘይምልከተኒ ከዓ እሞ እንታይ እየ ክብለኩም? ሓፈሻዊ ንኩላህና ዝምልከት ነገር ተኮይኑ ግን ርእይቶና ክነቐምጥ ንኽእል ኢና። ኣይ ኸይር እንሻላ። እንታይ ነይሩ እቲ ርእስቲ ኡስታዘ ሱዓድ? ኣይ ፅቡቅ እዩ። ኣርእስቲ እንታይ ግዜ ነይሩ? ኩሉ ግዜ ተፈላለዩ። ኦኬ። ኖ ኖ፣ ኣነስ ንሰላም እየ ኣትየ። ኣጋጣሚ እቲ ሓደ ኩሉ እንዳኣተው ኣትዩ እምበር ምንም ኣርእስቲ ሒዘ ኣይኮንኩን። ኣይዋ፣ ከምኡ ጌርኪ ደኣ ህልም ኣይትበሊ ደኣ። ኡስታዛ ግን እዛ ሳዒድ ትበሃል ጎነት ትዛረብ ዲኺ ዘለኺ? ሶሪ ሞጋእቲ። ኣብሽሪ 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 ተዛረቢ። እዛ ናይ ሕጂ ንስኺ ጀሚርክያ ዘለኺ ድርጅት ካብ ናትኺ እውን ካብኡ እውን ሓሊፉ ብዝበለፀ ከዓ ኣብ መሬት ኣብ መላእ ትግራይ ከዓ ኣብ ኩሉ ከባቢ ኣብ ኩሉ በብከባቢኡ በቃ ከምዚ ዓይነት ነገራት እንዳዓበየ ንክኸይድ እቲ ሰብ ከዓ ኣፍልጦ ክህልዎ። ንኣብነት ሕጂ እሞ ኣይመን ትፈልጥያ ኢኺ። እሞ ኣይመን ክትኽፈት ከላ ኣብቲ ማሕበረሰብ በቃ እቶም ግለሰባት ተጠቀምቲ ገለ ከምኡ ዓይነት ኣተሓሳስባ ቆሪፁ ዝኸይድ ሕብረተሰብ ኣሎ፣ ካብ ዘይምፍላጥ ማለት እዩ። ካብ ሃገራዊ፣ ዲናዊ፣ ሕብረተሰባዊ ክንደየናይ ረብሓ ከም ዘሎ ብዙሕ ዝግንዘብ ሰብ የለን። ስለዚ ንኣፍልጦ ንምህላው ብሓፈሻ ንዓኺ እውን ድሕግዘኪ እንሻኣላ ምስቶም ኣብ መሬት ትግራይ ዘለዉ ከዓ ዝሰርሑ ዘለዉ ጠንኪሮም ክሰርሑ ደጋፊ ክረኽቡ፣ ብኡ መጠን እውን ካልእ መንእሰይ እውን ተሲኡ ከምኡ ዓይነት ስራሕ ንክሰርሕ፣ ብኡ መጠን ከዓ እቲ ስራሕና ዲንና ህላውነትና ከዓ ብኡ መጠን እውን እንዳሰፍሐ እቲ ሙእሚን እውን ብኡ መጠን እንዳነቐሐ ንክኸይድ እንሻኣላ ከም ሓደ መዓልቲ ከም ኣጀንዳ ሰጊድ ክሳብ ትመፂ ከምኡ እየ ክብል ፀኒሐ። ሓደ መዓልቲ ከዓ ብሰፊሑ ጌርካ ኣጀንዳ እዚኣ ሒዝክያ ተትመፅእ ፅቡቅ እዩ። እወ እወ እንሻላ። እንታይ ድዩ መስለኪ፣ ኩሉ ግዜ ንባዕልኻ ምስ ተደራጀኻ ኢኻ ንኻልእ ሰብ እንታይ ሽሙ ክተብል ትኽእል። ኣነ ከዓ ከም ይኹን ደኣ ዓድና ይኹን እምበር ኣብዚ ክትመፅእ ከለኺ ብሕልፊ ኣብ ኤሮጳ ዓቢኻ ኣብ ኤሮጳ ብዙሕ ዓመት ተቐሚጥካ ኣብዚ ሲስተም ናይዚ ዓድና ክትኣቱ ከለኻ ከቢድ እዩ። ከም ሓድሽ ሰብ ከም ሻለኪ ልክዕ ስዊድን ተሰዲደ ክኣቱ ከለኹ ብዙሕ ነገር ዘይፈልጦ እንታይ ሽሙ ዝኾነኒ መገዛ ዓድኻ ከማነይ እቲ ኣተሓሳስባ፣ እቲ ሜንታሊቲ፣ እቲ ኣሰራርሓ ብምሉእ ብምሉእ ኮታስ እቲ ሲስተም ብምሉኡ ይኸብደካ እዩ። ምክንያቱ ክወዳደር እውን ዘይክእል ሲስተም እዩ ማለት እዩ። ሕጂ ኣነ ኩሉ እቲ ትበልክዮ ዓላማ ኣለኒ፣ ድሌት ኣለኒ፣ ግን ንቐደም እሞ ኣነ እግረይ ክተክል ኣብዚ፣ ድሕሪኡ ከምቲ በምሓርኛ ዝብልዎ እንቁላል ቀስ በቀስ ብእግሩ ይሄዳል ምሽ ይብልዎ፣ ከምኡ ከዓ እምበር ናይ ትግራይ ጥራይ ዘይኮነሲ ብተፈላለየ ብሰፊሑ ብዙሕ ነገር ክትገብር ትኽእል ኢኻ። ምፍጣር የድብለክ እንሻላ ኣብ ኩሉ ኣብ ኢትዮጵያ ይኹን ኤርትራ ይኹን ሱዳን ይኹን ኣብ ኩሉ ዘሎ በቃ እቲ ያ ያ ያ፣ ንዑ እኮ እየ ዝብለኪ ዘለኹ። ኣባህላይ ተረዲእኽኒ? ኣነሲ ስጋብ ሕጂ ዶንጌ እውን ኮንታክት ኣይገበርኩ ምስቶም ካልኦት። ንባዕለይ ኣብዚ ስለ ክዳራጀው ኣለኒ ኢለ ስለ ዝኣመንኩ እየ ዝብለኪ ዘለኹ እምበር ናይ እሞ ኣይመን ከም ዘላ። ሕጂ ኣነ እንታይ እቲ መጀመርያ ዝመረፅኩዎ እንታይ መስለኪ? ልክዕ ሬስፖንስ ክትሓግዛ ክትሓትት ኣለካ። ምክንያቱ ቆልዑት ክትዕቢ ኣብዚ ስራሕ ዘይብልካ ቀሊል ኣይኮነን። ካበይ ክተምፀሎም? ወላ እቲ ዝነበረካ ባጀት ሲ ወላ መላይን ይሃለኻ ኣይፀንሕን እዩ፣ ምክንያቱ ወጪ ጥራይ ስለ ዝኸውን ማለት እዩ። ሕጂ ኣነ እቲ ዝደለኽዎ እንታይ እዩ? መጀመርያ ስራሕ ክፈጥር ኣለኒ ንቐደም። ሕጂ ካብቲ ምስቲ ስራሕ ግን መጀመርያ እቲ ኣነ ክእለተይ ኩሉ ዝግበኣኒ በቲ ናተይ ባጀት ክውድእ እሞ ድሕሪኡ ናብቲ ምድንጓይ እውን ደንጉየ እየ። ሓደ ካብቲ ስንፈት እውን ክኸውን ይኽእል እንድዩ። ነቲ ሰብ እውን ነቲ ዝሕግዝ ሲ ከምቲ ንሕና ኣብ ወፃኢ ኮይና ሓግዙ ክብሉና ከለዉ ዘጠፋፍኡ ክንርኢ እንከለና፣ ንባዕሎም ክጥቀሙ ከለዉ ብጣዕሚ ንባሳጮ እሞ ካብቲ ኸይር ስራሕሲ ንኸይንገብር ክንደይ የትርፉና ነይሮም። ግን እቲ ኸይር ዝደሊ ሰብ ግን ኩሉ ግዜ ኣይግድሶን እዩ፣ ኣብ ረቢ እዩ ዝረኽቦ። ኣነ ግን እንታይ እየ ደልየ፣ በቃ ብተግባር ሲ እቲ ሰብ እውን እቲ ዝሰዶ ገንዘብ ሲ ኣብ ፅቡቅ ከም ዝውዕል፣ ኣብ ሓቂ ከም ዝውዕል፣ እቶም ቆልዑት እውን እንዳዓበየ ክሪኦም ስለ ዝደሊ ብከምኡ እየ ኣነ ቁርብ ትለይ ተዳናጉየ እምበረይ ብዘይ ናይ ሓገዝ ሰብ ሲ ማዕሮ ተኣሽሙ ቢልካ ኣይከውንን እዩ። እቲ ዱዓ ግበሩለይ ዝብል ከዓ እቲ ስራሕ ከዓ እንድሕር ተሳኺዑ ድማ ብመጠኑ ብዙሕ ኣይኮነን ክትሓትት ማለት እዩ። ነቲ ዘድልየካ ጥራይ ትሓትት፣ እቲ ካልእ ባዕልኻ ክትሽፍኖ ትኽእል ከዓ እቲ ቤስት ማለት እዩ። እንድሕር ሰሪሕካ ባዕልኻ ክትዓፅዎ ክኢልካ ንኻልእ ሰብ ከየሸገርካ ዝበለፀ ይኸውን ማለት እዩ። ግን ክትዓቢ ተኾንካ ከዓ ወላ ንኣብነት መንግስቲ እውን ሕጂ ኣነ ብዙሓት ኢሎምኒ ሕጂ እቲ ስራሕ ዝጀመርክዎ ናይ መዋዕለ ህፃናት KG እንደ ከፊተ ዘለኹ ንምንታይ ሊዝ ዘይተቐበልኪ መጀመርታ ኢሎምኒ። ሰኣን ጥዑይ መራሓይ፣ ሰኣን እቲ ወኪል ትገበርካዮ ሓቀኛ ዘይክኸውን ይኽእል እዩ መጨረሽኡ ብዙሕ ነገር። ኣብዚ ዓመት እዚ ሲ ብጣዕሚ ብጣዕሚ ብዙሕ ነገር እዩ ኣነ ተዝነግረኩም ብጣዕሚ እዩ ዝገርመኩም። ላኪን ረብል ዓለሚን ኣብ ጎንኻ እንድሕር ኮይኑ መወከል ይሰርዓልካ። እቲ ሓደ ሌባ ይሰርቀካ፣ እቲ ሓደ ረብል ዓለሚን ከዓ መፂኡ ብገለ ገይሩ ይሕግዘካ። እቲ ሓደ ወላሂ ክነግረኪ ይኽእልን ኣብዚ መቸም ንዓኻትክን እኳ ኣይጠፍአክንን እዩ። በቃ ኣብ ሰዓት እዚ ሲ ኣማና ዝበሃል የለን። በቃ ኮይኑ ኣማና ተረፊዑ በቃ እና ከቢድ ሰዓት፣ ከቢድ እዋን፣ ከቢድ ኩነታት ኢና ዘለና። ቀሊል ኣይኮነን። እና ኣብዚ ከምዚ ኩነታት እንዳሃለወ ድማ ድሓር ከዓ እቲ ፀገም ናይ ዓለም ከዓ እወ እቲ ፀገም ናይ ዓለም ከዓ ዓለማዊ እዩ። እቲ ኢኮኖሚ ሽግር ገለ መለ ከዓ ኣብዚ ጥራይ ዘይኮነሲ ኣብ ሙሉእ ዓለም ስለ ዝኾነ ወላ ነቲ ሓግዝ ትብሎ ሰብ ከማነይሲ ኣብ ሰዓት እዚ ከቢድ እዩ። እና ግን ኣይተርፍን እዩ ክመፅእ እየ ምስቶም ካልኦት እውን እንሻላ እንዳተፋለጥኩ ከምኡ ክንገብር ኢና ብኢዝኒላ። ከርእየኩም ዩሱፍ ጎቢዙ እንደይ ጌርና ካብ ዘይትርእይዎ ኣበይ ከሎ እቲ ዳእሽሙ ዝገርመኪ ሓታቲ ቲክቶክ ከማሲ ኣሰራርሖ ረሲዕናዮ ትጓል። ኦኬ፣ ፅንሕ ቪድዮ ክንከፍታ። ዩሱፍ ረኣዮም። ዩሱፍ ሰላም ዓለይኩም በል። ሰላም ዓለይኩም። ما شاء الله، ما شاء الله، ربنا يحفظه إن شاء الله. ፀኒሑ ሕጂ ይበልዕ ኣሎ። من الحافظين، من الحافظين إن شاء الله. ሰላም ዓለይኩም። ما شاء الله، ربنا يحفظه، ربنا يسعده. ما شاء الله ጎቢዙ እምበር። ما شاء الله، ما شاء الله، الله يحفظه. ኣንቲ ጎቢዙ እዚ ግዜ سبحان الله እንታይ ኣለዎ? إن شاء الله ربي يجعله من الصالحين يا رب. الله يسلمك. እንታይ ኣለዎ ርኢኻ ሕጂ? ኖቨምበር 2 ዓመት ክመልእ እዩ። ምስ ወለድኩ ንጓል ኖቨምበር 2 ዓመት ክመልእ እዩ እንሻላ። Hej أستاذة سعاد. እንሻላ ረቢ ይሰህል እንሻላ። Tack så mycket. Det var länge sedan. كيفك؟ إن شاء الله كويسة. أهلا وسهلا، välkommen. እዚኣ ስፔንስኪ ጓል ዓደይ። الحمد لله. الله يسلمك. ትንሽ الله يسلمك. كيف أخبارك؟ أحوالك؟ بقدامي Jag var så stressad. Det var fullt med folk. Jag var hos dig och hejade dig. Skickade blommor. ኣይረኣኽንን። ናይ ጌም ነይሩ ጌም። እንታይ እዩ ነይሩ? ክትስዕሪ ይብልኹ ነይሮም። ናይ ምንታይ ምስዓር እዩ ግን ኣይፈለጥኩን። ከመይ ኣለኺ? ኣሃ ናይ ጌም ኦኬ። ኣነ ኣብዚ ኣለኺ ኣምሲለ ንስኺ የለኽን ኣብዚ። الحمد لله، الله يسلمك. كيف الحال؟ ክንደይ ጌርካ ኣብኡ? ኣነ ኣብ ኢትዮጵያ እየ ዘለኹ ኣዲስ ኣበባ። ኦኬ፣ ምን ፐንኩን ኬትኪ ወላ ጌና? ልክዕ ብዚ ናይ ጦፋን ኣልኣቅሳ እየ መፅየ። لا يمكن alltså man vet aldrig ما قالوا يعني ዕድሚ لا لا أنا لسه ዕድሚ صغيرة يا ኣብዚሖም ዝመፁ ከምዚ። لا لا. Du har ju många år kvar. لا لا لا، أنا لسه jag ska fylla 56 nu i december. 55. እወ በስ ኣነ ተቅሪበን tjänstledig ወሲደ ነይረ። ሕጂ ግን ከማን ደዊለን ይሓታኒ ነይረን እንታይ ክትምለስ ዲኺ ገለ ይብላኒ ነይረን። በስ ኣነ ብዙሕ ኒያ የብለይን ክምለስ። ሰያኡ ክገብሮ እየ ምስለኒ። ፅቡቅ። እወ። እወ፣ ላ፣ ኣልሓምዱሊላህ፣ ረበና ይሰህል። እቲ ስራሕ ኣብዚ ኦፕና እንታይ ሽሙ ገይረ፣ ፈሽኩላ ኦፕና ገይረ ኣለኹ። ሕጂ ጀሚርና ኣለና። እወ፣ እንድሕር እንሻኣላህ ጽቡቅ ከይዱለይ። በስ እስካብ ሕጂ 13 ቦን ኢና መዝጊብና ዘለና። ወሕጂ ክጅምር እዩ እንሻኣላህ። Kanske livet är lite lättare, va? يعني ኣብኡ ቁሩብ Det var mycket utmaningar ኣብዚ ይገርመኪ ብዙሕ ነገራት የሕሊፈ። በስ nej, du vet systemet, ንሕና vi är vana vid att vara ärlig, att man är öppen. ኣብዚ ከምኡ የለን ትርዲእኪ። ኣነ ናይ ሓበሻ ጠባይ ካብ ቀደም እውን ኣይፈልጦን እየ። መን ንስኺ ሕጂ ከምኡ ጌርኪ ትምህርዮም? ወፂዐ እወ፣ ንዓይ ብዙሕ ጎዲኡኒ። በስ ኣልሓምዱሊላህ ረብል ዓለሚን፣ ኣብ ጎንኻ ትህልው። እወ እወ፣ det är meningen። ኣነ ከምኡ እየ ከማን ደልየ፣ ለኣኑ ብዙሕ ነገር ኣሎ ክትቅየር ዘለዎ ኣብዚ። ስብሓንላህ፣ ኣብቲ ንሕና ዝነበርናዮ ተማሃርናዮ ዝንፈልጦ ሲስተም ይደልይዎ እዮም። በስ መን እዩ ዝጅምር? ያኒ መን ይጅምር? ያኒ ሕጂ ንኣብነት ናይ ፎሽኩላ ሲስተም ቀይሮሞ ከም ናይ በዓል ኤሮጳ ክገብርዎ ደልዮም፣ በስ ስለ ዘይለመድዎ ሕጂ ኣብቲ ፕራክቲክ ከውዕልዎ ብጣዕሚ ነቲ ኩሉ ሰብ ሽግር ኮይንዎ። ንዓይ ሕጂ ቀሊል ኮይኑኒ፣ ጽቡቕ እቲ ሲስተም ደልዮሞ ዘለዉ ሕጂ ቆልዑት እንዳተማሃሩ እንዳተጻወቱ፣ ያኒ ከም ትምህርቲ ክኸውን የብሉን። ኣይ ዓፍወን ወዲቑ። ከም ትምህርቲ ክኸውን የብሉን። እንታይ ደኣ ከምዚ ምስ ጸወታ፣ ትምህርቲ ምስ ጸወታ ደልዮሞ። ሕጂ ግን እቲ ሽግሩ ሲስተም ብሓንሳብ ክቕይርዎ ደልዮም፣ እቲ ሰብ ከዓ ኣይለመዶን ኣይፈልጦን። ያኒ ጸወታ ብጸወታ ትምህርቲ ስለ ዘይለመዶ፣ ልክዕ ብትምህርቲ እቶም KG ሲ ልክዕ ከም ትምህርቲ ቤት ኮፍ ኢሎም ስለ ዝመሃሩ ዝነበሩ ቀሊል ኣይኮነን። በስ ንዓይ ኣልሓምዱሊላህ እቲ ሲስተም ንዓይ ጽቡቕ ይሕግዘኒ እንድሕር ከምቲ ሓሳብ ደልዮሞ ዘለዉ። እቲ ሽግር እቲ ቲዮሪ፣ እወ፣ እቲ ቲዮሪ ከምኡ እዩ። ኣብቲ ፕራክቲክ ግን ሓደ ሓደ ንኣብነት ሕጂ ርኢኺ ነቲ ፈሽኩላ ፍቓድ ከውፅእሲ ወላሂ ሙና ምስ ሓቂ ነርኪ መፂኦም ዝሓቱ እንታይ እዮም? ያኒ ኩሉ ነገር ይዕቅንዎ ብሰንቲሜተር። እቲ ናይቶም ሙዲር እቲ ጣውላ ናሃቱ ክንድዚ ሴንቲሜተር ክኸውን ኣለዎ፣ ወንበር ከምዚ ዓይነት። ኣነ በቃ ነገር ይምንዋ እንታይ እወ፣ እዚ እንታይ ንዓኹም ኣገዳሲ? ኣሃም ሸይ እቲ ቆልዓ ከመይ ንሕዞ ከመይ ንመሃር ገለ እምበር እንታይ ደኣ እዚ ደኣ ጣውላ ሰድያ ገለ መለ ደኣ እዚ ደኣ ንኢ ኦኬ ክማላእ ኣለዎ። ላኪን varför måste det vara en viss millimeter ከምዚ ክኸውን ናይ ምንታይ ክኸውን ኣለዎ? በቃ ከምኡ እዩ። ያኒ እቶም ናይ ስኩል ሚኒስተር ወይ ካብቲ ናይ ስኩል ሚኒስተር ዝመፁ መማህራን ከዓ ንዓኺ ሞራል ሂቦም ክትሰርሒ ዘይኮነ de gör så ያኒ så gott de kan att du ska inte starta. ምናልባት እቲ ኮንኩራንስ ይኸውን ያኒ። ኣነ ክንደይ ተሓቲዐ። Det är inte lätt ሲስተም ናቶም ሲ። ወላ እቲ ሜንታሊቴት ነው sättet att tänka, att kunna stötta, stödja ገለ ዘይኮነ ሲ እቲኦም myndigheter في العالم الثالث ከምኡ እዩ። እሶም እዮም det är bara de som har rätt ያኒ ንስኻ ኩል السلام عليكم. ዓለም الثالث ከምኡ እዩ። ሕጂ ነዚ ኩሉ ክትፃወርዮ ቀሊል ኣይኮነን። እና ብዙሕ እንዳተማሃርኩ እየ ኣብዚ ከማን ሕጂ መፅአ። Har du fosterbarn? Man lär sig så länge man lever. እዚ ናተይ fosterbarn. Jag har fem barn som jag uppfostrar. Ja, jag har fem. Men ኣነ ናትኪ ቦንቦን ኣምሲለ። Den första Yusuf. Du har inte sett ኣብ ቲክቶክ ኣይረኣኽዮን ቅድሚ ሕጂ ማለት እዩ። ኣነ ኩሉ ግዜ ናትኪ ቦንቦን መጀመርያ ከማን ኣምሲለ። ክመፅእ ከሎ ኣብ ቲክቶክ ኢሎሞ ንዓኺ ይመስል ይብሉኒ ነይሮም። Men det är ditt barnbarn kan man. Du hämtar honom därifrån. ናተይ ኣብዚ መፅአ han var 4 månader. والله ربنا يديك أجر. እወ ካብዚ እዩ ካብዚ jag fick genom domstol. Jag har organisation ኣለኒ Human Dignity Organization ትብል። على أساس إن أنا حجيب أربي، عاوزة أربي أطفال اللي ما عندهم أحد، يعني ወለዲ ዘይብሎም ኣብ ደገ ተደርበዩ። እዚ ሕጂ ወዲ 5 3 መዓልቲ ከሎ እዩ ተደርብዩ። Men hur klarar du dig ekonomiskt يعني? መንግስቲ ይሕግዘኪ? ሕጂ ርኢኺ እወ ንዑ ዲና ንዛረብ ነርና። عليكم ኖ ኖ፣ ስጋብ ሕጂ ወላ ሓንቲ ሓገዝ ተቐበልኩ። ስጋብ ሕጂ ወላ ሓንቲ ሓገዝ ብናሃተይ ባጀት እዩ። በስ ሕጂ ከምኡ ይብሎም ፀኒሐ፣ ያኒ እዚ ስራሕ እንሻላህ ክጅምር ተስፋ ይገብር፣ ግን ስጋብ ሽዑ ሓገዝ ተድልዩኒ እስኪ መፅአ ክትሕግዙኒ ኢኹም ይብሎም ፀኒሐ። ለኣኑ ዌብሳይት ከፊተ ኣለኹ፣ በርዱ ኣለዉ ናይ ዶኔት መግበሪ፣ በስ ቁሩብ ምስ ተኸፋሊ ኣብሽሪ፣ ወላሂ ንሕግዘኪ። ዝኾነ ሰብ ዝሕግዝ ወላ ብ100 ዶላር፣ ብ50፣ ብ10፣ ብ5 ዝኾነ ትኹን ሓጊዙ። ኣነ ሕጂ ሓሙሽተ ኣለውኒ። ኣብ ገዛ ምሳይ እዮም ዝነብሩ ሕጂ፣ ለኣኑ የብለይን ካልእ ታሽሙ። ላኪን ድሕር ፅቡቅ ከይዱ ሓታ ኣብቲ ናትኪ ባዮ ትገብርዮ፣ እንሻላ ንሕግዘኪ፣ ኣብሽሪ። This عمل خير هو. Just one minute. السلام عليكم. عليكم السلام. Sorry, because I need to go. እንዴት ነሽ ኡስታዛዬ? ኢንሻአላህ። እርግጠኛ ነኝ አታውቂኝም። وعليكم السلام ورحمة الله وبركاته. الحمد لله، كيف الحال؟ እንዴት ነሽ? والله هلا كيف ما أخيرا أول مرة. جميلة. أول مرة ላንቺ ወላሂ ሳይሽ በጣም ደስ ስላለኝ አሁን ልወጣ ነው ወደ ውጭ። እንደውም ለዛ ነው ዓፍወን እህቴም አቋረጥኳት። ማሻአላህ። ጀስት ስለናፈቅሽኝ፣ ሎንግ ታይም ስላየሁሽ ደስ ስላለኝ ነው ሰላም ልሽ። እሺ እሺ፣ ما مشكلة. أهلا وسهلا. حبيبتي والله ቢዚ ቢዚ ቢዚ። አብሽሪ እንግዲህ ነርሰሪ ወይኔ መጥቼ አግዝሻለሁኝ። የያዝና እንትኔ እዛው ላይ ነው ያለሁት። አብሽሪ ኤኒቲንግ። በጣም ደስ ይላል። ኤኒ አይዲያዎች የተለያየ ነገር ደግሞ ካለ ኢንሻአላህ ሼር እንደራረጋለን። ኢንሻአላህ። ያ አይ ኖ፣ የድሮዋ ናት አይደል? የድሮዋ አይደለች? የመጀመሪያ ወጣሻት። ኬጂ ዲግኒቲ አካዳሚ ኢንሻአላህ። እኮ ነው ኢትዮጵያ እንደሄድሽውን ሂውማን ዲግኒቲ ነው ምናምን ትዝ እወ ሕጂ መጀመርያ ዝኸፈትክዎ እዩ። እሱ ሂውማን ዲግኒቲ ኦርጋናይዜሽን፣ እቲ ኦርጋናይዜሽን ናይ እንታይ ሽሙ እዩ፣ ናይ ሓገዝ፣ ናይ ዓመል ኸይርያ እዩ። እዚኣ መዋዕለ ህፃናት ግን ኬጂ ንዕኡ ሓገዝ ክገብረለይ። ከስንት ዓመት እስከ ስንት ዓመት ነው? ኖርማል ተማሃሮ ዝመፅሉ፣ ያኒ ሓዳና ነርሰሪ፣ እወኒ ነርሰሪ። ኦኬ ኦኬ፣ በቃ ኣብሽሪ ኢንሻአላህ። ጀመርቲ ዝዓዲ 4 አይዞን ስጋብ በርቺ። 6 ኢንሻአላህ ሼር እደውልልሻለሁ ሓቢብቲ። እሺ፣ ሰላም ዓለይኩም። ኢንሻአላህ ዱዓ ትረስዕኒ። ጀዛኪላህ ኸይር። እሺ መርሐባ። ኦኬ ኦኬ حبيبتي، وعليكم السلام. الله يسلمك. والله اليوم أحباب كلهم يجوا ما شاء الله. አውርጂኝ፣ እኔ አላውቅበትም ኡስታዛ፣ እንዴት ነው የሚደረገው? هذه أول مرة. ومنى وجميلة ما شاء الله ጓል ነጋሺ من زمان. እሺ እሺ حبيبتي. ኦኬ أهلا وسهلا. طيب تمام جميل، الله يرضى عليك. ኦኬ እዚኣ من الأخوات الطيبات كمان يعني اللي تحترق للإسلام والمسلمين እያ። ብዙሕ ሓገዝ ተተሓባበር እያ፣ ምስ ካልእ ጀምዕያታት ብዙሕ ትገብር እያ። ማዕለሽ ተማሊሰኩም፣ ኣነ ሕጂ ብዝያዳ ኣብዚ ዘለኹም እንዲመሲልኒ። وعليكم السلام. ኢንሻላህ ኣብ ትደኸዮ ጥዕና ኣወልን ይሃብኪ። ኢንሻላህ بعد شهرين كمان ኣነ ክመፅእ እየ። إن شاء الله أشوفك وبإذن الله. وفي ناس أهل الخير كمان، وبإذن الله. طيب تمام. ስልከይ ሓዛ፣ ጸሓፉሉ፣ ጸሓፉ ኣብዚ ታሕቲ ዘለኹም። ኣብዚ ናይዚ ዓዲ ቁጽረይ 0909 ናይ ኢትዮጵያ መእተዊ ጠብዓን። ካልኦት እውን ክትረኽቡ እንተደሊኹም ናይ ዋትስኣበይ ንሳ እያ፣ እዛ ቁጽሪ እኮ ናይ ስዊድን እያ። ናይዚ ዓዲ ግን 0909። أيوه تفضلي. تمام. 09 0909 እወ። يعني 09 ክልተ ግዜ 09 9 49 58 16 58 ኦኬ። 16። ኢንሻላህ እዚኣ ሕጂ ኦኬ ኢንሻላህ። ብኣ ትረኽበኒ። 0909። ብሰላማ። ኦኬ ኦኬ ኢንሻላህ بإذن الله ربنا يقويك وإن شاء الله ربنا يسعدك إن شاء الله وربنا يحفظ لك أولاد أولادك إن شاء الله. إن شاء الله بارك الله فيك. ኣብ ኣዲስ ኣበባ ኣለኺ? آمين آمين، بارك الله فيك، الله يسلمك. ኦኬ። Bra. እሞ መዓስ ክትመፂ ኢኺ? እወ፣ ኣብ ኣዲስ ኣበባ እየ ዘለኹ። ወላሂ ከማን እዚ ሕጂ ትምህርቲ ክጅምር እንድዩ እዚ መስከረም፣ ሰፕተምበር፣ ያዕኒ ይምኪን ኣብ ሰማር ገለ ተመፅየ። በስ ምናልባት እቲ ኣብቲ ኢንሻኣላህ ባዮ ያዕኒ ናትኪ ግበር እቲ ሓፂር ናትኪ ግዜ ምናልባት እምበር ኦርጋኒዛሽን så kan vi hjälpa till liksom. ክፀንሕ። Och donerar. Det är självklart att vi hjälper dig liksom. ኢንሻኣላህ። ያ፣ ናይ ግድን ያኒ። ኢንሻኣላህ። ነምስሓ ኢንሻኣላህ ዝኑብ ጀዛኩሙላህ ሓቀና ኸይር። ኡስታዝ ሱዓድ። الله يسعدك. نعمل شكرا ذنوب والله. ونجي نمسح عندك، معلش. الله يسعدك. كلنا أصحاب الذنوب، ربنا يغفر لنا ويرحمنا رحمة. أيوة، وبعدين لا، الصدقة فعلا، ሰደቃ እኮ እቲ ዝበለፀ ዓመል እዩ፣ ያዕኒ እቲ ዝበለፀ። يوم القيامة سبحان الله تدافع عنك፣ ያዕኒ እታ ሰደቃ ዘውፀኻያ ንሊላህ ኢልካ ዘውፀኻያ ትዕበ ትንኣስ። شوفي الأم مش كانت ደቃ፣ ሰለስተ ደቃ ነይረን፣ ዓኢሻ ረዲየላሁ ዓንሃ ትሕክየልና። ሰለስቲአን ብዙሕ ኣይነበራን፣ ሰለስተ ሉጉማ ነይረን፣ ንኩለን ደቃ ሂባተን፣ ንዓኣ ከዓ ክትበልዓ ደልያስ እታ ሓንቲ ጓላ ክበልዓ ደልየ ኢላታ፣ ንዓኣ ገዲፋ ሂባታ። فتعجبت ያዕኒ ዓኢሻ ንረሱል ሰለላሁ ዐለይሂ ወሰለም ኢላቶ፣ ስብሓንላህ፣ ያዕኒ ክንደይ ኣጅሪ ከም ዘለዎ ማለት እዩ ሓደ ዝጠመየ ክተፀግብ። ያዕኒ اتقوا النار ولو بشق تمرة ተባሂልና፣ ولو بشق تمرة፣ تخيلي شق تمرة ክንደይ እያ፣ ብዙሕ ኣይኮነትን። ወንሕና ፍዕለን ከም ዝበልክዮ ዝኑብና ብዙሕ እዩ። ኩላህና ብዙሕ ሰደቃ፣ ብዙሕ ዓመል ኸይር ክንገብር ኣለና። على أساس يعني يوم القيامة يعني እቲ عمل الخير يكون هو اللي يترفع أكثر من العمل السيء، لأنه ንሕና ሰባት ኢና፣ ናይ ግድን ሰይኣት ኣለና፣ ናይ ግድን ዝኑብ ኣለና። ذنوب مستورة وذنوب غير مستورة። ያ ረቢ ሰትር ይግበረልና في الدنيا وفي الآخرة إن شاء الله في ميزان حسناتك وربنا يقويكي، وإن شاء الله نتواصل وطوالي تعالي هنا في السوشيال ميديا يعني عشان نشوفك ونسمع تطوراتك يعني. أوكي؟ Så ha det fint nu så länge. Ha det gott. إن شاء الله. Hej. تمام. ከምኡ ክገብር። حبيبتي. الله يسلمك. أوكي حبيبتي، جزاك الله خير. Ha det bra. يلا مع السلامة. Hej. ኦኬ ጠይብ፣ በኑ እቲ ጓል ነጋሺ ኣብሽሪ ኡስታዝ ሱዓድ፣ ኣነ ከዓ እንዳሰራሕኩ ትውዳእ ኣላ፣ መብራት ከዓ የለን፣ ኣጋጣሚ ስለ ዝነበረ እያ እምበር። ሓሳብ እዩ። رب العالمين إن شاء الله يوفقك إن شاء الله وربي يسعدكم إن شاء الله. እወ ሓቢበቲ። إن شاء الله نكون من المتبرعين በልያ። يا إن شاء الله. الله يحفظكم. يلا ኣይትጥፍኢ ኢኺ። ሰላም ዓለይኩም ኣይትብልን። ውፃ። يلا حبايبي، يلا السلام عليكم. الله يسلمك، بارك الله فيك. إن شاء الله. ሕራይ መፅእ ኢንሻኣላህ። جزاكم الله خير. ተማም፣ መፅእ ኢና። ሕራይ፣ وعليكم السلام. طيب. ዓንተር خلاص طيب፣ ጓል ነጋሺ جزاكم الله خير። ገድፈኩም እየ። بارك الله فيك. السلام عليكم. መፅእ ኢንሻኣላህ። دعواتكم، ዱዓ ግበሩልና። وعليكم السلام ورحمة الله وبركاته. سبحان اللهم وبحمدك، نشهد أن لا إله إلا أنت، أستغفرك وأتوب إليك. يلا، السلام عليكم በሎ። السلام عليكم በሎ። وعليكم. እማ እማ እማ። السلام عليكم، السلام عليكم، السلام عليكم ዩሱፍ። يلا مع السلامة። መን እዩ እዚ? መን ይረኣየ? ዩሱፍ፣ ዩሱፍ፣ ዩሱፍ ዓብየ በሎ። ጎቢዘ። ኣይትዛረብ እንዲኻ ደኣ፣ እንታይ ስቕ ኢልካ ሎማዓንቲ? ሓፊርካ? ሰላም ዓለይኩም ኣይትብለማ? ሓንቲ ቪድዮ ኣላ ንግሆ እንታይ ሽም ዘብላ ከውርደልኩም እየ እንሻኣላህ። ይፃወት ነይሩ። ከውርዳ እየ እንሻኣላህ ትርእይዋ። ያላ ሰላም ዓለይኩም በሎ። ባይ ባይ። ባይ ባይ በሎ። ባይ ባይ በሎ። ባይ ባይ። ናይስ። ባይ ባይ። ፋርስ ኣይትመፅእ? እወ፣ ፋርስ ንዓ በሎ። ንዓ ፋርስ። ንዓ በሎ። ፋርስ ንዓ በሎ። ንዓ። ንዓ ፋርስ። ና። ሰላም በላቸው። ና። ولدنا الثاني الجديد። ና። በዚ ቀስ። በዚ። ና። ና ፋርስ። ና። በሊዕኻ? ፀጊብካ? ጥዑም ነይሩ? ጥዑም? ና። ኦ፣ ፈረሲ። እዚ ኸዓ ፋርስ ረኣይዎ። ሰላም ዓለይኩም በሎ። ኦፓ፣ በዚ ና። እዚ ፋርስ እዩ። እስኪ በሊዕኻ? በሊዕኻ? ያላ፣ ሰላም ዓለይኩም በሎ። ሰላም ዓለይኩም፣ ኣነ ፋርስ በሎም። እዚ ሕጂ ዝመፀ እዩ። ፋርስ ካብ ዩሱፍ ይዓቢ እዩ። ላኪን እቲ ኩነታት ናሃቱ ተኣሽሙ ስለ ዝነበረ ብጣዕሚ ደዒፍ እዩ። ከም ትሪእዎ ዘለኹም እምበር ከምቲ ግቡኡ ክዛረብ ክጅምር ብ6 ወርሒ ዓብዩ እዩ ንዩሱፍ ተቅሪበን። ኣብቲ ዝነበሮ ናይ እንታይ እዩ ዝበሃል፣ እንዳ ቆልዑት ኣብኡ እንታይ እዩ ዝቕበልዎም፣ መጀመርታ ምስ ተረኸቡ ዝቕበልዎም ኣብኡ እዩ ነይሩ። ብዙሕ ተኣሽሙ ይኮነን። ኣብኡ ከዓ ብዙሓት ቆልዑ ስለ ዘለዉ ፅቡቅ ገይሮም ኣይሕዝዎን። ኣይ ኣይ ዩሱፍ ሲስካ እረዮ እምበል ሕጂ እረዮ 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 ሲስካዮ ሲስካዮ ቡን ኣፍሲስካዮ ደሓን ፀገም የብሉ። እንታይ ሽሙ እዩ ነይሩ ማለት ሲ ብዙሕ ቆልዑት ስለ ዝሕዝኡ፣ ያነ ኩሉ ነገር ዘድልዮም ኣይረኽቡን እዮም መሳኪን። እዚ ከዓ ብጣዕሚ ክመፅእ ከሎ ኣየርኢኹም እዩ ነይሩ። ሕጂ እኳ ቁርብ ትለይ ይሓይሽ፣ ቁርብ ትለይ ነብሲ ደሪቡ እምበር ከምዚ ትሪእዎ ዘለኹም ብጣዕሚ እንታይ ሽሙ እዩ ነይሩ፣ ደዒፍ እዩ ነይሩ። ከምዚ ንፋስ ትወስዶ፣ ኡፍ ኢልካዮ ንፋስ ትወስዶ። ፋርስ ይኸ መን እዩ መን እዩ ኣሩሲ? ይኸ ሰላም ዓለይኩም በሎ። ሰላም ዓለይኩም። ድሓር ከዓ እቲ ሽግሩ እንድዒ ምጥባብ ድዮ ለሚዱ ነይሩ። ምክንያቱም ሒዞሞም ዝነበሩ ምንም ብዛዕባኦም ታሪክ ዝነገሩኒ የለን የብሎምን። ወላ ሓንቲ ብዙሕ እውን ኣይተቐመጠን ነይሩ። ጡብ ጥራይ ድዮም ዝስተ ጥራይ ድዮም ዝብዎም ነይሮም፣ ገለ ዝብዎ ኣይፈልጥን። ብስኑ ክሓይኸ ኣይሓይኸን። እና ሕጂ እዚ ወርሒ እዚ 2 ወርሒ ዳርጋ ወርሕን ገለን ጌርና ንዕኡ ንክለምድ ንፅዕር ኣለና። ሓይኹ ንክውሕጥ ሱቕ ኢሉ ይውሕጦ ከይሓየኸ። ሰላም በሎም፣ ሰላም በሎም። መን እዩ ፋርስ? ፋሮሲ፣ ፋርስ። ኣትስሕባት፣ ኣትፃወትን፣ ኣትስሕባት። ስብሓንላ ቀሊል ኣይኮነን። ኣብዚ ዕድመ እዚ ሲ ብዙሕ ነገር ክትሕልፍ ከለኻ እዚ ያኒ ኣንፃር ናይ ዩሱፍ ማለት እዩ። ዩሱፍ ጠብዓን 4 ወርሒ ስለ ዝረኸብክዎ ብዙሕ ዝፈልጦ ዘሕለፎ የብሉን ሕማቅ። ታእሽሙ እዩ። ብጣዕሚ ሕጉስ እዩ። እዚ ኩሉ ግዜ ሱቕ እዩ ዝብል በቃ። ብጣዕሚ እንድዒ ውሽጡ እንታይ ከም ዘሎ ኣላሁ ኣዕለም። ከቢድ እዩ። ሰላማት። ሄይ፣ ሄይ፣ ሄይ። ሰላም። ከመይ እየን? ደሓን? ጥዕና። እግዚኣብሔር ይመስገን። ዕድመ ለኣጋእዝያን ደሓን ኢና። ጌጋ ዲኻ መፂኻ? ነምደ ጌጋ ኮነ ፌመስ እንድየን። ከመይ ደሓን ዶ? ናይ ጌም እዩ ምሽ? ኣነ ከዓ ናይ ጌም ኣይፈልጦን። እዋ። ናይ ጌም እዩ። እዋ ኣይፈልጦን። ሕጂ ተረዲእኒ ጌም ምኳኑ። እዋ፣ እዋ። ከመይ ኸ? ከመይ ኣለኻ? ደሓን ኮንካ ሎምስ? ጥዕናኻ ደሓን ዲኻ? ዋ፣ ዕድመና ኣጋኣዝያን ደሓን እየ። ምስ ኣጋኣዝያን ኣለኻ? ዋ፣ እዋ፣ እንታይ? ኖ፣ ኣጋኣዝያን ኮስ ንሓሳብ እዩ። ሰባት ኣይኮኑን። ሓሳብ እዩ፣ ሰባት ኣይኮኑን። ደሓን ሰማሚዑካ ፀገም የብሉን። እዎ፣ ናይ ኣቦታትካ ታሪክ ምዕቃብ ኣገዳሲ እዩ። እስኪ መቸም ደሓን፣ ረቢ ይህዲኹም፣ ረቢ የስልሕኩም፣ እንታይ ክንብለኩም? ኣይ፣ እቲ ተስፋጽዮን ዝብልዎ እኳ ኣነ ኣይፈትዎን። ንሱ ኢለ እዩ፣ ህዝቢ ኣየኽብርን፣ ሃይማኖት ኣየኽብርን። ኣነ ንሱ ሪስፔክት የብለይ። እቲ ናይ ባህሊ ዘኽብር፣ ህዝቢ ዘኽብር፣ ሕብረተሰብ ዘኽብር፣ ንኹሉ ዝሓቁፍ ናይ ጥዑያት ኣጋእዝያን ማለት እዩ። እዎ፣ ከምቶም ናይ ቀደም ናይ ኣቦታትና ከም በዓል ኢዛና፣ ሳይዛና፣ ካሌብ፣ ናይ ኣክሱማውያን። እወ። እስከ ፅቡቅ ሓሳብ እኮ ማንም ይድግፎ እዩ። ፅቡቅ ተኮይኑ፣ ሕማቅ ተዘይኮይኑ ይድገፍ እዩ። ግን ያ፣ ኣነ ሃይማኖት ዘነኣእሱ ከዛ ኣነ እዚኦም ኣጋኣዝያን ኣይኮኑን፣ ሓሰውቲ እዮም። እዚ እቲ ክርስትና ይኹን እቲ ምስልምና ንፈለማ ግዜ ናብ ኣፍሪካ ናባና እዩ መፂኡ። ናትና ሃፍትና እዩ፣ ንብረትና እዩ። እወ ዶ? ትኽክል። ሃፍትና እዩ፣ ንብረትና እዩ። ስለዚ ልዕሊ ማንም እቲ ክርስትና ንዓና የብፅሕና፣ እቲ ምስልምና እውን ንዓና የብፅሕና። እንዲያም ከም መስሕብ ቱሪዝም ስኢ ትግራይ ኣይተጠቐመትሉን። እወ፣ ምንም ኣይተጠቐመትሉን። ብምስልምና ይኹን ብክርስትና ይኹን ማለት እዩ፣ ብክልቲኡ ኣይተጠቐመትሉን። እዚ ናትና ሕምቀት እዩ። እዚ ከዓ ብዙሓት ዝቐንኡልና ኣለዉ። እና እቶም ዝፃረፉ ሓቂ ከይርደአኒ፣ እቶም ዝፃረፉ ገለ መለ ያ፣ ኣነ ግን ካብ ቀደመይ ንዓኣቶም እውን ኣየብሎምን። እታ ኢትዮጵያ ንብረትና እያ ባህሊ እያ ኣነ። እታ ኤርትራ እውን ኖ፣ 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 ኣነ ከመይ ገይሩ እቲ ቃላት እውን ይመፀሎም ኣነ ይግረም እየ። ከምዚ ኣነ ውልቀ ሰብ ወይ ከዓ በቃ ነቶም ባንዳ ተጋሩ ገለ ተይዘይኮይኑ እምበር ኣነ ከባቢ እውን ክፃረፍ ኣይደልን፣ ሃይማኖት እውን ክፃረፍ ኣይደልን። ነውሪ እዩ። ትኽክል። ያ፣ ከምኡ እዩ። ኣነ ሕጂ ንኩሉም ሓደ ካብ ክርስትያን ሕማቕ ዝገበረ ኩሉ ሕማቕ ኣይኮነይ። ሓደ ካብ እስላም ሕማቕ ተገይሩ ድማ ኩሉ እስላም ሕማቕ ኣይኮነን። ትኽክል። እንጂ ናብ ሓደ ዘንቢል ምእታይ ነውሪ እዩ። ነውሪ እዩ። ሓደ ምፍራድ ሓደ ሕማቕ እዩ። ኣይትፍረድ ከይፍረደካ ይብል ኣብ ናይ ክርስትያን ኣሎ። ስለዚ ኣነ እቲ ምስልምና ናይ ባዓልና፣ እቲ ክርስትና ናይ ባዓልና፣ እታ ትግራይ ናይ ባዓልትና፣ እቲ ህዝብና ናይ ባዓልትና፣ እቲ ቋንቋና ናይ ባዓልትና፣ እቲ ፊደልና ናይ ባዓልትና፣ እቲ ሓቢርና ምዕባይ፣ ኣስላማይ ክርስትያን ከይበሉ ኣብ ሓደ ጉድጓድ መስዋእቲ ዝተኸፈለ ኩሉ ናይ ባዓልትና እዩ። ያው ተበለፅቲ ኣለዉ ዶ? ኣብ ዝኾነ ዓዲ ኣለዉ፣ ተበለፅቲ ኣለዉ እዮም። ብሽም ህዝቢ ዝሽቅጡ፣ ብሽም ስውኣት ዝሽቅጡ፣ ዘደናግሩ ኣብ ኩሉ ዓዲ ኣለዉ እዮም። ግን እቲ ዝበዝሕ ኢኻ ትርኢ። ኣነ ከምዚ እዩ ናተይ ሓሳብ። ካብ ባሕሪ ብጭልፋ፣ ኣባ ኣይሰምና እንዲዮም፣ ኣባ ኣይሰምና እኮ እዮም ሓደ እዋን እኮ ገለ መለ። ደሓን፣ ምንም ክንበልበል እምበር ኣይፈሰሰን። ምንም ባእሲ ዘምፅእ ኩነታት ክርከብ ይኽእል እዩ። መጨረሽኡ ግን ናብ ሰላም ንኩላና ረቢ ናብ ሰላም ይእትወና። ሰላም ይጥዕም። ኣደናጊርና እዩ። ትማሊ ተስፋጨን ዝብልዎ ኣደናጊርና እዩ። መጀመርያ ጥዑይ ሰብ ይመስል መፂኡ። እወ። ተኹላ። ሓቂ ብዘይ ቀልዓለም። ተኹላ፣ ተኹላ። ከዚ እኳ ጠፊኡ እኒኦ፣ እንድዒ ኣደስኪሎም ኣለዉ፣ ጠፊኡ ኣሎ። ተመርዒ ከይከውን። ኣይተመርዓወን ኢልዎ ነይሩ። እንታይ ፈሊጠልኪ ኢኺ? ኣነ ርእየ ይፈልጥን ገለ መለ። እስታዘ ወዲ ኸዲድ፣ እዞም ዘዕብዮም ደቀይ እዮም እዚኦም። ካብቶም ዘዕብዮም ሓደ እዩ። ወዲ ኸዲድ ይብለኒ ኣሎ። በቃ ተመሊስሉ ኣሎ። እሺ፣ እሺ ቢንያም፣ ብጣዕሚ ዘመስግን፣ የቐንየለይ፣ ክብረት ይሃበለይ። ወዲ ሰብ ርኢኻ ኩሉ ግዜ ናዕቢ ክመፅእ እንከሎ ወይ ንፋስ ክመፅእ ከሎ ንኩሉ እዩ ለኻኺሙ ዝኸይድ። ስለዚ ንኩላና ሕውስውስ ኣቢሉና ነይሩ። ፀርፊ ድዩ ብዙሕ ነገር ሓሊፉ። ሕጂ ግን ናብ ፅቡቕ መንፈሳዊ ዝኾነ ኩነታት ኩላና ክንምለስ ተስፋ ይገብር። ዝሓሸ እሱ እዩ ንኩላትና። ያ። እወ፣ ከዚ ብዙሕ ሰብ ኢትዮጵያውያን ንኹን፣ ከም ተጋሩ ንኹን፣ ምስ ኤርትራውያን ንኹን፣ ምስ ኩሉ ሰላም እዩ ዘድልየና። እወ፣ እታ ኢትዮጵያ ልዕሊ ማንም እንታይ ንዓና እኮ ትብፅሐና እያ እኮ። ስኢልካ እኮ እቲ ዝነበረ ኩነታት ኣብ ስምዒት፣ ኣብ ሕርቃን ገለ ገለ ምሸለኪ እምበር፣ እታ ኢትዮጵያስ ንብረትና እያ፣ ናይ ማንም ኣይኮነትን። ንመን ገዲፍና ንኸድ? ኣእላፍ ኣእላፋት መስዋእቲ ተኸፈለሉ እዩ። ተረዲኸኒ? ዋላ በቃ እታ ኢትዮጵያ ዋላ እታ ትምክሐሉ ትብል፣ ኤኒወይ፣ እንታይ ክብል ደልየ? ግደፍዮ እሞ ኢትዮጵያ፣ ዓለም ውሲ ኣላህ ንዓና እዩ ፈጢርዎ፣ እግዚኣብሔር ንዓና እዩ ፈጢርዎ። ኣነ ኸዚ ስደት ዝበሃል ካብ ርእሰይ ኣነ ጉሒፈዮ እየ። ኣብ ስደት ኣለኹ ኣነ ይብልን። ሰማይ መሬት እግዚኣብሔር እንድሕር ፈጢርዎስ ንምንታይ ኣነ ኣብ ስደት ኣለኹ ዝብል? ጌጋ እዩ፣ ሓጢኣት እዩ እዚ። እግዚኣብሔር እዚ ንፋስ ንዓኻ፣ እዚ ጎቦ ንዓኻ፣ እዚ ማይ ንዓኻ፣ ሰማይ ንዓኻ፣ ፀሓይ ንዓኻ፣ ከዋኽብቲ ንዓኻ ኢሉ ፈጢርዎ ኣሎ። ነዚ ዝፈጠረለይ እግዚኣብሔር እንድሕር ደኣ ኣማኒ ኮይነ ኣይ ስደት እየ ተይለ ግን እቲ ንዓይ ዝሃበኒ ፀጋ ይኽሕዶ ኣለኹ ማለት እዩ። እወ በቃ ኣብቲ ዘለኽዎ በቲ ዝሃበኒ ፈጣሪ ተቐቢለ ምንባር እዩ ዝሓሸ። ያ ሕጂ ሰብ ባዕሉ ሰብ ርጉም ሓፂር እዝኒ በለት ህበይ ይበሃል። ህበይ ድያ መን ትብል እንደ ሰብ እዩ እኮ ካብዚ ናብዚ ኣፍሪካ፣ ካብዚ ናብዚ ኣውሮፓ፣ ካብዚ ናብዚ ኣተገሎ እምበር ኣምላኽ ከምኡ ኣይገበረን። ትኽክል። ኣይገበረን። ትኽክል ትኽክል። ኣነ በዚኣ እየ ዝኸይድ ዘለኹ። ጉዳይ ናይ ዓድና ከዓ ኣጆኹም፣ ኩሉ ግዜ ወርቂ ዝተኸበረ ብሓያል ሓዊ ብሓያል ፈተና ስለ ዝሓለፈ እዩ። ኩሉ ግዜ ድሕሪ ሓያል ፈተና ራህዋ ኣሎ፣ ከምቲ ድሕሪ ፀልማት ብርሃን ዘሎ ማለት እዩ። ኣውሮፓውያን ድሕሪ ካልኣይ ኩናት ዓለም ያው ጀምታ የለዎም ማለት እዩ። ኩሉ ግዜ ድሕሪ ፈተና በረኸት ኣሎ ማለት እዩ። ኣነ ከምኡ እየ ዝርዳእኒ። ንዓኺ እኳ ኣብዚ ክመሃር ኢለ ኣብዚ ሚድያ እናገር ዘለኹ ኣብዚ ሚድያ ኣለዉ። ፅቡቅ ኣለኻ። ኩሉ ግዜ ድሕሪ ፀበባ እንታይ ሽሙ ብሰላም የምፅኣልና። ያ ያ፣ ግን ኣነ ክሓትት ፍቀደን ድዩ? ሓንቲ ሕቶ ክሓተኪ ማለት ቀይዲ ማለት ምሕታት ብጣዕሚ ይፈቱ፣ ምፍላጥ ስለ ዝፈቱ እዮ እሞ ኢለ ምስልምና ማለት እንታይ ማለት እዩ ክፈልጥ ስለ ዝደሊ ማለት እዩ። እንታይ ማለት እዩ ምስልምና? እስልምና ደኣ እስልምና ሃይማኖት እንታይ መስለካ? ልክዕ ኩሎም ኣንብያታት ካብ ኣብርሃም ጀሚርካ ክሳብ ናህና ፕሮፌት መሓመድ ሰለላሁ ዐለይሂ ወሰለም ዝመፀ ኩሉ እቲ ሒዞሞ ዝመፁ ካብ መጀመርታ እስልምና እዩ ዝበሃል። እስልምና ማለት ከዓ እንታይ ማለት እዩ? ኢድካ ምሃብ ማለት እዩ ብሓፂሩ። ንመን? ንፈጣሪ፣ ሓደ ፈጣሪ ብቻ ኢድካ ምሃብ ማለት እስትስላም ማለት እዩ። እስላም ማለት እስትስላም፣ ንሓደ ጎይታ ትኣምን፣ ኣምልኾት ንካልእ ሰብ ከይገበርካ ንዕኡ ጠያቂ ትክክለኛ ቤት ዝደልዮ መንገዲ ማለት እዩ። ሕጂ ዳዊት ይኹን ኣብርሃም ይኹን ዮሴፍ ይኹን ሰሎሙን ይኹን ኩሎም እዞም ኣንብያታት ናትኩም ርኢኻ ናህና እዮም፣ ሓደ እዮም፣ ካብ ሓደ መሰረት እዮም መፂኦም። እንታይ ደኣ መጠረሽትኡ እቲ ናሃቶም ኣብቲ ናቶም እዋን ዝነበረ እምነት እሱ ኣብኡ ኮይኑ ተሪፉ። እስልምና ድማ ደምዳሚ ንኩሉ ነቲ ሃይማኖት ዝመፀ ቅድሚ ሕጂ እስልምና ዝመፀ ግን ብተፈላለየ ሕጊ ዝመፅእ ዝነበረ። ንኣብነት ኣብ ሓደ ግዜ ሲ ክልተ ሰለስተ ኣርባዕተ ኣንብያታት እዮም ነይሮም። ሓደ ነቢ ጥራይ ኣይኮነን። ኣብ ዝተፈላለየ ቦታ ይፈላለ። ንኣብነት ኣብርሃም ኣብ ሓደ ቦታ ከሎ ሉጥ ከዓ ኣብ ካልእ ቦታ ነይሩ። ስለዚ ፕሮፌት መሓመድ ከዓ ሰለላሁ ዐለይሂ ወሰለም መጨረሻ ሃይማኖት ካብ ሰማይ ዝመፅእ ፅሑፍ የለን፣ መጨረሻ ሃይማኖት እሞ ኩልኻትኩም ናብኡ እተዉ ተባሂሉ መፅ ማለት እዩ። ድሕሪኡ ይሁዳውያን ዝነበሩ ዝተረፉ ይኹኑ ክርስትያን ዝተረፉ ከዓ እቶም ንሕና ክንፀንሕ ኢና ሃይማኖትና ዝበሉ ተሪፎም፣ ኣይ ንሕና ከዓ እስልምና ክንቅበል ኢና ዝበሉ ከዓ ብዙሓት ተቐቢሎም ኣስላም ኮይኖም ማለት እዩ። ስለዚ ዞሮ ዞሮ እንታይ እዩ እስልምና ልክዕ ከምቶም ካልኦት ኣንብያታት ሒዞሞ ዝመፁ ንሓደ ፈጣሪ ተገዝኡ። ኢየሱስ ሒዝዎ ዝመፀ ንኣብነት እሱ እዩ። ሓደ ፈጣሪ ተገዝኡ ኢሉ፣ ንዓይ ግን ተገዝኡ እምበር ኣይበለን። ኣነ ወዲ ማርያም እምበር ወዲ ፈጣሪ እየ ኣይበለን። ስለዚ ካልእ ይትረፍሲ ኣብ ቁርኣን ርኢኻ ሱረት መርየም ተባሂላ ካፒታል ማርያም ትብል ኣብ ቁርኣን ኣሎ። ብዛዕባ የሱስ ዝዘረበሉ፣ ብዛዕባ ሙሴ፣ ብዛዕባ ዮሴፍ፣ ብዛዕባ ኩሎም ኣንብያታት። ስለዚ ኣብ ቀረባ ኢና፣ ግን ዘፈላለየና ድማ ተፈጢሩ ማለት እዩ። ኣብነት የሱስ ወዲ ፈጣሪ እዩ ተባሂሉ፣ ሰለስተ ስላሴ ተባሂሉ፣ መንፈስ ቅዱስ ሰለስተ ኣብ እስልምና እዚ ኣይተግበርኩም ተባሂልና ማለት እዩ። ስለዚ እዚ እስልምና ብሕፅር ዝበለ ማለት እዩ። እስልምና እስላማይ ክትብል ከዓኒ ብላኢላሃ ኢለላህ ክትኣምን ኣለካ፣ ሓደ ፈጣሪ ብጀክኡ ካልእ የለን ትብል። እንደገና ከዓ መጨረሻኡ ሙሓመድ ሰለላሁ ዐለይሂ ወሰለም መጨረሻ ነቢ ምዃኑ ተኣሚንካ ሙስሊም ትበሃል። ሙስሊም ከዓ በቃ ከለር ዘይብሉ፣ ሕብሪ ዘይብሉ፣ ዓዲ ዘይውስን ሙስሊም ተረዲካ። ሙስሊም ተባሂሉ ፈረንጂ ይኸውን፣ ፃዕዳ ይኸውን፣ ኣፍሪቃዊ ይኸውን፣ ዓረብ ይኸውን፣ ሓበሻ ይኸውን፣ ኤርትራዊ ይኸውን፣ ኢትዮጵያዊ ይኸውን፣ ከምዚኣ እያ ብለካ ብሕፅር ዝበለት። ሓራዲ ሰብ ኦኬ፣ ትብለኒ ኣላ። ቴንክ ዩ። ሰሚዐኪ እንድየ። ሓርድኒ ተመፂኺ ደኣ ወይ ሓርደኪ እንታይ ደኣ ክገብረኪ ደኣ? ስቕ ኢለ ደኣ ክሓረድ? ሓርዲ ተመፂኺ ትሕረዲ። ሓራዲ ሰብ ትብለኒ ኣላ፣ ረእያ። መን ዝሓርድ ዘሎ ኣብ ዓለም ንሪኦ ኣለና። መን ከም ዝሓርድ ኣብ ዓለም ንሪኦ ኣለና። እሺ። ኣብዚ ኮሜንት ትብል ዘለኹም፣ ኣብ ዓለም ግደፍ እዮም ኣብዚ። መን ከም ዝሓርድ ኣብ ዓለም ንሪኦ ኣለና። እሺ። ኣብዚ ኮሜንት ትብል ዘለኹም፣ እሺ። ኣብዚ ኮሜንት ትብል ዘለኹም፣ እወ፣ ኣጋጣሚ ርእየያ እምበር፣ ንዓይ እንደ ሓራዲ ሰብ ትብል ዘላ ሲ መን ከም ዝሓርድ ዘሎ ብዓለም ሲ ይረኣይ ኣሎ ብግልፂ። እወ። እሞ እንታይ ድየ ዝብል ዘለኹ? ኣለኺ ዶ? ትሰምዒ ኣለኺ ዶ? ያ ኔትወርክ ከይዳ ስታክ ገይሩ ኣሎ እንትንኪ። ናተይ ጽቡቕ እዩ ዘሎ። ኣለኹ፣ ኣለኹ፣ ኣንዳ ታፕታፕ ትገብሩ ኣሕዋት። ኣለኻ? እወ፣ ኣለኹ እየ። እወ፣ ኣለኹ እየ። እዞም ኮሜንት ዝጽሕፉ ዘለዉ ደቂ ሕድርትና እዮም። ሕማቕ ኣሎ። ዓዶም ኣይፍለጥ፣ ድሓር ከኣ ናተይ ዓውዶም ኣይፍለጥ። ነዚ የብሉን። ኦኬ፣ ሰሚዕ ኣለኺ ዲኺ? ስማዕ ኣለኹ ድየ? ሰሚዕ ኣለኺ? ሄሎ። ሄሎ፣ ሄሎ። ሰሚዕ ኣለኺ ዶ? እወ፣ ሰምዓካ ኣለኹ። እሺ፣ ሽኩራን። እወ፣ እዞም ኣብ ኮሜንት ዘለዉ ኣይትገድስ። ነዚ ሕብረተሰብና ብሃይማኖት፣ ብኣውራጃ፣ ብከባቢ ዘነኽስዎ ዘለዉ ተሓቢኦም፣ መልክዖም ተሓቢኦም፣ መንነቶም ሓቢኦም ነዚ ህዝቢ ዘባልዕዎ ዘለዉ ርጉማት እዮም። እዞም ናይ ኮሜንት ሕማቕ ዝጽሕፉ፣ እወ፣ ይቆራረጽ ኣሎ። እግዚኣብሔር ባዕሉ ምሕረት ይግበረሎም። እንታይ እየ ክብል ደልየ፣ ኤኒወይ፣ ኣነ ምሕታት ብጣዕሚ እየ ዝፈቱ። ተማሪኽን ድማ ድሕሪ እቲ ምሕታት ወይ ውሽጢ ባዕሉ ዝመፀካ ውሽጥኻ ዝኾነ ነገር ትቕበሎ ማለት እና ዋላ እዞም ጴንጤ ተረኺቦም ይሓቶም እየ። ምክንያቱ ምስ ፈለጥካዮ ኢኻ ካብኡ ሪስፔክት ክትቦ ትኽእል ወደ እሱ ኢኻ ብዓይኒ ብርሑቕ ከም ሆረር ፊልም እና ፈሪሕኻ ትጎይ ተኾንካ እዚ ናይ ድንቁርና እዩ፣ ናይ ደናቁር እዩ። እና የቐንየለይ መሊስክሊ ኢኺ። ግን ሓንቲ ግዜ ይዝክረኒ ሓንቲ ሓቲተያ ነይረ ሓንቲ ማለት እዩ ከምዚ እንታይ ኢላትኒ፣ ኣላህስ ኣይውለድን ኣይወልድን ካብኡ ከዓ ኣይመፀን ኣይመፅን ኢላትኒ። እዚ ቅኑዕ ጌጋ ድዩ ዋላ ጌጋ ኮነ? እወ፣ ሱረት ልእክላስ ትበሃል ኣላትና፣ እሱ ማለት እዩ። ቁል ሁወ ኣላሁ ኣሓድ ማለት ሓደ ፈጣሪ ይበል። ወላሁ ኣላሁ ሰመድ፣ ንሕና ኩላህና ናብኡ ንፅጋዕ፣ ናብኡ ንሓትት፣ ንርዝቂ ድዩ፣ ንውላድ ድዩ፣ ንኩሉ ንሓቶ ማለት እዩ። ንጥዕና ድዩ፣ ኣላሁ ለም የልድ ኣይተወለደን፣ ኣይወልድን፣ ኣይውለድን። ለም የልድ ወለም ይውለድ ወለም የኩን ለሁ ኩፍወን ኣሓድ ማለት ከዓ ንዑ ዝመስል የለን። ዩኒክ ፈጣሪ ምዃኑ፣ ሰማይን መሬትን ዝኸለቀ፣ ንዓና ዝፈጠረና፣ እንስሳ፣ እዚ ከዋክብቲ ብምሉኡ፣ እዚ ባሕሪ። ስለዚ ከመይ ጌርካ ኢኻ እዚ ኩሉ ፈጣሪ እንዳሃለወ ሲ ካልእ ከማኻ ወዲ ኣዳም ፈጣሪ ኢልካ ከተቕምጦ ከቢድ እዩ። እሱ ማለት እዩ እስልምና ዲነ ተውሒድ ይበሃል። ናይ ሓደ ፈጣሪ ጥራይ እዩ ዝኣምን። ኦኬ። ኣይውለድን ኣይወልድን ኣይመፀን ኣይመፅን። ኖ፣ ኖ፣ ኣይተመርዓወን፣ ሰበይቲ የብሉን። እሱማ ኣሎ። هو الأول والآخر ይበሃል። እሱ መጀመርያ እዩ፣ እሱ መጨረሻ እዩ። ንዑ ዝፈጠረ ግን የለን። ምሸለካ ሕጂ ንፈጣሪ መን ፈጢርዎ ይብሉኻ። እንታይ መን ክፈጥሮ ደኣ? ፈጣሪ ነይሩ እዩ። እሱ እዩ መጀመርያ፣ እሱ እዩ መጨረሻ። ተረዲእኻኒ? ንሕና ኢና ፍጡራት። ከማና ክነወዳድሮ ይንኽእል ኢና ማለት እዩ። ድሓር ከዓ እስኻሲ ይወልድ እዩ ተልካዮስ ከማኻ ክመፅእ ትብል ዶ? ይወልድ እዩ ተልካስ ኣሎ፣ ኩሉ ግዜ ኣሎ። ናበይ ክመፅእ ናበይ ክኸይድ ደኣ? ኣይመፅእን ኣይኸይድን ንፍርዲ እባ፣ ንፍርዲ ይመፅእ። ካበይ ኣምፅኣ? ኣሎ እዩ፣ ፈጣሪ ኩሉ ግዜ ኣሎ እዩ። ኦኬ። ተረዲእኻኒ? ኦኬ። ሕጂስ በቃ ከም ዝተረደ እንተኮይኑ ኣይወልድን ኣይውለድን ኣይመፅን ኣይከድን፣ በቃ ኩሉ ግዜስ ኣሎ እዩ እዩ። ኖ፣ ኖ፣ በቃ እወ፣ ኣይመፅን ኣይከድን ካበይ ኣምፅኣቶ እንድዒ፣ ግን ኣባህላኻ ፈጣሪስ ኩሉ ግዜ ኣሎ ምሳና። እወ፣ ማለት ሓደ ሓደ ግዜ ሰብ ገለ ሽግር ክበፅሕ ከሎስ ኣንታ ፈጣሪ ኣለኻ ዲኻ ገለ ኢሉ ይዛረብ። እዚ ሪኢኻ ብኣና ቢድዓ ይበሃል ኣይበሃልን እዩ። ከምኡ ኣሎን ፈረቓን ከመይ ዘየለ፣ ግን ንዓና ቻለንጅ ይገብረና ኣሎ። መን እዩ ፅቡቕ ዝሰርሕ፣ መን እዩ ሕማቕ ዝሰርሕ፣ መን እዩ እዛ ዓለም ፅቡቕ ተጠቒሙላ ንገነት ድዩ ክኣቱ ንገሃነም ድዩ ክኣቱ ክሰርሐላ እምበር፣ ረቢ ደኣ እንድሕር ደልዩ ደኣ ብሓደ መዓልቲ ነዚ ዘሎ ክፉእ ዝገብር ብሓደ ክብንጥሮ ይኽእልን እዩ። ይኽእል እዩ። ግን ኩሉ ወቕቲ ኣለዎ፣ ግዜ ኣለዎ። ደሓር ከዓ እታ ትንሳኤ መዓልቲ ድማ ብኣ ክንራኸብ ኢና ኩላትና። ንፍርዲ ክመጽእ ዲኸ? ሕዚ ናትና ሕዚ ንፍርዲ ክመጽእ ኢና ንብል ንሕና። ኣሃ፣ ንዒሳ ማለት ካሊእ ንፍርዲ። የሱስ? የሱስ ደኣ ንፍርዲ ክመጽእ ምዃኑ፣ ክወርድ ምዃኑ ንጽበዮ ኣለና። ንሕና ንጽበ፣ ንስኻትኩም ትጽበዩ፣ ኩላና ንጽበዮ ኣለና። ኤኒወይ፣ ስለዝመለስክለይ፣ ከቢድ እዩ እምነት ብሓደ ግዜ ክትርድኦ ገለ። እወ፣ ኣብሽር፣ ቃል ናይ ወለደና ማለት ከቢድ እዩ፣ ግን ንእሽትለይ እኳ ትኾን ንኾን ነገር ተረዲአ ኣለኹ ማለት እዩ። እና ንፍልጠት እኮ ኣንቱም ሰባት ምስ እስላም ኣብ ዓለም እንዳነበርካ ብዛዕባ እስልምና ክትፈልጥ ዋላ ተዘይኣመንካሉ፣ ኣነ ሕጂ ከመይ እዮም ክርስትያን እንታይ ይኣምኑ ክፈልጥ ይደሊ እየ። ምክንያቱ መናብርተ እዮም ኣብ ኩሉ ቦታ ስለ ዘለዉ ሲ ንምንታይ ከምኡ ይገብሩ? ኣነ ሓቲት እየ ብዙሓት ክርስትያን ክረክብ ከለኹ፣ እዚ ትገብርዎ እንታይ ትርጉሙ? ንምንታይ ኢኹም ከምኡ ትገብሩ ይብሎም። ረዲኻኒ? በቲ ናቶም እምነት ከዓ ይነግሩኒ። እወ፣ እዚ ብፍላይ ኣለኹ ኣብዚ ቲክቶክ ዘለዉ እኳ መብዛሕትኡ ኣብዚ ቲክቶክ ዘለዉ መብዛሕትኡ ሓንጎል ዓኒ እዩ፣ ብዘይ ቀልዓለም ማለት እዩ። ኣብዚ ቲክቶክ ዘሎ ማለት እዩ፣ ፈሪሱ እዩ። ምክንያቱ ቃል ኣምላኽ እናሰምዐ ኣይኮነ እዩ ዝውዕል ዘሎ። ሰላም ዓለይኩም። ሚት ጎርዮ፣ ሚት ጎርዮ፣ ሚት ጎርዮ፣ እስኪ ብጌጋ ኣቲኸዮ፣ ኣይትእትዮ። ይፈልጥ። ንውፅኦም ብምንታይ ጌታ እዩ። ግደፍዮ፣ ባዕሉ ክወፅእ፣ ሚት ተጌርክዮ ባዕሉ ክወፅእ፣ ግደፍዮ። እዚ ኣብዚ ቲክቶክ ዘሎ መብዛሕትኡ ናትና ኣብዚ ቲክቶክ ዘሎ እየ ዝዛረብ ዘለኹ። ከይትቕበል እየ፣ እሺ? ዝኾነ ነገር ሰድሎ ኣይትቀበል እየ። ኣብዚ ቲክቶክ ዘሎ መብዛሕትኡ ተረዲኽዮ፣ ሓንጎሉ ተባላሽ እዩ። እንታይ ተሊክኒ፣ ፀርፊ እናፀሓፈ እዩ ዝውዕል እቲ ህዝቢ ዘሎ ኣብዚ ቲክቶክ ዘሎ። ፀርፊ እናፀሓፈ፣ ፀርፊ እናሰምዐ፣ ፀርፊ ከዓ እናተፃረፈ። ካብቲ ልፃረፍ ሰብ፣ እቲ ልፃረፍ ዘሎ ሰብ እኳ ደሓን ኣብ ስምዒት ኣትዩ ዝኾነ ናይ ባዕሉ ምኽንያት ኣለዎ። ኣብነት ኣነ ሚድያ ወፅኤ ዝኾነ ነገር ወዶ ሓደ ሰብ ኣብ ዘይጉዳዩ ኣብ ዘይምልከቶ ኮፍ ኢሉ ንፀርፊ እንድሕር ዝሰምዕ ኮይኑ፣ ንፀርፊ እንድሕር ደኣ ግብረ መስልህ ኮይኑ፣ እዚ ሕማም እዩ። እና ዱዓ ንገብረሎም ኢና፣ ኣነ ንስኽን ዝተዘዋ ዱዓ ንገብረሎም። ሓድሽ ዓመት እዩ ዘሎ። ካብዚ ሕማም እዚ ይገላግሎም። ኣሜን። ስለዚ ክገድፈኪ እየ፣ ናብ ስራሕ ክኸይድ ንእሽቶ ግዜ እያ ዘላትኒ። የቐንየለይ። በቃ ክገድፈኩም እየ። ስለ ዝረኣኹ እየ ተቐቢለካ እምበር ይወፅእ እየ ነይረ። ኦኬ፣ ሳዘዋ። ቻው፣ ብሩኽ መዓልቲ። ርሑስ ሓድሽ ኣውደ ዓመት ንኹልኹም። ኣሜን። ንኹላና ሰላም ረቢ የምፅአልና። ደሓን ዋዓሉ። ደሓን ሕደሩ። ኦኬ። እሺ። ቻው። وتوب إليه والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.